ኣምላኽ እዩ። ኣሜን። ኩሉ ግዜ ክንደልዮ ይደልየና ኣሕዋተይ። እግዚኣብሔር ኩሉ ግዜ ገጹ ክንደሊ ይደሊ። እግዚኣብሔር ኩሉ ግዜ ናብኡ ክንጥምት ይደሊ። እግዚኣብሔር ኩሉ ግዜ ምስኡ ኮይንና ክንመላለስ፣ ምስኡ ኮይንና ክንዓዪ፣ ምስኡ ኮይንና ከነስልጥ ይደሊ። ስለዚ ኩሉ ግዜ ገጽ እግዚኣብሔር ካብ ምድላይ ከነቋርጽ ወይ ከዓ ክንበትኽ የብልናን። እግዚኣብሔር ይመስገን። ኣብ ህልውንኡ ሰላም ዘሎ፣ ኣብ ህልውንኡ ዕረፍቲ ዘሎ፣ ኣብ ህልውንኡ ፈውሲ ዘሎ፣ ኣብ ህልውንኡ ሙሉእ ሓሳብ ኣምላኽ ዘሎ። ስለዚ ናብቲ ሙሉእ ሓሳብ ኣምላኽ መታን ክንኣቱ ኩሉ ግዜ ገጽ እግዚኣብሔር ክንደሊ ይግባአና። እግዚኣብሔር ይመስገን። እስኪ ኩልና ኣብ ዘለናዮ እግዚኣብሔር ይመስገን። በዚ ንግሆ እዚ ይደልየካ ኣለኹ። በዚ ንግሆ እዚ ገጽካ ደሊ፣ በዚ ንግሆ እዚ መንፈስካ ደሊ፣ በዚ ንግሆ እዚ ህልውናኻ ደሊ እንዳበልና እስኪ እግዚኣብሔር ይመስገን ንቕረብ፣ ናብኡ ንቕረብ። እግዚኣብሔር ይመስገን። ሃሌሉያ። ነፍሰይ ብኣኻ እዩ ደስ ድብላ እግዚኣብሔር። ነፍሰይ ብኣኻ ትዓርፍ እግዚኣብሔር። ኣብ ህልውናኻ ምንባር እዩ ንዓይ እግዚኣብሔር ሰላመይ። ኣብ ህልውናኻ ምንባር እዩ ንዓይ ዕረፍተይ። ኣብ ህልውናኻ ምንባር እዩ ንዓይ እግዚኣብሔር ዕጋበተይ እንዳበልና እስኪ ንቕረብ። እግዚኣብሔር ይመስገን። ሃሌሉያ። ኣብ ህልውንኡ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ኣሎ። ኣብ ህልውንኡ እቲ ንደቂ ሰባት ሰናይ ነገር ዝሓስቦ ኣሎ። ኣብ ህልውንኡ ናይ እግዚኣብሔር ምኽርን ናይ እግዚኣብሔር ሓሳብን ኣሎ። ስለዚ ኣብ ህልውንኡ ምምልላስ መታን ክኾነልና ህልውናኻ መንፈስካ እግዚኣብሔር ንደሊ ኣለና። ኣብ ህልውናኻ ኣቲና ከነምልኸካ ሰናይ እግዚኣብሔር። ኣብ ህልውናኻ ኣቲና እግዚኣብሔር ክንውድሰካ፣ ንዓኻ እግዚኣብሔር ኣቦ ልዕል ልዕል ከነብል ኣብ ህይወትና ኣብ ዘመንና ንዓኻ ክንግዛእ እግዚኣብሔር ወኣምላኽ ሰማይ በኢየሱስ ክርስቶስ ስም በዚ ንግሆ እዚ ኣብ ህልውናኻ ምእታው ክኾነልና ንደሊ ኣለና ንበሎ። ሃሌሉያ። እቲ ዝኸበረ ንደቂ ሰባት፣ እቲ ዝኸበረ ኣብ ገጽ ምድሪ ኣብ ህልውና እግዚኣብሔር ኣቲኻ ምምልላስ እዩ። ኣብ ምሕረት እግዚኣብሔር ኣቲኻ ምምልላስ እዩ። ክብሪ ንኣምላኽ ይኹን። ካብ ዘጸኣት ሓደ ቃል ክንርኢ ኢና እሞ መታን ኣጸቢቕና ብኡ ጸቒጥና ክንጽሊ። ኣብ ዘጸኣት ኩልና እስኪ ብሓንሳብ ኮይና፣ ብመራኸቢ ብዙሓን ትከታተሉን ኣብ ገዛኹም ዘለኹም ኣብ ዝተፈላለየ ቦታ ትርከቡ ብሓደ መንፈስ ኮይና ኣብ ቅድሚ ኣምላኽ መታን ክንቀርብ፣ ህልውና እግዚኣብሔር መታን ክድህስሰና፣ ናይ እግዚኣብሔር ክብሪ መታን ክትንክፈና፣ ከካብ ዘለናዮ ከዓ መታን ቦሎኽ ኢልና ክንወፅእ ብሓደ መንፈስ ኮይና ክንጽሊ ኢና። ኣብ ዘጸኣት ምዕራፍ 33 ሃሌሉያ። ስም እግዚኣብሔር ኣምላኽና ይመስገን። ብዛዕባ ህልውና እግዚኣብሔር እዩ ኣብኡ ኩሉ ዝዛረብ። እግዚኣብሔር ይመስገን። ሙሴ ምስ እግዚኣብሔር ክዘራረብ ከሎ፣ ሙሴ ምስ እግዚኣብሔር እሂን ምሂን ክበሃሃል ከሎ ህልውንኡ ስለ ዝነበረ ጥራይ እዩ። እግዚኣብሔር ይመስገን። ሰብ ገጽ እግዚኣብሔር ክደሊ ከሎ፣ ምሕረት እግዚኣብሔር ክልምን ከሎ፣ ናይ እግዚኣብሔር ድምፂ ክሰምዕ እዩ ዝጅምር። እግዚኣብሔር ይመስገን። እግዚኣብሔር ይዛረብ እዩ። እግዚኣብሔር ዝዛረበካ ኣብ ህልውንኡ ክትኣቱ ከለኻ እዩ። እግዚኣብሔር ዝዛረበካ ብመንፈስ ክትከውን ከለኻ እዩ። እግዚኣብሔር ዝዛረበካ ገጹ ክትደሊ ከለኻ እዩ። እግዚኣብሔር ዝዛረበካ እሱ ምሳኻ ክኸውን ከሎ ጥራይ። እግዚኣብሔር ይመስገን። እግዚኣብሔር ምስኦም ዘይኮነ ህዝቢ ወይ ኣህዛብ ክዛረብ ኣይክእልን እዩ። እግዚኣብሔር ዝዛረቦም፣ እግዚኣብሔር ዝረድኦም፣ እግዚኣብሔር ዝድግፎም ምስኡ ንዝኾኑ ህዝቢ ጥራይ እዩ። እግዚኣብሔር ይመስገን። ስለዚ ምስኡ ምንባር መታን ክኾነልና ህልውና እግዚኣብሔር፣ ገጽካ እግዚኣብሔር፣ እታ ሕያወይቲ ኢድካ እግዚኣብሔር፣ እንሆ ምሳና ክወጽእ፣ ምሳና ክንቀሳቐስ፣ ምሳና ክገዝኣና ንደሊ ኣለና ክንብል ከለና እግዚኣብሔር ይመስገን ህልውና እግዚኣብሔር ይቆጻጸረና እሞ ምስ እግዚኣብሔር ከኣ ንዘራረብ። እግዚኣብሔር ዝዛረበካ ኣብ ህልውንኡ ክትኣቱ ከለኻ ጥራይ እዩ። ሙሴ ኣብ ህልውና እግዚኣብሔር ምስ ኣተወ እዩ ምስ እግዚኣብሔር ክዘራረብ ጀሚሩ። ስለዚ ምስ እግዚኣብሔር እንዘራረብ ኣብ ህልውንኡ ክንርከብ ከለና ጥራይ። እግዚኣብሔር ይመስገን። እቲ ቃል ነንብቦ። ጸሎት ማለት ሙሴ ምስ እግዚኣብሔር ከም ዝዘራረብ ዝነበረ ምስ እግዚኣብሔር ምዝርራብ ማለት እዩ ጥራይ ኣይኮነን። ጸሎት ማለት ኣብ ህልውና እግዚኣብሔር ኣቲኻ ምስ እግዚኣብሔር ክትራኸብ ከለኻ፣ ምስ እግዚኣብሔር ሓሳብ ኣምላኽ፣ ሓሳብ እግዚኣብሔር ክትፈልጥ ክትጅምር ከለኻ እዩ ጸሎት። ንዘይሰምዑ፣ ንዘይሪኡ ክጽለ ይከኣል እዩ፣ ግን ኣይምልሱን። እግዚኣብሔር ግን ዝሰምዕ፣ ዝርኢ፣ ዝምልስ ስለ ዝኾነ ኣብ ህልውንኡ ኣቲኻ ኢኻ ምስኡ ክትዘራረብን ድምፁ ክትሰምዕን ናይቲ ትደልዮ ጸሎትን ሓሳብን ከኣ እግዚኣብሔር ክምልሰልካ ዝኽእል። ከምዚ ኢልዎ ሙሴ፣ እግዚኣብሔር ይመስገን። ሃሌሉያ። ኣብ ዘጸኣት 33 ቁጽሪ 12 ዘሎ እቲ ሓሳብ ብምሉኡ ካብ ቁጽሪ 1 ኣትሒዝኩም እንተንቢብኩሞ ሰናይ እዩ። እግዚኣብሔር ይመስገን። እግዚኣብሔር ምስ ሙሴ ከመይ ኢሉ ይዘራረብ ከም ዝነበረ እሞ ኸኣ እግዚኣብሔር ንሙሴ ዝምልሰሉ ዝነበረ፣ ሙሴ ኸኣ ካብቲ ህልውና እግዚኣብሔር ወፂኡ ከፍሪ፣ ካብቲ ህልውና እግዚኣብሔር ወፂኡ ናብቲ እግዚኣብሔር ዝኣዘዞ ክኸይድ ከም ዘይክእል ኣጥቢቑ ኣብዚ ክዛረቦ ከሎ ኢና ንርኢ። እግዚኣብሔር ኩሉ ግዜ ነቶም ዝደልይዎ፣ ከምቲ ኣቐዲምና ዝበልናዮ፣ ቀረቦም እዩ። እግዚኣብሔር ንዝዛረብዎ፣ ንዝደልይዎ ኸኣ ይርከበሎም እዩ። ስለዚ እግዚኣብሔር ክርከበልካ ከሎ፣ እግዚኣብሔር ክምልሰልካ ከሎ፣ እግዚኣብሔር ድምፁ ከስምዓካ ከሎ፣ ካብኡ ዝበልጽ ኣብ ገጽ ምድሪ የለን። እግዚኣብሔር ይባረኽ። ብስም የሱስ ከንብበ። ቁጽሪ 12፣ 33:12። ሙሴ ድማ ኢልዎ ንእግዚኣብሔር፣ "እንሆ ንስኻ ነዚ ህዝቢ እዚ ኣደይቦ ትብለኒ ኣሎኻ። ምሳይ ንመን ከም እትሰድድ ከኣ ንስኻ ኣየፍለጥካንን። ንስኻ ግና ብስምካ እፈልጠካ ኣለኹ፣ ኣብ ዓይነይ ድማ ሞገስ ረኺብካ ኣለኻ በልካኒ። እምበኣርሲ ኣብ ዓይንኻ ሞገስ እንተ ደኣ ረኺበስ፣ ምእንቲ ኣብ ዓይንኻ ሞገስ ክረክብ በጃኻ መገድኻ ኣፍልጠኒ። እዚ ህዝቢ እዚ ኸኣ ህዝብኻ ከም ዝኾነ ርአ" በሎ። እግዚኣብሔር ድማ፣ "ንገጸይ ምሳኻ ኸይድ፣ ከዕርፈካ ኸኣ እየ" በሎ። ገጽካ ምሳና ዘይከይድ እንተ ደኣ ኮይኑ ብሎ ኣሎ እግዚኣብሔር። ኣነ እንታይ እዩ ድብሎ ደሎ? ገጸይ ምሳኻ እንታይ ክገብር እዩ? ክኸይድ እዩ እብላ ኣሎ። እግዚኣብሔር ይመስገን። ሃሌሉያ። ኣብ መንጎ ሙሴን ኣብ መንጎ እግዚኣብሔርን ናይ ቃላት ምምልላስ ወይ ከዓ ናይ ምዝርራብ ነጺሩ ጎሊሑ ኣብዚ ተጻሒፍልና ደሎ ህልውና እግዚኣብሔር ነቲ ዝነበርዎ፣ ህልውና እግዚኣብሔር ነቲ ዘለውዎ ነገር ስለ ዝገዝኦ እዩ። እግዚኣብሔር ይመስገን። እግዚኣብሔር ህልውንኡ ዝግለጽ ኣብቲ ብጽምኣት ካብ ውሽጥኻ ዝተበገሰ ነገር ንዑ ክደልዮ ከለኻ እዩ። እግዚኣብሔር ይመስገን። ስለዚ ብልቢ ንእግዚኣብሔር እንተ ደኣ ደሊናዮ፣ ካብ ውሽጥና ጸሚእና ገጹ እንተ ደኣ ደሊና፣ እግዚኣብሔር ይርከበልና እዩ። ኣምላኽ ይመስገን። ሃሌሉያ። ስለዚ በዚ ንግሆ እዚ ገጽካ ንደሊ ኣለና ክንብሎ ኢና። ኣምላኽ ይመስገን። ህልውናኻ ምሳና ክገዝኣና ንደሊ ኣለና። ካብ ህልውናኻ ወፂና ንዓና ሰናይ ነገር የብልናን። ካብ ህልውናኻ ወፂና ዕረፍቲ የብልናን። ካብ ህልውናኻ ወፂና ኣብቲ ንስኻ ዝመኸርካልናን ዝሓሰብካልናን ክንነብር ኣይንኽእልን ኢና። ስለዚ ህልውናኻ፣ ገጽካ እግዚኣብሔር ኣንጊህና ንደሊ ኣለና ንበሎ። እግዚኣብሔር ይመስገን። እስኪ ኩልና እግዚኣብሔር ይመስገን ካብ ዘለናዮ ተሲእና እግዚኣብሔር ይመስገን። ብመራኸቢ ብዙሓት ትከታተሉና ትኽእሉ እንተ ደኣ ኾንኩም ካብ ደለኹም ተሲእኩም እግዚኣብሔር ይመስገን። ሃሌሉያ። ብድድ ንኽቡር ጋሻ ወይ ከዓ ንትፈትዎ ሰብ ብድድ ኢልካ ኢኻ ትቕበሎ። እግዚኣብሔር ይመስገን። ሃሌሉያ። ንእግዚኣብሔር ግዳ ማዕረ ክንደይ ኣጸቢቕና ብድድ ንብለሉ። ጎይታ ይባረኽ። ስለዚ ብድድ ኢልና ካብ ዘለናዮ እቶም ንኽእል፣ ሃሌሉያ፣ ብዝተፈላለየ እትከታተሉና ዘለኹም ምሳና ብሓደ መንፈስ ኮይና፣ ብሓደ መንፈስ እግዚኣብሔር ሎሚ ንነፍሲ ወከፍና ክገብሮን ክዓዮን ዝደለየ ነገር ኣሎ። እግዚኣብሔር ይመስገን። ስለዚ ህልውንኡ ቅድም ክንደሊ ክንክእል ኣለና። ምሕረቱ ክንደሊ ክንክእል ኣለና። መንፈሱ ክንደሊ ክንክእል ኣለና። ገጹ ክንደሊ ክንክእል ኣለና። ስለዚ ነቶም ዝደልይዎ እግዚኣብሔር ቀርቦም እዩ ድብል ቃል ክንደጋግም ከለና ንዝደልይዎ ከነስምረሉ ይግባአና እዩ። ንዝደልይዎ፣ ሃሌሉያ። ንእግዚኣብሔር ደሊና ኣለና። እግዚኣብሔር ይመስገን። ኣብዚ ምምጻእና ንእግዚኣብሔር ስለ ዝደለና እዩ። ሃሌሉያ። ኣንጊህና ምትንሳእና ንእግዚኣብሔር ስለ ዝደለና እዩ። ስም እግዚኣብሔር ክንጽውዕ፣ ናይ እግዚኣብሔር መንፈስ ክድህስሰና፣ ክትንክፈና፣ እግዚኣብሔር ብምሕረቱ ክበጽሓና፣ ክትንክፈና፣ ኩሉ ግዜ ዝደሊ ልቢ፣ ዝጸምእ ልቢ ክህልወና ክኽእል ኣለዎ ኣሕዋተይ። ሃሌሉያ። ኢየሱስ ክርስቶስ ጎይታ እዩ። ንደልየካ ኣለና እግዚኣብሔር። ብህልውናኻ ክትንክፈና በዚ ረፍዲ እዚ ንደሊ ኣለና እግዚኣብሔር። ገጽካ ደሊና መጺና ኣለና እግዚኣብሔር። ብህልውናኻ ክንመላለስ እግዚኣብሔር። እታ ሕያወይቲ ኢድካ እግዚኣብሔር ኣቦ ምሳና ክትወጽእ ከምዚ ሙሴ ዝበሎ እግዚኣብሔር ይመስገን። ንስኻ ምሳና እንተዘይትወጽእ ኮንካሲ ኣብዚ ምንባር ይሕሸና፣ ምውጻእ ይትረፈና ኢሉ ሙሴ። እግዚኣብሔር ይመስገን። እግዚኣብሔር ዘይብሉ ብኻልእ ኣዘራርባ ናብቲ ንስኻ ዝመደብካልና ክንበጽሕ ኣይንኽእልን ኢና። ንስኻ ምሳና ተደየለኻ ብሎ ኣሎ ሙሴ። እስኻ ምሳና ተደየለኻ ኣብቲ እስኻ ዝሓሰብካልናን ኣብቲ እስኻ ዝመደብካልናን ክንኣቱ ኣይንኽእልን ኢና ይብሎ ኣሎ ሙሴ። ኣሕዋተይ፣ ነፍሲ ወከፍና ከምዚ ዝኣመሰለ ካብ ውሽጥና ዝነቐለ ነገር ንእግዚኣብሔር ድሌት ክህልወና ክእል ኣሎ። ንእግዚኣብሔር ዝጸምእ ልቢ ክህልወና ክእል ኣሎ። ህልውና እግዚኣብሔር ክንጸምኦ ይግባአና። ህልውና እግዚኣብሔር ወትሩ ከየቋርጽና ክንደልዮ ይግባአና። ኣሕዋተይ፣ ተሰማሚዕና ህልውናኻ ምሳና ክኸውን ንደሊ ኣለና ንበሎ። ብሩኽ መንፈስካ ክገዝኣና ንደሊ ኣለና ንበሎ። ናትካ እታ ሕያወይቲ ኢድካ ናብ ንኸዶ ዘበለ፣ እንገብሮ ዘበለ፣ ኣሕዋተይ፣ እነምልኾ እውን ህልውንኡ ምስ ዝረድኣና ጥራይ እዩ። ጥዑም ሽቶ ኣምልኾና ናብኡ ዝዓርግ ህልውንኡ ምስ ዝረድኣና ጥራይ እዩ። ብሰናይ ወፂና ብሰናይ እንምለስ ህልውንኡ ምስ ዝረድኣና ጥራይ እዩ። ብሰናይ ተገምሲስና ብሰናይ እንትስእ ናይ እግዚኣብሔር ህልውና ምስ ዝረድኣና ጥራይ እዩ። እንንቀሳቐስ፣ እነስተንፍስ፣ እንወፅእ፣ እንኣቱ ህልውና እግዚኣብሔር ምስ ዝረድኣና ጥራይ እዩ። ሎሚ ህልውንኡ ነፍሲ ወከፍ ክንደሊ ይግባአና ኣሕዋተይ። ህልውናኻ ንደሊ ኣለና እግዚኣብሔር። ናትካ ህልውና ንነፍሲ ወከፍና ክገዝእ ንደሊ ኣለና እግዚኣብሔር። ኣብ መንፈስካ ኣቲና ከነምልኸካ ንደሊ ኣለና እግዚኣብሔር። ኣብ መንፈስካ ኣቲና ክንግዝኣካ ንደሊ ኣለና እግዚኣብሔር። እታ ሕያወይቲ ኢድካ ቅድሜና ትውፃእ። እንገብሮ ዘበለ ኩሉ ኣብ ቅድሜኻ ቅቡል ክኸውን፣ እንገብሮ ዘበለ ኩሉ ንዓኻ ደስ ዘብል ክኸውን እግዚኣብሔር። ብኣምልኾና ንስኻ ደስ ክብለካ እግዚኣብሔር። ብኣካይዳና ንስኻ ደስ ክብለካ እግዚኣብሔር። ብናብራና ንስኻ ደስ ክብለካ እግዚኣብሔር። ህልውናኻ ንደሊ ኣለና እግዚኣብሔር ጎይታ ሰራዊት። ሎሚ ረፍዲ እግዚኣብሔር ኣብ ልዕሊ ነፍሲ ወከፍና ክትገዝእ ንደሊ ኣለና። በዚ ንግሆ እዚ ብህልውናኻ ክትራኸበና ንደሊ ኣለና። በዚ ንግሆ እዚ ብህልውናኻ ክትትንክፈና ንደሊ ኣለና። ከም ዝመጻናዮ ክንወጽእ ኣይንደልን ኢና እግዚኣብሔር ንበሎ ኣሕዋተይ። ሎሚ ክትትንክፈኒ ደሊ ኣለኹ። ሎሚ ክትዛረበኒ ደሊ ኣለኹ። ሎሚ ክትትንክፈኒ ደሊ ኣለኹ እግዚኣብሔር። ሎሚ ብመንፈስካ ጌርካ ከተጽርየኒ፣ ከተንጽሃኒ ይደሊ ኣለኹ። ሎሚ ክሳገር ይደሊ ኣለኹ። ናብቲ ህልውናኻ ዘለዎ ብምልኣት ክኣቱ ይደሊ ኣለኹ እግዚኣብሔር። ሎሚ ህልውናኻ ደልየ ኣብ ቅድሜኻ ደው ኢለ ኣለኹ እሞ ርድኣኒ ወኣምላኽ ሰማይ። ወኣምላኽ ሰማይ ርድኣኒ። ወኣምላኽ ሰማይ ሓግዘኒ። ወኣምላኽ ሰማይ እንሆ ሎሚ እታ ሕያወይቲ ኢድካ ተጽልለለይ። ሎሚ እግዚኣብሔር ብነገር ኩሉ ኣብ ቅድሜኻ ብቑዕ ኮይነ ክርከብሲ ብቑዕ ዝገብረኒ ህልውናኻ እዩ ጎይታ። ብቑዕ ዝገብረኒ ህልውናኻ እዩ ጎይታ። ብቑዕ ዝገብረኒ፣ ሙሉእ ዝገብረኒ፣ እንሆ ጉድለት ዘበለ ካባይ ክርሕቕ ዝገብር ህልውናኻ ጥራይ እዩ ጎይታ። ሎሚ ህልውናኻ ደልየ ኣለኹ። ገጽካ ደልየ ኣለኹ። ክብሪ ንኣምላኽ ይኹን። ሃሌሉያ። ከምዚ ኢሉ ኣሎ ንጉስ ዘማሪ፣ ኢራብ ንዓይኒ ማያት ከም ትናፍቕ ኢሉ እግዚኣብሔር ይመስገን። ኢራብ ንዓይኒ ማያት ከም ትናፍቕ ነፍሰይ ንዓኻ ትናፍቕ ኢሉ እግዚኣብሔር ይመስገን። እግዚኣብሔር ነቶም ዝናፍቕዎ ይርከበሎም እዩ እግዚኣብሔር ይመስገን። ነቶም ዝናፍቕዎ ደበኽ ይብለሎም እዩ። ደበኽ ክብለልና በዚ ንግሆ እዚ ንጸውዓዮ እግዚኣብሔር ይመስገን። ንድለዮ። ገጽካ ደሊና ኢና መጺና ዘለና። ግዜና ብኸንቱ ከነባኽን ኣይንደልን እግዚኣብሔር። ዘባኸናዮ ኣብቂዑ ናብ ሓድሽ ነገር ተሰጋጊርና ብወድኻ የሱስ ክርስቶስ ውሉድካ ኮይንና ኣብ ህልውናኻ ኣቲና ክንመላለስ፣ ንዓኻ ከነምልኽ፣ ንዓኻ እግዚኣብሔር ኣቦ ክንውድስ፣ ንዓኻ ክንግዛእ፣ ብኹሉ እንትናና ኸኣ ንወድኻ የሱስ ክርስቶስ ክንመስልሲ ህልውናኻ ይግዝኣና። ህልውናኻ ይግዝኣና ዘላለማዊ እግዚኣብሔር ቅዱስ። መንፈስካ ይግዝኣና እግዚኣብሔር። ሃሌሉያ። በዚ ንግሆ እዚ ናትካ ህልውና እግዚኣብሔር ኣቦ ኣብ ልዕሊ ዝጸውዑኻ ኩሎም እግዚኣብሔር ክገዝእ እጽሊ ኣለኹ። ወኣምላኽ ህልውናኻ ብዘይ ምቁራጽ ኣብዚ ስፍራ እዚ ክገዝእ እጽሊ ኣለኹ። ወኣምላኽ ኣብዚ ደው ንድብል ጥራይ ዘይኮንና እግዚኣብሔር ብዝተፈላለየ መገዲ እግዚኣብሔር ኣቦ ሓቢሮም እግዚኣብሔር ኣብ ማእከል እዚ ጉባኤ እዚ ዘይተረኽቡ ኣብ ዝተፈላለየ ቦታ ኮይኖም እግዚኣብሔር ዝከታተሉ ሓቢሮም ምሳና ዝጽልዩ ዘለዉ እውን ጎይታ ህልውናኻ ክገዝኦም ኣነ ይጽሊ ኣለኹ። ናትካ መንፈስ ክገዝኦም እግዚኣብሔር ኣነ ይጽሊ ኣለኹ። ወኣምላኽ ህልውናኻ ይግዝኣና። ህልውናኻ ይዳህስሰና። ህልውናኻ እግዚኣብሔር ኣቦ ንደሊ ኣለና። ጸሚእና መጺና ኣለና እግዚኣብሔር። ጸሚእና ንዓኻ ደሊና ኣለና እግዚኣብሔር። ብህልውናኻ ክትራኸበና ንደሊ ኣለና ጎይታ። ብህልውናኻ ክትትንክፈና ንደሊ ኣለና ጎይታ። ብህልውናኻ ክትበጽሓና ንደሊ ኣለና ጎይታ። መንፈስካ ይግዝኣና። እስኪ የእዳውኩም ዘርጊሕኩም ጸልዩ። የእዳውኩም ኩልኹም ዘርግሑ። እግዚኣብሔር ይመስገን። ሃሌሉያ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ብኽብሪ ተመላለስ። ናይ እግዚኣብሔር መንፈስ ብኽብሪ ተመላለስ። ናይ እግዚኣብሔር መንፈስ። ሃሌሉያ፣ ሃሌሉያ፣ ሃሌሉያ። እደልየካ ኣለኹ ኣምላኽ ሰማይ ንጉስ ኩላ ምድሪ። እደልየካ ኣለኹ እታ ጻድቕ እግዚኣብሔር። ይደልየካ ኣለኹ እታ ኩሉ ትኽእል እግዚኣብሔር። ይደልየካ ኣለኹ እታ ሰማይን ምድርን ዝዘርጋሕካ እግዚኣብሔር። ይደልየካ ኣለኹ እግዚኣብሔር። ሎሚ እግዚኣብሔር ኣቦ ነታ ዝደለየትካ ነፍሲ እንሆ እግዚኣብሔር ኣቦ ተትረፍርፍ እስኻ በይንኻ ኢኻ እሞ እግዚኣብሔር በኢየሱስ ክርስቶስ ብመንፈስካ ምትርፍራፍ ይኹን፣ ብመንፈስካ ፈውሲ ይኹን፣ ብመንፈስካ እግዚኣብሔር ምብጻሕ ይኹን፣ ብመንፈስካ እግዚኣብሔር እንሆ ምፍታሕ ይኹን። ካብ ዝተፈላለየ እግዚኣብሔር ኣምላኸይ ካብ ህልውናኻ ዝተላዕለ ምፍታሕ ክኸውን እጽሊ ኣለኹ። ካብ ህልውናኻ ዝተላዕለ እግዚኣብሔር ኣቦ ምብርታዕ ክኸውን እጽሊ ኣለኹ። ካብ ህልውናኻ ዝተላዕለ እግዚኣብሔር እንሆ ፍኒሕኒሕ ክኸውን እጽሊ ኣለኹ። ካብ ህልውናኻ ዝተላዕለ እግዚኣብሔር ናትካ ነገር እግዚኣብሔር ዝጭበጥ ዝድህሰስ ኣብ ማእከልና ክግለጽ እጽሊ ኣለኹ። ወኣምላኽ በኢየሱስ ክርስቶስ ስም ካብ ህልውናኻ ከይንወጽእ ርድኣና። ካብ ህልውናኻ ከይንወጽእ ርድኣና። ህልውናኻ ኣይትውሰደልና እግዚኣብሔር። ህልውናኻ ንደሊ ኣለና እግዚኣብሔር። ህልውናኻ ንደሊ ኣለና እግዚኣብሔር። ጸልዩ ዘርግሑ እግዚኣብሔር ይመስገን። ጸልዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ህልውና እግዚኣብሔር ንነፍሲ ወከፍና እግዚኣብሔር ይመስገን። ሓደሽቲ፣ ሓደሽቲ እግዚኣብሔር ይመስገን። ብኣካይዳና ሓደሽቲ፣ ብናብራና ሓደሽቲ፣ ብኩሉ እንትናና እግዚኣብሔር ይመስገን። ሃሌሉያ። ዝተለወጡ ናይ እግዚኣብሔር ህዝቢ ኮይንና መታን ክንግለጽ ህልውንኡ ክትንክፈና ወትሩ ክንጸምእ የድልየና። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ክርስቶስ ወዲ ህያው ኣምላኽ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። እስኪ በዚ ናይ ቅንያት ዘሎ ኸዓ ሕጂ ክንጽሊ ኢና። ሃሌሉያ። ንፋስን ማዕበልን ዝግዝእዎ ኢየሱስ ክርስቶስ ጎይታ እዩ። ሃሌሉያ። ምንም ዘይንጨንቆ ኣቦ ኣለና እግዚኣብሔር ይመስገን። ኣብ ህልውንኡ ኮይንና እግዚኣብሔር ይመስገን ፈውሲ ክንወስድ ንኽእል ኢና። ኣብ ህልውንኡ ኮይንና እግዚኣብሔር ይመስገን ቃል ክንወስድ ንኽእል ኢና። ኣብ ህልውንኡ ኮይንና እግዚኣብሔር ይመስገን ነገራት ክንቅይር ንኽእል ኢና። ኢየሱስ ክርስቶስ ጎይታ እዩ። እቲ መንፈስ ኣባና ኮይኑ እዩ ከምኡ እዩ ዝገብሮ። ጎይታ ይባረኽ። ስለዚ ንኩሎም ኣሓትናን ኣሕዋትናን እግዚኣብሔር ይመስገን ብምኽንያት ዌዘር፣ ብምኽንያት ናይዚ ዝቐነየ ዝተፈላለየ ነገራት ተጸሊእዎም ዘሎ እግዚኣብሔር ይመስገን ንኩሎም ክንጽሊ ኢና። ጎይታ ይባረኽ። ሃሌሉያ። ሃሌሉያ። ኣብቲ መንፈስ ኣምላኽ ዘለዎ ኣብኡ እንታይ ኣሎ ይብል ቃል ኣምላኽ? ሓርነት ኣሎ። ብኩሉ እዩ ሓርነት ዘድልየና ኣምላኽ ይመስገን። ብኩሉ ካብ ማእሰርቲ ሓርነት የድልየና፣ ካብ ሕማም ሓርነት የድልየና። ኣብ መንፈስ ኣምላኽ ዘለዎ ሕማም የለን ኣሕዋተይ። ኣብ መንፈስ ኣምላኽ ዘለዎ ጉስቁልና የለን። ኣብ መንፈስ ኣምላኽ ዘለዎ ማእሰርቲ የለን። ኣብ መንፈስ ኣምላኽ ዘለዎ ሓሳብ ኣምላኽ እዩ ዘሎ እምበር ሓሳብ ዲያብሎስ የለን። ኢየሱስ ክርስቶስ ጎይታ እዩ። ሃሌሉያ። እስኪ ኣብ መንፈስ ኮይንና ሕጂ ኸዓ ክንጽሊ ኢና ኣምላኽ ይመስገን። የሕዋትና ብድድ ክብሉ፣ ካብ ዘለዎም ኩሉ ክፍትሑ እግዚኣብሔር ይባረኽ። ፈውሲ ኣብ ልዕሊኦም እግዚኣብሔር ይመስገን። ጥዕና ኣብ ልዕሊኦም ክኸውን፣ ኣብ ልዕሊ ነፍሲ ወከፍ ዝተጸለዎም በዚ ቅነ እዚ፣ በዚ ሰሙንቲ ዝሓለፈ ዘጋጠመ ናይ ዌዘር ምቅይያር፣ ዝኾነ ይኹን ናይ ሰዓል ሕማም እግዚኣብሔር ይመስገን። ዓብን ንእሽቶን ሕማም ኣብ ቅድሚ ኣምላኽ ኩሉ ሓደ እዩ። ሰዓልን ካንሰርን ኣብ ቅድሚ ኣምላኽ ሓደ እዩ። እግዚኣብሔር ይመስገን። ሽም ደለዎን ደይብሉን ኣብ ቅድሚ ኣምላኽ ሓደ እዩ። ኢየሱስ ክርስቶስ ጎይታ እዩ። ናይ እግዚኣብሔር መንፈስ ክመጽእ ከሎ ንኹሉ ብሓደ እዩ ዘልግሶ ደልቅቖ። እግዚኣብሔር ይመስገን። ኩሉ ይለቅቕ። እግዚኣብሔር ይመስገን። ኩሉ ይለቅቕ። ንእግዚኣብሔር ዘየኽብር ዘበለ ናይ እግዚኣብሔር ህልውና ክመጽእ ከሎ ይለቅቕ። ኣሕዋተ ይለቅቕ። ኣብቲ ናይ እግዚኣብሔር ህልውና ዘለዎ ኣብኡ ናይ እግዚኣብሔር ዘይኮነ ነገር ክገዝእ ኣይክእልን እዩ። ኣይክእልን እዩ። ናይ እግዚኣብሔር ነገር ከዓ ሰናይ እዩ። ናይ እግዚኣብሔር ነገር ከዓ ፈውሲ እዩ። ናይ እግዚኣብሔር ነገር ከዓ ዕረፍቲ እዩ። ናይ እግዚኣብሔር ነገር ከዓ ሰላም እዩ። ሰላም ይኹን ኣብዛ ምድሪ፣ ሰላም ይኹን ኣብ ኣሕዋትና፣ ሰላም ይኹን ኣብቶም ዝጽውዑኻ ኩሎም፣ ሰላም ይኹን ገጽካ ንዝደልዩ፣ ሰላም ይኹን በዚ ረፍዲ እዚ በኢየሱስ ክርስቶስ ስም። በኢየሱስ ክርስቶስ ስም ብመንፈስካ እግዚኣብሔር ፈውሲ ክትለቅቕ እጽሊ ኣለኹ። ብመንፈስካ እግዚኣብሔር ምሕረት ክትገብር እጽሊ ኣለኹ። ብመንፈስካ እግዚኣብሔር ነገራት ኩሉ ክትልውጦ ይጽሊ ኣለኹ። በኢየሱስ ክርስቶስ ስም ፈውሲ ይኹን። ብድድ ይበሉ ኣሕዋትና ብመንፈስካ ይተንከፉ። ብድድ ይበሉ ኣሓትና ብመንፈስካ ይተንከፋ። ብድድ ይበሉ በኢየሱስ ክርስቶስ ስም። ኣብ ዙርያኦም ዝኸብዶም ዘበለ ክትስእ ይጽሊ ኣለኹ። ኣብ ዙርያኦም ዝኸብደዶም ዘበለ ኩሉ ክለዓል ይጽሊ ኣለኹ። ብጎይታ በኢየሱስ ክርስቶስ ስም ይለዓል። በኢየሱስ ክርስቶስ ስም ይለዓል። በኢየሱስ ክርስቶስ ስም ይለዓል። ሕማም ደበለ ይለዓል በኢየሱስ ስም። ሕማም ደበለ ይለዓል በኢየሱስ ስም። ርዝነት ዘበለ ይለዓል በኢየሱስ ስም። ክብደት ዘበለ ይለዓል በኢየሱስ ስም። በኢየሱስ ክርስቶስ ስም። በኢየሱስ ክርስቶስ ስም እጽሊ ኣለኹ ዘላለማዊ እግዚኣብሔር ቅዱስ። የስ፣ ካብ ዙርያ ኣየራትና በኢየሱስ ክርስቶስ ስም፣ በኢየሱስ ክርስቶስ ስም ካብ ልዕሌና፣ ካብ ከባቢና በኢየሱስ ክርስቶስ ስም ክለዓል ንጽሊ ኣለና። ልቐቕ ብጎይታ በኢየሱስ ክርስቶስ ስም። ኪድ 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 ብጎይታ በኢየሱስ ክርስቶስ ስም። የስ፣ ራቕ ብጎይታ በኢየሱስ ክርስቶስ ስም። ኣብቲ ናይ እግዚኣብሔር መንፈስ ዘለዎ ሓርነት እዩ ዘሎ። ኣብቲ ናይ እግዚኣብሔር ህልውና ዘለዎ ኣብኡ ፈውሲ እዩ ዘሎ። ኣብቲ ናይ እግዚኣብሔር ህልውና ዘለዎ ኣብኡ ሰላም እዩ ዘሎ። የስ፣ ሰላም ዝዘርግ ደበለ፣ ካብ ልዕሊ ህዝብኻ ሰላም ክዘርግ ዝተንቀሳቐሰ፣ ኖ ተፈቲሑ ህዝብኻ ከየምልኽ ዝሓዘ፣ ብዝተፈላለየ ሕማም፣ ብዝተፈላለየ ክብደት ተጽዕኖ ዘደቀሰ ነገር ሕጂ ክለቅቕ እዝዝ ኣለኹ። በኢየሱስ ክርስቶስ ስም ይልቀቕ። በኢየሱስ ክርስቶስ ስም ይልቀቕ። ሰበባ ከም ዝግፈፍ ካብ ልዕሊ ኣሕዋተይ ሕማም ገፈፍክዎ። በኢየሱስ ክርስቶስ ስም ይገፈፍ። በኢየሱስ ክርስቶስ ስም ይገፈፍ። በኢየሱስ ክርስቶስ ስም ይገፈፍ። በኢየሱስ ክርስቶስ ስም ይገፈፍ። ኪድ ብጎይታ በኢየሱስ ክርስቶስ ስም። ንሕማም ትጸልኦ መንፈስ እግዚኣብሔር ክትኣቱ ከለኻ ጥራይ። ድኸብደካ ዘበለ ዝለቅቕ ዝብተን ኣብ መንፈስ እግዚኣብሔር ክትኣቱ ከለኻ ጥራይ። ኣብ መንፈስ እግዚኣብሔር ብእምነት ኮይንና ኣቲና ንዝኸብደና ዘበለ ክንገንሕ ስልጣን ኣለና። ጸልዩ፣ ሃሌሉያ። ኪድ በልዎ፣ ኪድ፣ ኪድ፣ ኪድ በኢየሱስ ክርስቶስ ስም። ኪድ በኢየሱስ ክርስቶስ ስም። ተለዓል በኢየሱስ ክርስቶስ ስም። ተለዓል በኢየሱስ ክርስቶስ ስም። ገልበጥኩኻ ካብ ልዕለይ፣ ገልበጥኩኻ ካብ ልዕሊ እዚ ጉባኤ፣ ገልበጥኩኻ ካብ ልዕሊ ኣሕዋተይ፣ ገልበጥኩኻ ካብ ልዕሊ ኩሎም ምእመን። በዚ ንግሆ ገጽካ ካብ ዝደልዩ ዘበሉ ኩሎም በኢየሱስ ክርስቶስ ስም ገልበጥኩኻ። ኪድ ብጎይታ በኢየሱስ ክርስቶስ ስም። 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 ህዝብኻ ተፈቲሑ እዩ ደምልኽ በዚ ረፍዲ እዚ። ህዝብኻ ደስ ኢልዎ እዩ ንዓኻ ዝደሊ በዚ ረፍዲ እዚ። የስ፣ እግዚኣብሔር ህያው መንፈስ ካብዚ ቦታ እዚ ክገዝእ እጽሊ ኣለኹ። ህያው መንፈስ ካብ ልዕሊ ኣሕዋተይ ክገዝእ እጽሊ ኣለኹ። ህያው መንፈስ ካብ ልዕሊ ኣወዳትን ኣዋልድን ክገዝእ እጽሊ ኣለኹ። በዚ ንግሆ እዚ በኢየሱስ ክርስቶስ ስም ህልውናኻ፣ ህልውናኻ እግዚኣብሔር፣ ህልውናኻ እግዚኣብሔር ይግዛእ። ኣብ ልዕሊ ዝሓመሙ ህልውናኻ፣ ኣብ ልዕሊ ዝደቀሱ ህልውናኻ፣ ኣብ ልዕሊ ዝኸበዶም ህልውናኻ፣ ህልውናኻ እግዚኣብሔር በኢየሱስ ክርስቶስ ስም። ለቐኩ፣ ሰማያት ይከፈት፣ መሳኹቲ ሰማያት ይከፈት በኢየሱስ ክርስቶስ ስም። ህልውናኻ ለቐኩ በኢየሱስ ክርስቶስ ስም። የስ፣ ሃሌሉያ፣ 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 ሃሌሉያ። ማይ ከም ንብተን ጸላእትና በዚ ረፍዲ እዚ ይበተኑ። ማይ ከም ንብተን ሕማም ይበተን። ማይ ከም ንብተን ጉስቁልና ይበተን። ማይ ከም ንብተን ድንዛዘ ይበተን። ይበተን በኢየሱስ ክርስቶስ ስም። ይበተን በኢየሱስ ክርስቶስ ስም። ይበተን በኢየሱስ ክርስቶስ ስም። ሃሌሉያ፣ ሃሌሉያ፣ ሃሌሉያ። የስ፣ ሃሌሉያ፣ ሃሌሉያ። እግዚኣብሔር ይመስገን። ብምስጋና ኣብ ቅድሚኡ ክንቀርብ ኢና። ጎይታ ይባረኽ። ነመስግነካ እግዚኣብሔር፣ ደበኽ ስለ ዝበልካልና ተመስገን። ኩልኹም፣ ኩልኹም ኣእዳውኩም ዘርጊሕኩም ኣመስግኑ። ክትስኡ ዘይከኣልኩም ኮፍ ኢልኩም ኣእዳውኩም ኩልኹም ዘርግሑ። ንባርኸካ ኣለና። ኢድካ ምልዓል ተማሪኸ ኣለኹ ብኣኻ ማለት እዩ። ኢድካ ምልዓል ግዝኣኒ ማለት እዩ። ምሩኽ ናቱ ዝኾነ ነገር የብሉን። ምሩኽ ናይቲ ዝገዝኦ ባርያ እዩ ዝኸውን። ባሮትካ ኢና፣ ግዝኣና እግዚኣብሔር። ግዝኣና እግዚኣብሔር። ሃሌሉያ። ነመስግነካ ኣለና። ልብና ምስ ናይ ኣእዳውና ኣልዒልና ነመስግነካ ኣለና። ክብሪ ይግባእካ እግዚኣብሔር። ኣምልኾ ይግባእካ እግዚኣብሔር። ውዳሴ ይግባእካ እግዚኣብሔር። ሃሌሉያ። ብኽብሪ ማእከልና ስለ ዘለኻ ተመስገን። ብኽብሪ ማእከልና ስለ ዘለኻ ተመስገን። ብምሕረት ኣብ ማእከልና ስለ ዘለኻ ተመስገን። ብለውሃት ኣብ ማእከልና ስለ ዘለኻ ተመስገን። ገጽካ ምሳና ስለ ዘላ ተመስገን። ተመስገን። ይስምዓና ኣሎ ህልውናኻ እግዚኣብሔር። ይስምዓና ኣሎ መንፈስካ እግዚኣብሔር። ነመስግነካ ኣለና። እታ ሰማይን ምድርን ዝፈጠርካ እግዚኣብሔር፣ ከማኻ ዝበለ የለን ጎይታ። እንሆ ንዓኻ ክነምልኽ መጺና ኣለና እሞ እግዚኣብሔር፣ ከምቲ ዝደለናካ ስለ ዝተረኸብካልና ተመስገን። እንሆ ማንም ከይገዝኣና እግዚኣብሔር፣ ህልውናኻ ስለ ዝቐደመ ተመስገን። ናትካ መንፈስ ስለ ዝቐደመና ተመስገን። ክብሪ ንህበካ ኣለና እግዚኣብሔር። ሃሌሉያ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ውዕለት ኣምላኸይ ክጽብጽቦ ጀመርኩ። ገና ኣይወዳእክዎን ብምስጋና ልበይ ተመላኩ። ኣሜን። ብምስጋና ልበይ ተመላኩ። ብምስጋና ልበይ ተመላኩ። ኣሜን። ብምስጋና ልበይ ተመላኩ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ውዕለት ኣምላኸይ ክጽብጽቦ ጀመርኩ። ገና ኣይወዳእክዎን ብምስጋና ልበይ ተመላኩ። ኣሜን። ብምስጋና ልበይ። ኣሜን። ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። ሕጂ እውን ቀጺልና ምስ ኳየር ኮይንና ንእግዚኣብሔር ከነኽብሮ ኢና። ልዕል ልዕል ከነብሎ ኢና። እስኪ ነዚ ኣምላኽ እዚ ብጭብጨባ፣ ብጣቕዒት፣ ብእልልታ። ኢየሱስ ጎይታ እዩ። ሕጂ እውን ክነመስግኖ ኢና። እግዚኣብሔር ይባረኽ። ሎም መዓልቲ እውን ሓድሽ መዓልቲ እያ። ሃሌሉያ። ካብ ዘለናዮ ዝጸውዓና ዘምጽኣና ኣምላኽ ስሙ ይባረኽ። እስኪ ኣመስግኖ፣ እግዚኣብሔር ይባረኽ። ዕድለኛታት ኢና። ሃሌሉያ። ዕድለኛታት ኢና። እግዚኣብሔር ይባረኽ። ሃሌሉያ። ኣብ ተሰሎንቄ ከነብብ እየ እሞ። ሃሌሉያ። ኣብ ተሰሎንቄ ምዕራፍ 1፣ ቀዳማይ ተሰሎንቄ፣ ሶሪ፣ ቀዳማይ ተሰሎንቄ ምዕራፍ 5 ካብ 16 ዘሎ ከንብቦ እየ። እንታይ ይብል እቲ ቃል? ኩሉ ሳዕ ተሓጎሱ፣ ከይባተኩም ጸልዩ። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ፣ ብኹሉ ኣመስግኑ፣ መንፈስ ከኣ ኣይተጥፍኡ። እግዚኣብሔር ይመስገን። ኣሜን። ኩሉ ግዜ ከይባተኩም እንታይ ግበሩ? ሃሌሉያ። ኣሜን። ብዝኾነ ነገር፣ ብዝኾነ ጎደናታት፣ ሃሌሉያ፣ መንፈስና ክጠፍእ ኣይግብኦን እዩ። ኣሜን። መንፈስና ክነቅሕ ይግብኦ። ሃሌሉያ። ሎመዓልቲ፣ ሃሌሉያ፣ እዚ መልእኽቲ ሒዘልኩም መፂአ ኣለኹ። ከይባተኩም ጸልዩ። ኩሉ ሻዕ ከዓ ብጎይታ ተሓጎሱ። ሃሌሉያ። ኣብተን ኩሉ ሻዕ መዓልቲ ድማ ዘይሕጉስ መዓልቲ ወይ ድማ ቻለንጅ መዓልቲ ኣሎ ማለት እዩ። ግን ኢየሱስ ክርስቶስ እንታይ ይብለና? ኩሉ ግዜ ተሓጎሱ። ኣብ ፊልጵ 4 ድማ ከምኡ ይብል፣ ብጎይታ ኩሉ ሻዕ ተሓጎሱ እብለኩም ኣለኹ፣ ደጊመ እብለኩም ኣለኹ ኢሉ። እግዚኣብሔር ይመስገን። ኣሜን። ኩሉ ሻዕ፣ ሃሌሉያ፣ ኩሉ ሻዕ፣ ሃሌሉያ፣ ካብ ኣምላኽ ዝኾነ ሓጎስ፣ ካብ ኣምላኽ ዝኾነ ዕረፍቲ፣ ሃሌሉያ፣ ነገራት ከሐጉሱኻ ዘይክእሉ፣ ሃሌሉያ፣ ብኣምላኽካ ግና ትሕጎስ። እግዚኣብሔር ይመስገን። ሃሌሉያ። ኩሉ ሻዕ ተሓጎሱ፣ ከየባተኩም ጸልዩ። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ፣ ብኹሉ ኣመስግኑ፣ መንፈስ ኣይተጥፍኡ። ኣሜን። መንፈስና ነቒሑ ክነመስግን ኢና። እግዚኣብሔር ይባረኽ። ክነመስግኖ ኢና። እግዚኣብሔር ይባረኽ። ሃሌሉያ። ነዚ ፈቃሪ ኣምላኽ ዝኾነ ዝኾነ ተመስገን ብኣኻ ክንብሎ ኢና። ተመስገን ብኣኻ። ሃሌሉያ። ሬዴባ ሳላላላላባስ። እስኪ ንእሽተይ ደቂቕ ጸልዩ። እግዚኣብሔር ይመስገን። ኣመስግንዎ። ሃሌሉያ። እግዚኣብሔር ስለ ዝፈቐደልኩም ሃሌሉያ። እግዚኣብሔር ሓይሊ ስለ ዝሃበኩም ሃሌሉያ። ኣብዚ ቦታ እዚ ክንርከብ ገይሩና ኣሎ። እግዚኣብሔር ይመስገን። ሰብ እንታይ ኢልዎ? ብሓይሉ ኣይብርትዕን ኢሉ። እግዚኣብሔር ይመስገን። እስኪ እግዚኣብሔር ብርታዔኡ ዝኾነ ሃሌሉያ። እግዚኣብሔር ረድኤቱ ዝኾነ ሃሌሉያ። እግዚኣብሔር ደገፉ ዝኾነ ሃሌሉያ። ሬሌቤጋና ማሼሌሌሌቦሳ። ነመስግነካ ኣለና እግዚኣብሔር ኣባ። ንባርኸካ ኣለና እግዚኣብሔር ቅዱስ። ንባርኸካ ኣለና፣ ልዕል ልዕል ነብሎ ኣለና። ሃሌሉያ። እቲ ፈዋሲ ዝኾነ ስምካ ሃሌሉያ። ኢየሱስ ንጽውዖ ኣለና ሕጂ ሃሌሉያ። ኣብ ኩሉ ነገራትና ንጽውዖ ኣለና ሃሌሉያ። በዚ ስም እዚ ንሕጎስ ኣለና ሃሌሉያ። በዚ ስም እዚ ባህ ይብለና ኣሎ ኣባ ሃሌሉያ። ሮዳባጋና ማሼሌሌሌቦስ። ሃሌሉያ። እጽሊ ኣለኹ በጌታ በኢየሱስ። ሕጂ ኣብ ድኻም ዘላ ነፍሲ እግዚኣብሔር ኣምላኽ፣ ነዚ ቦታ፣ ነዚ ፕሮግራም እዚ ትከታተል ዘላ እግዚኣብሔር፣ ሕጂ ሓይሊ ሕለፋ በኢየሱስ ስም። ሕጂ ሓይሊ ሕለፋ በኢየሱስ ስም። ሕጂ ብርታዐ ይሕለፋ በኢየሱስ ስም። ሕጂ ምንቃሕ ይሕለፋ በኢየሱስ ስም። ሕጂ መንፈስ ኣምላኽ ይሕለፋ በኢየሱስ ስም። ዘነቃቅሕ ናይ እግዚኣብሔር መንፈስ። ሃሌሉያ። ሬናማ ሰደለለቦ ሰራላላላባሳ። ካብ ዘለኻዮ ዘተንሳእካ ናይ እግዚኣብሔር መንፈስ፣ ካብ ዘለኻዮ ብድድ ዘብለካ ናይ እግዚኣብሔር መንፈስ፣ ሕጂ ብሽም የሱስ ክርስቶስ እጽውዕ ኣለኹ። ሃሌሉያ። ብርታዐ ይኹን እብል ኣለኹ በኢየሱስ ስም። ካብ ዘለውዎ ይተንስኡ እብል ኣለኹ እግዚኣብሔር። ካብ ድኻሞም ይበርትዑ እብል ኣለኹ እግዚኣብሔር። ሮባ ሃላባ ጋና ማንዶስ ሸደለለቦስ። ስምካ ሓይሊ ኣለዎ እግዚኣብሔር ኣምላኽ። ስምካ ሓይሊ ኣለዎ እግዚኣብሔር ኣባ። ስምካ ጽኑዕ ግንቢ እዩ። ሃሌሉያ። ስምካ ፈዋሲ እዩ። ሃሌሉያ። ስምካ ሓርነት ገብር እዩ። ሃሌሉያ። ሕጂ ይፈወሱ። ሃሌሉያ። ሕጂ ብርታዐ ይኹን። ሃሌሉያ። ወለል ዝበለ ኣብራኽ። ሃሌሉያ። ምድልዳል ይኹን በኢየሱስ ስም። ምድልዳል ይኹን በኢየሱስ ስም። ብርታዐ ይኹን በኢየሱስ ስም። እግዚኣብሔር መንፈሶም ሕጂ ይንቃሕ፣ ሕጂ ይንቃሕ። ሃሌሉያ። ምስዚ መንፈስ እዚ ኮኔክት ይግበሩ። ሃሌሉያ። ብድድ ዘብል ናትካ መንፈስ ኣሎ። ብድድ ዘብል ናትካ መንፈስ ኣሎ። ሕጂ ንጽሊ ኣለና እግዚኣብሔር። ቃሉ ልኢኹ ፈወሶም፣ ካብ ጉድጓዶም ድማ ኣናገፎም። ሕጂ ምንጋፍ ይኹን በኢየሱስ ስም። ካብ ዘለውዎ ምውጻእ ይኹን በኢየሱስ ስም። ሃሌሉያ። Thank you God። ንባርኸካ ኣለና እግዚኣብሔር፣ ነመስግነካ ኣለና እግዚኣብሔር። ሃሌሉያ። እስኪ ንየሱስ ክንጽውዖ ኢና ሎም መዓልቲ። ሃሌሉያ፣ ሃሌሉያ። እቲ ዝመርሓና፣ ኣብ ኩሉ ኩነታትና ዝመርሓና ኣምላኽ ክንጽውዖ ኢና ኢየሱስ። ሃሌሉያ። ኢየሱስ። ሃሌሉያ፣ ሃሌሉያ። ብፍቕሪ ብምሕረት እናጠመትካ፣ ካብ መዓልቲ ንመዓልቲ እናሳገርካ፣ ካብ ዝሪኦን ዘይሪኦን እናሓሎኻ፣ ብብዝሒ ምሕረትካ ተንብረኒ ኣሎኻ። ብፍቕሪ ብምሕረት እናጠመትካ፣ ካብ መዓልቲ ንመዓልቲ እናሳገርካ፣ ካብ ዝሪኦን ዘይሪኦን እናሓሎኻ፣ ብብዝሒ ምሕረት ተመስገን ጎይታ ተመስገን፣ ተመስገን የሱስ ተመስገን፣ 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 ተመስገን። ብፍቕሪ ብምሕረት እናጠመትካ፣ ካብ መዓልቲ ንመዓልቲ እናሳገርካ፣ ካብ ዝሪኦን ዘይሪኦን እናሓለውካ፣ ብብዝሒ ምሕረትካ ተንብረኒ ኣሎኻ። ብፍቕሪ ብምሕረት እናጠመትካ፣ ካብ መዓልቲ ንመዓልቲ እናሳገርካ፣ ካብ ዝሪኦን ዘይሪኦን እናሓለውካ፣ ብብዝሒ ምሕረትካ ተንብረኒ ኣሎኻ። ብፍቕሪ፣ ብፍቕሪ ብምሕረት እናሳገርካ፣ ካብ መዓልቲ ንመዓልቲ እናሓሰርካ፣ ካብ ዝሪኦን ዘይሪኦን እናሓለውካ፣ ብብዝሒ ምሕረትካ ተንብረኒ ኣሎኻ። ኢየሱስ፣ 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 ኢየሱስ። ምሕረትካ፣ ፍቕርኻ፣ ሓለዋኻ፣ ረድኤትካ በዚሑለይ፣ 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 በዚሑለይ። ፍቕርኻ፣ ምሕረትካ፣ ሓለዋኻ፣ ረድኤትካ በዚሑለይ፣ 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 በዚሑለይ። ተመስገን ጎይታ ተመስገን፣ ተመስገን የሱስ ተመስገን፣ ተመስገን ጎይታ ተመስገን፣ ተመስገን የሱስ ተመስገን፣ ተመስገን ጎይታ፣ ተመስገን ጎይታ ተመስገን፣ ተመስገን የሱስ፣ ተመስገን የሱስ ተመስገን፣ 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 ተመስገን ጎይታ፣ ተመስገን ጎይታ፣ ተመስገን፣ ተመስገን የሱስ፣ ተመስገን፣ ተመስገን ጎይታ፣ ተመስገን ጎይታ፣ ተመስገን፣ ተመስገን የሱስ፣ ተመስገን። ሃሌሉያ፣ ሃሌሉያ፣ ተመስገን። ሃሌሉያ። ኦ፣ ሃሌሉያ፣ ንባርኸካ ኣለና የሱስ። ደገፈይ ኮንካ ኣሰጋጊርካኒ። ርኤ ብኣኻ ሰሰናዩ፣ ብሳላኻ ልበይ ዓሪፉ። ኣብ ምድረ በዳ ረዲእካኒ፣ ደገፈይ ኮንካ ኣስጊርካኒ። ርኤ ብኣኻ፣ ርኤ ብኣኻ ሰሰናዩ፣ ብሳላኻዩ፣ ብሳላኻ ልበይ ዓሪፉ። ኣብ ምድረ በዳ ረዲእካኒ፣ ደገፈይ፣ ደገፈይ ኮንካ ኣስጊርካኒ። ርኤ ብኣኻ ሰሰናዩ፣ ርኤ ብኣኻ ሰሰናዩ፣ ብሳላኻ ልበይ ዓሪፉ፣ ብሳላኻ ልበይ ዓሪፉ። ኣብ ምድረ በዳ፣ ኣብ ምድረ በዳ ረዲእካኒ፣ ኣብ ደገፈይ ኮንካ፣ ደገፈይ ኮንካ ኣስጊርካኒ። ርኤ ብኣኻ ሰሰናዩ፣ ርኤ ብኣኻ ሰሰናዩ፣ ብሳላኻ ልበይ ዓሪፉ፣ ብሳላኻ ልበይ ዓሪፉ። ኣብ ምድረ በዳ፣ ኣብ ምድረ በዳ ረዲእካኒ፣ ደገፈይ፣ ደገፈይ ኮንካ ኣስጊርካኒ። ርኤ ብኣኻ ሰሰናዩ፣ ብሳላኻ ወ፣ ብሳላኻ ልበይ ዓሪፉ። ኣብ ምድረ በዳ ኣሳጊርካኒ፣ ኣብ ምድረ በዳ ረዲእካኒ፣ ደገፈይ ኮንካ፣ ደገፈይ ኮንካ ኣስጊርካኒ። ርኤ ብኣኻ፣ ርኤ ብኣኻ ሰሰናዩ፣ ብሳላኻ ወ፣ ብሳላኻ ወ ልበይ ዓሪፉ። ኣየሕፈርካኒ ተወኪለካ፣ ኣቦ ኮይንካኒ ተወኪለካ፣ ኣሰርካ ስዕብ ደድሕሬኻ፣ ተዋጽኣኒ ምርጫ ኢኻ። ኣብ ጥቓይ ሽም የማነ እልፊ እናበተንካ ዓወተይ በዝሕ፣ የሱሰይ ብኣኻ ዓወተይ በዝሕ፣ የሱስ ብኣኻ ከም ሓያል ጅግና፣ የሱስ ምሳኻ ኣየሕፈርካኒ። ተወኪለካ ኣቦ ኮይንካኒ ተጸጊዐካ፣ ኣሰርካ ስዕብ ደድሕሬኻ፣ ተዋጽኣኒ ምርጫ ኢኻ። ኣብ ጥቓይ ሽሕ ብየማነ እልፊ እናመጠንካ ኮይነ ሰዓሪ፣ ዓወተይ ብዙሕ የሱስ ብኣኻ፣ ከም ሓያል ጅግና ምሳይ ኣለኻ። ተመስገን ጎይታ ተመስገን፣ ተመስገን የሱስ ተመስገን፣ ተመስገን ጎይታ ተመስገን፣ ተመስገን የሱስ ተመስገን፣ ተመስገን ጎይታ ተመስገን፣ ተመስገን የሱስ ተመስገን፣ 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 ተመስገን። ሃሌሉያ፣ ሃሌሉያ፣ ኣባ። ዝረዳእኻና ኣምላኽ፣ ሃሌሉያ። ዘሳገርካና እግዚኣብሔር፣ ሃሌሉያ። ኦ፣ ሃሌሉያ። ኢየሱስ። ብግሊ ግሊኻ ተጎልብበኒ፣ ብኣኽናፍካ ተጽልለኒ። ኢየሱሰይ መዕቆብየይ ኢኻ፣ ዝምክሓሉ ኣሎኒ ስምካ። ብግሊ ግሊኻ ተጎልብበኒ፣ ብኣኽናፍካ ኮኾብ ኢኻ ዝምካሓሉ ኣሎ ንስምካ። ተመስገን ጎይታ ተመስገን፣ ተመስገን የሱስ ተመስገን፣ ተመስገን ጎይታ ተመስገን፣ ተመስገን የሱስ ተመስገን፣ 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 ተመስገን ጎይታ ተመስገን፣ ተመስገን የሱስ ተመስገን፣ ሃሌሉያ። ስም ኢየሱስ ቅዱስ እዩ። ሃሌሉያ። ሓሊፉ ይሰርሕ ኣሎ። ኣሜን። ሓሊፉ ሕጂ ይሰርሕ ኣሎ። ሃሌሉያ። ከም ቃሉ እዩ ንሱ። ሃሌሉያ። ኣብ ስሙ ሓይሊ ኣሎ። ሃሌሉያ። ኣብ ስሙ ፈውሲ ኣሎ። ሃሌሉያ። ኣብ ስሙ ምንጋፍ ኣሎ። ሃሌሉያ። ስም ኢየሱስ ዝጸውዐ ዘበለ ኩሉ ይድሕን፣ ይድሕን። ሃሌሉያ። ስም ኢየሱስ ዝጸውዐ ዘበለ ኩሉ ይድሕን። ኣባ ነመስግነካ ኣለና። ሃሌሉያ። ሕጂ ድማ ደጊምና ክነመስግኖ ኢና። ኣሜን። ሃሌሉያ። ብዙሕ ኣለና እነመስግኖ ንእግዚኣብሔር። ሃሌሉያ። ኣሎኒ ክንብሎ ኢና። ኣሜን። ቅድሚኡ ሓደ ቃል ከንብብ እሞ እግዚኣብሔር ይመስገን። ኣብ መዝሙር ዳዊት 107 ዘሎ። እግዚኣብሔር ሰናይ እዩ። ኣሜን። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እዩ እሞ ኣመስግንዎ። ኣሜን። እግዚኣብሔር ሰናይ እዩ እሞ ምሕረቱ ንዘለኣለም ይነብር እዩ እሞ ኣመስግንዎ። እቶም ንእግዚኣብሔር ዝተበጀውዎ፣ ኣብ ኢድ ገፋዕቲ እተበጀውዎ፣ ካብ ኩሉ ሃገራት፣ ካብ ምዕራብ፣ ካብ ሰሜን፣ ካብ ደቡብ ዝኣከቦ ከምዚ ይብል ኣሎ። ኣብ በረኻ ኣብ ኣጻምእ መገዲ ኮብለል ዝነበሩሉ ዓዲ ኣይረኸቡን። ጠመዩን ጸሚኦምን ነፍሶምን ሰልከየት። ሽዑ መከርኦም ናብ እግዚኣብሔር ኣእወዩ፣ ንሱ እውን ካብ ጸበባኦም ኣናገፎም። ናብ ዝነብሩላ ዓዲ ክበጽሑ ኸኣ ብቑዕ መገዲ መርሖም። ንጽምእቲ ነፍሶም ኣጽገቦም፣ ንጥምይቲ ነፍሶም ብሰናይ መሊኡ እዩ እሞ፣ ንእግዚኣብሔር ስለ ዝሳህሉ፣ ስለ ጽድቂ፣ ስለቲ ዝገበሮ ተኣምራት ኣመስግንዎ። ኣሜን። እንታይ? ስለቲ ዝገበሮ ሳህሊ፣ ስለቲ ዝገበሮ ጽድቂ ንእግዚኣብሔር ኣመስግንዎ። ኣሜን። ኣብ ህይወትና ብዙሕ ነገር ገይሩ እግዚኣብሔር። ኣሜን። ሃሌሉያ። ኣሎና። ሃሌሉያ። እቲ ኣብ ሓንሳብ ኣብ ንሓዋሩ ኣብ መስቀል ዝሞተልና፣ ኣክንዳይን ኣክንዳኹምን ዝሞተልና፣ ሃሌሉያ፣ ኣመስጊንና ኣይንውድኦን ኢና። ኣሜን። እዚ ክቡር ዕጫ እዩ በጺሕና፣ እግዚኣብሔር ይመስገን። እዚ ክቡር ዕጫ እዩ በጺሕና። ሃሌሉያ። ኢየሱስ ክርስቶስ፣ ሃሌሉያ፣ ብኣና ክኸብር፣ ብኣና ክጽዋዕ ካብ ፈተወ፣ ሃሌሉያ፣ ኣሎኒ ክንብሎ ኢና። እግዚኣብሔር ይመስገን። ኣሎኒ ዝንገር ብዛዕባኻ ክንብሎ ኢና። ሃሌሉያ። ኣሎኒ ዝንገር፣ ሃሌሉያ። ኣሎኒ ዝምስገን፣ ሃሌሉያ። ተመስገን፣ ሃሌሉያ። ሃሌሉያ። እሰይ። ብኹሉ ኣመስግኑ። ሃሌሉያ። ውህበት ኣሎኒ፣ ኣሎኒ፣ ውህበት ኣሎኒ፣ ኣሎኒ፣ ምኽንያት ኣሎኒ፣ ኣሎኒ፣ ውህበት ኣሎኒ። ዘሚሮም ኢለ ኣይዝምርን፣ ልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዝምርን፣ ልማድ ኣይኮንኩን ዘመስግን ኣነ። ኢና እስከ ስለ ሞባእን ዕሽርን። እግዚኣብሔር ኣምላኽና ብስም የሱስ ክርስቶስ ነመስግነካ ኣለና። እግዚኣብሔር ናይ ዘላለም ቅዱስ ምስጋና ይግባኣካ እዩ። እግዚኣብሔር ስለ ዝሃብካና ህይወት፣ ስለ ዘብዛሕካልና ምሕረት፣ እግዚኣብሔር ስለ ህይወትና ዝበዝሐ ናትካ ጸጋ ኩሉ እግዚኣብሔር ነመስግነካ ኣለና። እግዚኣብሔር ብክቡር ደም ወድኻ የሱስ ክርስቶስ ዓዲካና ኢኻ፣ ንሕና ናትካ ኢና። እግዚኣብሔር ዘለና ኩሉ እውን ናትካ እዩ። ስለዚ ካብቲ ዝሃብካና ከዓ ፈቲና ንህብ ኣለና። ደስ ኢልካ ክትቅበሎ ከዓ ንልምነካ ኣለና። ስለ ትገብሮ ኩሉ ጽቡቕካ ነመስግነካ። የሱስ ክርስቶስ ስም ኣሜን። ሃሌሉያ። እግዚኣብሔር ይባረኽ። ደሓን ዶ ሓዲርኩም? ኩሉ ሰላም? ኩሉ ሰላም ድዩ? በሎ ነቲ ምሳኹም ዘሎ። ሰላም ድዩ ኩሉ? ኢየሱስ ስለ ዘሎ ሰላም ንፈርዓን። እግዚኣብሔር ይመስገን። ያ እግዚኣብሔር ሰናይ እዩ። ኣሜን። ኣምላኽ ይመስገን። ጎረሮ ተተለዋወጠ ገለ ጸገም ኣይኮነን ማለት እዩ። It's okay። እግዚኣብሔር ይመስገን። ሎመዓልቲ ንመጀመርታ ግዜ ዝመጻኹም ኣጋይሽ ኣለኹም እንተኾንኩም፣ ጋሻ ዝመጸ ኣሎ ድዩ? ጋሻ? ኦ፣ ጽቡቕ። ጎይታ ይመስገን። ኣሃ፣ ካልእ ጋሻ? ሕራይ፣ ሕራይ። ካበይ ከም ዝመጻኽን ስምክን ክትላለየና ኢኺ እሞ፣ ስምክን ካበይ ቦታ ከም ዝመጻኽን። ወይዘሮ ጥምቀቱ ካብ ኣስመራ። ተላለየና ዶ ጽቡቕ ጌርካ? ኦኬ፣ ብርሂን፣ ጎይታ ይባርኽካ። ስለዚ እንኳዕ ደሓን መጻኺ ወይዘሮ ጥምቀቱ። እግዚኣብሔር ይመስገን፣ ጎይታ ይመስገን፣ ጎይታ ሰናይ እዩ። ካልእ ጋሻ ዘሎ ይመስለኒ። ኩላትኩም እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። እንኳዕ ብደሓን መጻኻ በልዎ ነቲ ምሳኹም ዘሎ። ብቓልኩም ጥራይ ማለት እዩ። እንኳዕ ደሓን መጻኻ። ከመይ ቀኒኻ? ደሓን ዶ ቀኒኻ? ኦኬ፣ ኣምላኽ ይመስገን። ዝኾነ ሓድሽ መተንባህታ የብለይን። እቲ መደባትና ከምቲ ስሩዕ እዩ ዘሎ። ትማሊ ዓርቢ ሓዳር ጸሎት ንእሽተይ ፖዝ ጌርናያ ኔርና። ብምኽንያት ዘሎ ገለ ሰዓል፣ ረስኒ፣ ገለ መለ ብዙሕ ሰብ ክሳይ ስለ ዝኾነ፣ እስከ ስለዚ ነገር ክንጽሊ ኢና ንእሽተይ። ሎም መዓልቲ ትሪእዎ ከም ዘለኹም ናትና ጉባኤ ጎዲሉ ኣሎ፣ ብዙሕ ሰብ የለን። ብዙሕ ሰብ ተተናኺፉ ኣሎ፣ ግን ኢየሱስ ጎይታ እዩ። ኣሜን ኣሜን። እስከ ክንጽሊ ኢና። ሃሌሉያ። ኩላትኩም ዋላ እቶም ኣብ ቤት ዘለኹም ከኣኒ ሓቢርኩም ክትጽልዩ ኢኹም ምሳና። እግዚኣብሔር ይመስገን። ሃሌሉያ። መጽሓፍ ቅዱስ ክዛረብ ከሎ ኣነ እግዚኣብሔር ኣምላኽካ ፈዋሲኻ እየ እዩ ዝብል። ኣሜን። ኣምላኽና ፈዋሲ ኣምላኽ ድማ እዩ። መድሓኒ ኣምላኽ እዩ፣ መሓሪ ኣምላኽ እዩ፣ ሓያል ኣምላኽ እዩ፣ ፈጣሪ ኣምላኽ እዩ፣ መጋቢ ኣምላኽ እዩ፣ ሓላዊ ኣምላኽ እዩ፣ ኩሉ ዝገብር ኣምላኽ እዩ። ሓደ ካብቲ ሽሙ ኩሉ ዝኽእል እዩ። ግን ስፐሲፊካል ድማ እግዚኣብሔር ድማ ናይ ውሉዱ ሓኪም ዶክተር ምዃኑ ከዓኒ ጀሆቫ ራፋ ይብለና። ኣነ እግዚኣብሔር ኣምላኽካ ፈዋሲኻ ይብል። ሃሌሉያ። እግዚኣብሔር ኣምላኸይ ፈዋሲየ ኢኻ እስከ በልዎ። ፈውሲ እንጌራ እዩ፣ ንዓይ እንጌራ ውሉደይ እዩ በልዎ። ሃሌሉያ። ፈውሲ እንጌራ ውሉድ እዩ ኢየሱስ። ንእውጆ ኣለና ብስም የሱስ ክርስቶስ። ናይ ቃልካ ሓቂ እዩ፣ ንዓና ሓቂ እዩ ጎይታ። እቲ ዓለም ትብሎ ኣይኮነን፣ ኩነታትና ዝብሎ ኣይኮነን፣ ስጋና ዝብሎ ኣይኮነን። ኣብ ዙርያና ዘሎ ተላባዒ ዝተፈላለየ ሕማማት ስም ዝተዋህቦ ዝብሎ ኣይኮነን፣ ቃልካ ዝብሎ እዩ ሓቂ። ስለዚ እንሆ ፈውሲ እንጌራ ውሉድ እዩ ተጻሒፉ ከም ዘሎ ብእምነት ፈውስና ንቕበል ኣለና። ብስም የሱስ ክርስቶስ ፈውሲ ንእውጅ ኣለና። ኣብ ቤት ንዘለዉ ኩሎም እግዚኣብሔር ፈዋሲ ኣምላኽ ኢኻ ንስኻ። ንስኻ ጀሆቫ ራፋ ኢኻ ንብለካ ኣለና። ንስኻ ፈዋሲ ኣምላኽ ኢኻ ንብለካ ኣለና። እንሆ ኣነ እግዚኣብሔር ኣምላኽካ ፈዋሲኻ እየ ዝበልካ ኣምላኽ፣ እቲ ናብ ግብፃውያን ዝሰደድክዎ ሕማም ናባኻ ኣይሰዶን እየ ዝበልካ ኣምላኽ፣ ብስም የሱስ ክርስቶስ ኩሉ ተላባዒ ዘበለ ሕማማት ትኽልክል ኣምላኽ እግዚኣብሔር ኣቦ፣ ናብ ቤትካ ናብ ውሉድካ ከይበጽሕ ትኽልክል ኣምላኽ እግዚኣብሔር ኣምላኽነትካ ንእውጅ ኣለና። እግዚኣብሔር ፈዋሲ ምዃንካ ንእውጅ ኣለና። ፈዋሲ ምዃንካ ንእመን ኣለና። ብኢየሱስ ክርስቶስ ስም ንስኻ ፈዋሲ ኣምላኽ ኢኻ ንብለካ ኣለና። ንስኻ እትፍውሰና ኣምላኽ ኢኻ ንብለካ ኣለና። እንሆ ብስምብራት ቁስሊ ክርስቶስ ሓዊኹም ኢኹም ተባሂልና ኣሎ እሞኒ፣ እንሆ ብስምብራት ቁስሊ ክርስቶስ ተፈዊስና ኢና፣ ሓዊና ኢና። ጥዕና ንዓና ተገቢእና እዩ፣ ተዋሂብና እዩ፣ ዋጋ ተኸፊልልና እዩ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ ጽሑፍ እዩ። ስቓይና ወሲድካዮ ኢኻ ጎይታ፣ ሕማምና ወሲድካዮ ኢኻ ንስኻ፣ ድኻምና ወሲድካዮ ኢኻ ንስኻ። ኩሉ ዓይነት ሕማም መንፈሳዊ ይኹን ስጋዊ ይኹን ኣእምራዊ ይኹን ነፍሳዊ ይኹን ኩሉ ዓይነት ሕማም፣ ንኩሉ ዓይነት ሕማም ፈውሲ ለጊስካ ኢኻ ንስኻ። ኣብ መስቀል ፈውሲ ሂብካና ኢኻ። ብስምብራት ቁስልኻ ፈዊስካና ኢኻ። ፈውስና ብእምነት ንቕበሎ ኣለና። ብእምነት ኣብዚ ናይ ፈውሲ ሓይሊ እዚ ንጸንዕ ኣለና። ኢድካ ኣብ ልዕሊ ህዝብኻ ትዘርጋሕ። ኣብ ቤት ንዘለዉ ኩሎም ኢድካ ትንክፎም ንጸሊ ኣለና። ናይ እግዚኣብሔር መንፈስ ክትሓልፍ በዚ ሰዓት እዚ ንልምነካ ኣለና። እናሓለፍካ ንኩሉ ሰብ ሓይሊ ክትህብ ንጸሊ ኣለና። ብርትዐ ክትህብ ንጸሊ ኣለና። ድጋፍ ክትህብ ንጸሊ ኣለና። ብስም የሱስ ክርስቶስ ንህዝብኻ እንደገና ከም ሓያል ሰራዊት ጌርካ ከተተንስኦ ይጽሊ ኣለኹ። ብሽም የሱስ ክርስቶስ ንናትካ ተልእኾ፣ ንናይ መንግስትኻ ዕዮ ምእንቲ ክተግህ ኣብ ህዝብኻ እግዚኣብሔር ኣምላኽ እከይ ዘበለ ኣይክቐርበካን እዩ። ስቓይ እውን ኣብ ድንኳንካ ኣይክቐርብን ጽሑፍ እዩ እሞ ብሽም የሱስ ክርስቶስ እከይ ዘበለ ኣይርከበና። ስቓይ ዘበለ ኣብ ድንኳንና ኣይቕረብ፣ ኣብ ኣባይትና ኣይቕረብ። ብየሱስ ናዝሬታዊ ስም ናይ ፈውሲ ሓይሊ ንእውጅ ኣለና። ናይ ፈውሲ ሓይሊ ንእውጅ ኣለና። ብስም የሱስ ክርስቶስ ናይ ፈውሲ ሓይሊ ንእውጅ ኣለና። ሕሙማት ፈውሱ ኢልካና ኢኻ። በዚ ሰዓት እዚ ንጽሊ ኣለና ብእምነት ኩላትና እግዚኣብሔር ናይ ዘለኣለም ኣምላኽ እንሆ ተሰማሚዕና ንጽሊ ኣለና እግዚኣብሔር። ንስኻ ድማ ኣብ ጸሎት እዚ ስምረትካ ስለ ዘሎ እግዚኣብሔር ፈውሲ ስለ ዝኸውን ነመስግነካ ኣለና። ምጥዓይ ስለ ዝኸውን ነመስግነካ ኣለና። እግዚኣብሔር ሓይሊ ስለ ዝኸውን ነመስግነካ ኣለና። ነፍሲ ወከፍ ሰብ ተንሲኡ ንዓኻ ምግልጋል ስለ ዝኾነሉ ነመስግነካ ኣለና። ከምቲ ንሓማት ጴጥሮስ ነቲ ረስና ምስ ገናሕካዮ ተንሲኣ ድማ ኣገልገለቶም ተጻሒፉ ከም ዘሎ ተንሲኣ ንዓኻን ንደቀ መዛሙርትኻን ከም ዘገልገለት ከምኡ ድማ ህዝብኻ ተንሲኡ ከገልግለካ ይጸሊ ኣለኹ። ስለ ትገብሮ ኩሉ ጽቡቕ ነመስግነካ ኣለና። ሓይሊ ሕማም ገናሕናዮ። ተልእኹኡ ብዘየገድስ ሓይሊ ሕማም ገናሕናዮ። ካበይ መጺኡ ብዘየገድስ ሓይሊ ሕማም ገናሕናዮ። ኣብ ስጋና ስልጣን የብልካን። ስጋ ቅዱሳን ማሕደር መንፈስ ቅዱስ እዩ ንብል ኣለና። We deny ንዓኻ ዝኸውን ቦታ የለን ንብለካ ኣለና። ንሕማም ዝኸውን ቦታ የለን። ብስም የሱስ ክርስቶስ ንገድሓካ ኣለና። ልቐቕ ንብለካ ኣለና። Time is over። ናትካ ግዜ ኣብቂዑ እዩ። ልቐቕ ብሽም የሱስ። ሰዓትካ ኣኺሉ እዩ። ልቐቕ ብስም የሱስ። ካብ ኩሉ ስጋ ቅዱሳን ልቐቕ። Leave right now in Jesus' name። ብስም የሱስ ልቐቕ ንብለካ ኣለና። ካብ ኩሎም ቅዱሳን ልቐቕ። ረስኒ ዘበለ ልቐቕ። ሕማም ርእሲ ዘበለ ልቐቕ። ሰዓል ጉንፋዕ ልቐቕ። ቅርጥማት ዘበለ ኩሉ ይልቀቕ በዚ ሰዓት እዚ። ክትለቅቕ ንእዘካ ኣለና። ካልእ ዓይነት ሽም ዝተዋህበካ ኩሉ ዓይነት ሕማም ብስም የሱስ ክርስቶስ ክትለቅቕ ንእዘካ ኣለና። ኣብ ልዕሊ ኩሉ ዝስመ ስም ርእሲ ዝኾነ ስም እዩ ተዋሂብና። ስም የሱስ። ነዚ ስም እዚ ክትግዛእ ይግባእ እዩ ንብለካ ኣለና። ተገዛእ ብስም የሱስ። ነዚ ስም እዚ ተገዚእኻ ርሓቕ ብሽም የሱስ። ካብ ኩሎም ቅዱሳን ልቐቕ። ካብ ሰዓት እዚ ጀሚሩ ሓይሊ ይኹን። ካብ ሰዓት እዚ ጀሚሩ ጥዕና ይኹን። ካብ ሰዓት እዚ ጀሚሩ ፈውሲ ይኹን። ብስም የሱስ ክርስቶስ እግዚኣብሔር ኣምላኽ ብጥዕና ክንመላለስ እግዚኣብሔር ንዓና እዚ እግዚኣብሔር ውህበት ናይ መስቀል እዩ። ስለዚ ነመስግነካ ኣለና። ስለ ትገብሮ ኩሉ ጽቡቕካ ነመስግን ኣለና። ክብሪ ኩሉ ንዓኻ ይኹን። ብጎይታን መድሓኒናን ብየሱስ ናዝሬታዊ ሽም። ኣሜን ኣሜን። የሱስ ጎይታ እዩ። እግዚኣብሔር ይመስገን። ሎም መዓልቲ ቃል ኣምላኽ ክንርኢ ኢና። ተመሊሰ መፂአ ኣለኹ ማለት እዩ። ኦኬ፣ ኣብ ግብሪ ሃዋርያት ምዕራፍ 5 እሞ ንገንፅል። ግብሪ ሃዋርያት ምዕራፍ 5። የሱስ ጎይታ እዩ። ብዛዕባ ሓደ ቃል ኢና ክንርኢ ሎም መዓልቲ፣ ብዛዕባ ምስክር ዝብል ቃል ክንርኢ ኢና ማለት እዩ። ኣሜን። ነቶም ናይ ሜድያ ኣርእስቲ ስብከተይ ምስክር ኢኻ ድብል እዩ። You are a witness፣ ምስክር ኢኻ። ግብሪ ሃዋርያት ምዕራፍ 5 ኩሉ ኣይኮናን ክነንብቦ፣ ሓንቲ ቃል እየ ክወስድ ደልየ፣ ግን እቲ ሕመረት ናይቲ ዝዛረቡሉ ሓሳብ ስለ ዝኾነ፣ ኣበይ ከነንብብ ደልየ ኣለኹ መስለኩም? ኦኬ፣ ካብ ጥቕሲ 19 ክነንብብ ኢና። ካብ ጥቕሲ 19 ክሳብ ጥቕሲ 32 ዘሎ ኢና ክነንብቦ፣ ግን ዝተወሰነ ቃል ኢና ክንርኢ ማለት እዩ። ካብ ጥቕሲ 19 ቃል ኣምላኽ ከምዚ ይብል። መልኣኽ እግዚኣብሔር ግና ብለይቲ ማዕጾ ቤት ማእሰርቲ ከፊቱ ንወጻኢ ኣውጺኡ፣ "ኪዱ፣ ኣብ ቤተ መቕደስ ደው ኢልኩም እዚ ኩሉ ቃል ህይወት ንህዝቢ ንገሩ።" ቃል ህይወት እስከ በሉ። ንህዝቢ ክነግር እየ በሎም። እዚ ምስ ሰምዑ ኣብ ምጓሕ ምድሪ ናብ ቤተ መቕደስ ኣትዮም መሃሩ። እቲ ሊቀ ካህናት እቶም ምስኡ ዘለውን ግና መጹ። እቶም ዋዕላን ኩሎም ዓበይቲ ደቂ እስራኤልን ድማ ክእከቡ ጸውዑ። ከምጽዎም ከኣ ናብ ቤት ማእሰርቲ ለኣኹ። እቶም ገላዉ ግና ምስ መጹ ኣብ ቤት ማእሰርቲ ኣይረኸብዎምን። ተመሊሶም እቲ ቤት ማእሰርቲ ተዓጽዩ፣ ብኹሉ ድማ ገጢሙ፣ እቶም ሓለውቲ እውን ኣብ ኣፍ ደገ ደው ኢሎም ጸኒሖሙና። ምስ ከፈትናዮ ግና ኣብ ውሽጡ ሓደ እኳ ኣይረኸብናን ኢሎም ነገርዎም። እቲ ሓለቓ ሓለውቲ ቤት መቕደስን ሊቃውንቲ ካህናትን እዚ ነገር እዚ ምስ ሰምዑ፣ "እንታይ ኮን ይኸውን እዚ?" ኢሎም ብዛዕባኦም ዝብልዎ ሰኣኑ። ሓደ መጺኡ ግና፣ "እቶም ኣብ ቤት ማእሰርቲ ዘእተኹሞም ሰባትሲ እነው ኣብ ቤተ መቕደስ ደው ኢሎም ንህዝቢ ይምህሩ ኣለዉ" ኢሉ ነገሮም። ሽዑ እቲ ሓለቓ ሓለውቲ ቤተ መቕደስ ምስቶም ገላውኡ ከይዱ ኣምጽኦም። እቲ ህዝቢ ብዳርባ እምኒ ከይቀትሎም ስለ ዝፈርሑ ግና ኣየጋፍዕዎምን። ምስ ኣምጽእዎም ኣብቲ ዋዕላ ደው ኣበልዎም። እቲ ሊቀ ካህናት ድማ፣ "በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን? እንሆ ኸኣ ንየሩሳሌም ብትምህርትኹም መላእኹምዋ።" ሃሌሉያ። ከመይ እንደይ ደስ ዝብለካ እዩ እዚ። ነታ ዝነብረላ ከተማ እስከ በሉ። ብትምህርቲ ክርስቶስ ክመልኣ እየ ተጸዊዐ። ኣሜን ኣሜን። ንየሩሳሌም ብትምህርትኹም መላእኩምዋ። ደም እቲ ሰብኣይ እቲ ናብ ልዕሊና ከተምጽኡ ትደልዩ ኣለኹም ኢሉ መርመሮም። ጴጥሮስን ሃዋርያትን ግና፣ "ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ነቲ ንስኻትኩም ኣብ ዕንጨይቲ ሰቒልኩም ዝቐተልኩምዎ የሱስ ኣምላኽ ኣቦታትና ኣተንስኦ። ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ ኣምላኽ ንዕኡ ራእስን መድሓንን ገይሩ ናብ የማኑ ልዕል ኣበሎ። ንሕና ድማ ነዚ ነገር እዚ ምስክሩ ኢና" ኢሎም። ሃሌሉያ። እስከ ነዚ ነገር እዚ ምስክር እየ በሉ። የሱስ መድሓኒ ምዃኑ ምስክር እየ። የሱስ ራእሲ ህይወት ምዃኑ ምስክር እየ። Author of life፣ ናይ ህይወት ጀማሪ፣ ናይ ህይወት ምንጪ ምዃኑ ምስክር እየ። ኣሜን። ህይወት ዝተቐበለ ምስክር ይኽእል እዩ። ኣምላኽ ይመስገን። እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም መለሱሎም። መንፈስ ቅዱስ እውን ምስክር እዩ። እስከ መንፈስ ቅዱስ ምስክር ይበሉ። መንፈስ ቅዱስ ዝመጸ፣ ከም በሉ፣ መንፈስ ቅዱስ ዝመጸ ብዛዕባ የሱስ ክምስክር እዩ። እግዚኣብሔር ኣምላኽና ብስም የሱስ ነመስግነካ ኣለና። ስለዚ ግዜ እዚ ተመስገን፣ ስለ ቃልካ ተመስገን፣ ስለ ዝሃብካና ቃል ነመስግን ኣለና። ብስም የሱስ ክርስቶስ ብሓቂ ንሕና መሰኻኽር እቲ ዝጠዓምናዮ ናትካ ሰናይ ዘበለ ነገር ኢና። ስለዚ ተመስገን፣ ነመስግነካ ኣለና። ክብሪ እውን ንህበካ ኣለና። ደገ ቃልካ ክፈተልና። ምኽፋት ቃልካ የብርህ እዩ፣ ንገርታት ድማ ምስትውዓል ይህብ እዩ። ብስም የሱስ ንቃልካ ብግርህና ክንቅበሎ ተዳሊና ኣለና። ምስትውዓልና ዘበለ ክትከፍቶ ኸዓ ንልምነካ ኣለና። ስለ ትገብሮ ኩሉ ጽቡቕ ተመስገን። ክብሪ ኩሉ ንዓኻ ይኹን፣ ብጎይታ ብኢየሱስ ክርስቶስ ስም፣ ኣሜን። እግዚኣብሔር ይመስገን። ሰናይ ዝኾነ ናይ ኣምልኾ ግዜ ጸኒሕና። መዘምራን ጎይታ ይባርኽኩም። ኣምላኽ ይመስገን። ኣምልኾ ንኣምላኽ እዩ። እግዚኣብሔር ይባረኽ። ኣሜን። ኢየሱስ ክምለኽ ዝግብኦ ሓደ ጎይታ ኣሎ። ኣምላኽ ይመስገን። ምስክር ኢኻ ዝብል ትምህርቲ ኢና ክንመሃር ሎም መዓልቲ። ሃዋርያት ዝበልዎ ሰሚዕኩሞም ኣለኹም። ንሕና ድማ ነዚ ነገር እዚ ምስክር ኢና። እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም። የሱስ ክርስቶስ ሓደ ግዜ ኣብ ምዕራፍ 15 ዮሃንስ ወንጌል ተመሳሳሊ ቃል ተዛሪቡ ነይሩ። ዝክርዎ ኢኹም። ምዕራፍ 15 ዮሃንስ ወንጌል "ዓለም ተጸላእትኩም ኣይትገረሙ" ክብል ከሎ ማለት እዩ። ከምኡ ኢሉ ነይሩ እንዲ ምሽ? ሓቀይ ደ? እቲ ናተይ ባይብል ጥራሕ ድዩ ከምኡ ድብል? ናይ ኩላትና ከምኡ እዩ ድብል መስለኒ። "ዓለም እንተጸላእትኩም ኣይትገረሙ።" ኣክቹዋሊ ንክርስቲያናት ዓለም ክትፈትወና እንድሕር ንጽበይ ተኮይና ኣብ ሮንግ ፖዚሽን ኣለና ማለት እዩ። ወይ ናይ ብሓቂ ክርስቲያናት ኣይኮናን፣ ክርስትናና ኣይዛረብን እዩ ዘሎ። እንተዘይኮነ ከዓኒ ኣይተረዳእናን ኣሎ ማለት እዩ እምበር ዓለም ክትፈትወና እንጽበ ሰባት ኣይኮንናን ማለት እዩ ክርስቲያናት። የሱስ ከምዚ ኢሉ ሓደ መዓልቲ "ዓለም ንዓይ ትጸልኣኒ" ኢሉ። ምኽንያቱ ሓቂ ስለ እንታይ ዝገብር ኢሉ? ስለ ዝነግር ኢሉ። ክፍኣታ ስለ ዝነግራ ኢሉ ማለት እዩ። ስለዚ ዓለም ዓመፃ እያ፣ ሓጢኣት እያ፣ ሓጢኣት እዩ ዘለዋ። ናታ ኣምላኽ ሰይጣን እዩ፣ ኣቦ ሓሶት እዩ። ስለዚ ዝበዝሕ ዓለም ኩሉ ናይ ዓለም ሲስተም ንበዝሕ ብሓሶት እዩ ዝኸይድ። ስለዚ ንሓሶት ብሓቂ ጌርካ እንድሕር ፌስ ክትገብሮ ፈቲንካ ናይ ግድን ናይ ዓለም ክትቃወመካ ማለት እዩ። ግን ኣብዚ ንዛረበሉ ዘለና ሓሳብ እንድሕር መፂና ምዕራፍ 15 ዮሃንስ ወንጌል "ዓለም ተጸላእትኩም ንዓይ ቅድሚኹም ከም ጸላእትኒ ፍለጡ" እንዳበለ የሱስ ተዛሪቡ። ካብ 18 ግን እታ ናብዚኣ ዘምጻትና ሓሳብ ንዓንቢበ ምእንቲ ክምለስ ናብቲ ኣርእስቲ ስብከተይ። ኣብ ጥቕሲ 26 እንታይ ኣሎ? "እቲ ኣነ ካብ ኣቦ ዝሰደልኩም መጸናንዒ መንፈስ ቅዱስ ምስ መጸ ግና ንሱ ክምስክረለይ ኢሉ። መንፈስ ቅዱስ ተገብረለይ ኢሉ፣ ክምስክረለይ ኢሉ። ደሓር ንስኻትኩም እውን ካብ መጀመርታ ምሳይ ነርኩም ኢኹም እሞ ትምስክሩለ ኢኹም።" ጴጥሮስ እዚኣ ዝክረ እዩ ድመስል። ንሕና ነዚ ነገር እዚ ምስክሩ ኢና። ኣምላኽ ነቲ ንስኻትኩም ዝሰቐልኩሞን ዝቐተልኩሞን ጎይታና የሱስ ክርስቶስ ኣተንሲኡ ኣብ የማን ኣምላኽ ልዕል ኣቢልዎ እዩ፣ ኣብኡ ኣቐሚጥዎ እዩ፣ ክብሪ ሂብዎ እዩ። ከምቲ ንስኹም ዝሓሰብኩሞ ዝተዋረደ ሰብ መስሓቲ ዝሓሰብኩሞ ከምኡ ኣይኮነን። ንሱ ራእሲ ህይወት እዩ፣ ጀማሪ ናይ ህይወት እዩ፣ ምንጪ ህይወት እዩ። ህይወት እንድሕር ደሊኹም ናብኡ ክትመፁ ዝግባኣኩም እዩ ዘረባ። ስለዚ ብዛዕባ እዚ ነገር እዚ ንሕና ምስክር ኢና ኢሉ ጴጥሮስ። እቲ ነቶም ዝእዘዝዎ ኣምላኽ ዝህቦ መንፈስ ቅዱስ እውን ንሱ እውን ምስክር እዩ። ስለዚ መንፈስ ቅዱስን ንሕናን ሓደ ምስክር ኣለና ማለት እዩ። ምስክርና ኸዓ ብዛዕባ እቲ ራእሲ ህይወት ዝኾነ የሱስ ክርስቶስ እዩ። ኣሜን። ዝክሩ ኢኹም ዮሃንስ፣ ጎይታና የሱስ ክርስቶስ ቅድሚ ምዕራጉ ዝተዛረባ ሓንቲ ኣገዳሲት ቃል ነይራ። መንፈስ ቅዱስ ናባኻትኩም ዝወርድ ግና ሓይሊ ክትቅበሉ ኢኹም። ሽዑ እንታይ ክትኮኑ ኢኹም እዩ ድብል። ሽዑ ካብ ኢየሩሳሌም ጀሚርኩም ይሁዳ፣ ሰማርያ ክሳዕ ወሰን ምድሪ እንታይ ክትኮኑኒ ኢኹም? መሰኻኽረይ ክትኮኑኒ ኢኹም፣ ምስክር ክትኮኑኒ ኢኹም ኢሉ። እስከ ኣነ ምስክር ጎይታ ይብሉ። ምስክር ክርስቶስ እየ። መንፈስ ቅዱስ ከዓ ኣባይ ኣሎ። ምሳይ ኮይኑ ይምስክር። ኣሜን፣ ኣሜን። ንእሽተይ ድሕረ ባይታ ናይቲ ምስክር ዝብል ቃል፣ ሎም መዓልቲ ብዛዕባኡ ክንዛረብ ዲና፣ then ተባዓት መሰኻኽር ክንከውን ኢና። ኣሜን፣ ኣሜን። እግዚኣብሔር ይመስገን። ኣብ ሩት፣ መጽሓፍ ቅዱስና ሩት፣ ብሉይ ኪዳን እሞ ክንከይድ ኢና። ሩት ምዕራፍ 4 ጥቕሲ 9 እቲ ዛንታ እንታይ ድብል? ብዛዕባ ንሩት ዝወርሳ ሰብ ክዘራረቡ ከለዉ እቶም ተቐማጦ ቤትልሔም፣ ሓደ ነይሩ ክወርስ እየ ገለ ኢሉ ማለት እዩ። ደሓር ግን እሞ ሓራይ ክትወርስ እንድሕር ኮንካ፣ ጥራይ እቲ ግራት፣ እቲ ገዛ እንዳ ኤሊሜሌክ እሱ ጥራይ ኮንካ ትወርስ። ንሩት ከዓ ሰይቲ ወዱ ንኤሊሜሌክ ከዓ ስለ ዘላ ካብ ምድሪ ሞኣብ ዝመፀት ሞኣባዊት ንዓ እውን ክትወርሳ ይግባኣካ እዩ ምስ በሎ፣ ኦይ ምስ ሞኣባዊ ሲ እንታይ ገደሰኒ ኢሉ ኣብዩ ማለት እዩ። ክወርስ ደልዩ ግን ሞኣባዊት ምዃና ፈንፊንዋ ንሩት። ቦኣዝ ግን ከም ፍቓድ ኣምላኽ ዝነብር ሰብኣይ እዩ። ስለዚ ንሱ ክወርሳ ሬዲ ነይሩ። He was ready፣ ድሉው ነይሩ ንሱ። ኣምላኽ ይመስገን። ናይ እግዚኣብሔር ሓሳብ ርዱእ ነይሩ እዚ ሰብ እዚ። ዋላ ሞኣባዊት ትኹን ንሳ ንናኦሚ ምሕረትን ፍቕርን ስለ ዘርኣየት፣ እዚ ሰብ እዚ ድማኒ ነቲ ንኣምላኽ ክትጽግዖ ኢላ ከም ድመጸት ስለ ዝፈለጠ፣ ኣምላኽኪ ኣምላኽ ኢላ ከም ድመጸት ስለ ዝፈለጠ ተቐቢልዋ፣ ኣይፈንፈናን። ሰበይቲ ክትከውን ተቐቢልዋ። ብዙሕ ግዜ ናይ ክርስትያናት ጸገም ኣብዚ እዩ ዘሎ። ሓደ ሓደ ግዜ ብጣዕሚ ኢና ክስታይ ንኸውን። ንሕና ትማሊ ካብ ሞኣባውያን ንገድድ ከም ዘይነበርና ኣምላኽ ምሕረት ይግበረልና። ስለዚ ኣብኡ ሽዑ ብዛዕባ እቲ ምስክር ዝብል ሓሳብ ክዛረቡ ከለዉ እምበኣር ኢሉ ኣብ ቅድሚ ኩሎም እቶም ዓበይቲ ዓዲ ዝበሃሉ መሰኻኽር ክኾኑ ተጸዊዖም ኣብ ማእኸል እቲ ዓዲ ኣብቲ ኣደባባይ ናይቲ ዓዲ ኮፍ ኢሎም። ደሓር ከምዚ ኢሉ ኣብ ጥቕሲ 9 ማለት እዩ። ቦኣዝ ከዓ ነቶም ዓበይትን ንኩሉ ህዝብን ናይ ኤሊሜሌክ ዝነበረ ኩሉ፣ ናይ ኬልዮንን ናይ ማሕሎንን ዝነበረ ድማ ኩሉ ካብ ኢድ ናኦሚ ከም ዝዓደግክዎ ሎሚ ንስኻትኩም ምስክር ኢኹም። ምስክር ኤዲም ዝብል ቃል እዩ። ምስክር፣ እዚ ምስክር ዝብል ቃል ብዛዕባ ዝረኣኻዮን ብዛዕባ ዝሰማዕኻዮን ብዛዕባ ዝተመኮርካዮን እንታይ ምግባር ማለት እዩ መስለኩም? ቴስቲፋይ ምግባር፣ ምንጋር፣ እንደገና ድማ ንዕኡ ኢልካ ጠጠው ምባል። እዚ ሰብ እዚ ብዘረባ ጥራይ ኣይኮነን ዝዛረብ ዘሎ፣ ህይወቱ እዩ ዝህብ ዘሎ። እንታይ ዝገብር ዘሎ? ህይወቱ እዩ ዝህብ ዘሎ። ንዓታቶም ሕጂ ብሎም ኣሎ፣ በዚ ነገር እዚ ምስክር ኢኹም ንስኹም። ብዛዕባ ምስክር እግዚኣብሔር ኣብ ብሉይ ኪዳን ተዛሪብዎም ነይሩ። ሓደ ካብቲ ትእዛዛት ብሓሶት ሲሪየስ ነገር እዩ ማለት እዩ። ኣብ ዘዳግም ምዕራፍ 19 ካብ 15 ክሳብ 19 ምሳይ እንድሕር ግንጽል ግንጽል ኣቢልኩም መጽሓፍ ቅዱስኩም ጽቡቕ፣ ብሞባይል እንድሕር ሰሊጥኩም ከዓ ዝበለጸ ማለት እዩ። ኣብ ዝኾነ በደል ወይ ኣብ ዝኾነ ሓጢኣት፣ ኣብ ዝግበር ዘበለ ሓጢኣት ሓደ ምስክር ኣብ ሰብ ኣይቁም። ሰብ ብሓደ ምስክር ኣይፍረድን እዩ ብሎም ኣሎ እግዚኣብሔር። ኩሉ ነገር ብኣፍ ክልተ ምስክር ወይ ብኣፍ ሰለስተ ምስክር ይቁም። ሓሳዊ ምስክር ኣብ ሰብ ብገለ ኣበሳ ክምስክር እንተተንስአ፣ ከይኣበሰ ከሎ ሓውስ ኣቢስ ኢሉ ብሓሶት ክምስክር እንተተንሲኡ፣ ሽዑ ክልቲኦም ባእሲ ዘለዎ ሰብ ኣብ ቅድሚ ካህናት፣ ኣብ ቅድሚ እቶም በተን መዓልታት እቲኣተን ፈራዶ ዝኾኑን ኣብ ቅድሚ እግዚኣብሔር ይቁሙ። ኣብ ቅድሚ መን? ኣብ ቅድሚ ኣምላኽ ይቁሙ። እቶም ፈራዶ ድማ ኣጸቢቖም ይመርምሩ። እቶም ፈራዶ እንታይ ይግበሩ? ይመርምሩ። እንሆ ድማ እቲ ምስክር ሓሳዊ ምስክር እንተኾነ እሞ ኣብ ሓዊ ብሓሶት እንተመስከረ፣ ሽዑ ከምቲ ንሓዊ ክገብሮ ዝሓሰበ ብለካ ጥቕሲ 19 ግበርዎ ኢሉ። ነቲ ክፉእ ካብ ማእኸልካ ኣርሕቆ። ጽቡቕ። ስለዚ ምስክር ምዃን ማለት ነቲ ዝረኣኻዮን ዝሰማዕኻዮን ዝተመኮርካዮን ምምስካር ማለት ጥራይ ኣይኮነን። ሓላፍነት እንተላይ ማለት እዩ። It's about responsibility። ብሓሶት ዝምስክር ሓሳዊ ምስክር እንታይ ክግበር ኣለዎ ኢሉ? ከምቲ ንሓዉ ብሓሶት መስኪሩ ከጥቅዖ ዝሓሰበ ዓይነት መጥቃዕቲ ከምኡ ይገበር ኢሉ እግዚኣብሔር። ብዛዕባ ምስክር እግዚኣብሔር ሲሪየስ እዩ ዝወስዶ። ብዛዕባኡ ሓላፍነት ምውሳድ። ስለዚ ካብ መጀመርታ ኣብቲ ትእዛዛት እግዚኣብሔር ኣንቢርዎ ማለት እዩ። ብሓሶት ኣይትመስክር ኢሉ እግዚኣብሔር ይመስገን። እግዚኣብሔር ኣምላኽ ንደቂ እስራኤል ምስክሩ ክኾኑ ደልይዎም ነይሩ። ምስክር ናይ ምንታይ? ምስክር ናይ ኣምላኽ፣ ምስክር ናይ እግዚኣብሔር ክኾኑ። እግዚኣብሔር ንደቂ እስራኤል ካብ ግብፂ ከውፅኦም ከሎ ሓደ ካብቲ እግዚኣብሔር ንደቂ እስራኤል ደልይዎም ዝነበረ ድልየት እንታይ እዩ ነይሩ እንድሕር ኢልና፣ መሰኻኽር ክኾኑ እዩ ነይሩ። ንሳቶም ናይ ብሓቂ መሰኻኽር ኮይኖም ድዮም ኣይኮኑን ካልእ ኣርእስቲ ክኸውን ይኽእል እዩ። ግን እግዚኣብሔር ድልየቱ ትምኒቱ እሱ እዩ ነይሩ። ተዛሪቦም ካ እግዚኣብሔር ዘይተዛረቦም ኣይኮነን። እግዚኣብሔር ብትምህርትን ተኣምራትን ኣርእይዎም፣ ግብሩ ኣርእይዎም፣ ከኣሊ ምዃኑ ኣርእይዎም፣ መጋቢ ምዃኑ ኣርእይዎም፣ ጸዋሪ ምዃኑ ኣርእይዎም፣ ኣብ ምድረ በዳ ጓሳ ምዃኑ፣ ኣቦ ምዃኑ እግዚኣብሔር ኣርእይዎም። ሰብ ክሓልፎ ብዘይክእል መንገዲ ኣሕሊፍዎም እግዚኣብሔር። ብዛዕባ እዚ ኩሉ እዚ ምስክር ክኾኑ እግዚኣብሔር ዝጽበዮም ነይሩ። ዘጸኣት ውፅእ ምስ በሉ ኣብ ዘጸኣት ምዕራፍ 19 እግዚኣብሔር ከምዚ ኢሉ ተዛሪብዎም ነይሩ። ዘጸኣት 19 ገንጽሉ በጃኹም። ካብ ጥቕሲ 4 ክሳብ ጥቕሲ 6 ዘሎ ቃል፣ እቲ ኣብ ግብፃውያን ዝገበርክዎ በኽናፍ ንስሪ ጸይረ ናባይ ከም ዘምጻእኹኹምን ድማ ባዕላትኩም ርኢኹም ኣለኹም። እቲ ኣብ ግብፃውያን ዝገበርክዎ፣ ኣብ ግብፃውያን እንታይ ገይሩ እግዚኣብሔር? እግዚኣብሔር ኣብ ግብፃውያን ቅልጽሙ ገሊጹ፣ ትምህርትን ተኣምራትን ገይሩ ደቂ እስራኤል ከውፅኦም ክብል ማለት እዩ። በዚ ምኽንያት እዩ ብሓያል ቅልጽም እየ ኣውፅኤካ ድብሎም፣ ብዝርግሕቲ ኢድ እየ ኣድሒነካ ኣውፅኤካ ዝብሎም ማለት እዩ። ብሓያል ቅልጽም ግብፃውያን ክሳዕ ክንድቲ ትምህርትን ተኣምራትን ተገይሩ፣ ፈርዖን ጽኑዕ ልቢ ነይሩ፣ ብጣዕሚ ተሪር ልቢ ነይሩ። ፋይናል በኽሪ ወዱ ምስ ተሓደገ እዩ እንታይ ገይሩ? ለቒቕዎ ማለት እዩ። እቲ በኽሪ ወዱ ዝተቐዝፈሉ መዓልቲ፣ መዓልቲ ፋሲካ ይበሃል። መዓልቲ ምሕላፍ፣ ሞት ምሕላፍ። ስለዚ ሽዑ እዩ ሕራይ ኢሉ ከይፈተወ ለቒቕዎም ማለት እዩ። ቅድሚኡ ግን ነቲ ብዙሕ ትምህርትን ተኣምራትን ሕራይ ይብል፣ ጸኒሑ ኸዓ እምቢ ይብል፣ ከምኡ እንዳበለ ከይዱ ማለት እዩ። እቲ ቃል ይቕጽል ኣብ 19 ካብ ጥቕሲ 5 መሊሰ ከንብቦ እየ። ሕጂ ድማ ቃለይ ኣጸቢቕኩም እንተሰማዕኩም፣ ኪዳነይ እውን እንተሓለኹም፣ ኩላ ምድሪ ናተይ እያ እሞ፣ ሓለፋ ኩሎም ህዝብታት ገንዘበይ ክትኮኑኒ ኢኹም። ንስኻትኩም ድማ መንግስትን ካህናትን ቅዱስ ህዝብን ክትኮኑኒ ኢኹም። እቲ ንደቂ እስራኤል እተዛረቦም ነገር እዚ እዩ ይብለና። እግዚኣብሔር ንደቂ እስራኤል እተዛረቦም ነገር እዚ እዩ ነይሩ። እግዚኣብሔር እንታይ ክኾንዎ ደልዩ? መንግስትን ካህናትን። መንግስትን ካህናትን። እግዚኣብሔር ብኣኦም ገይሩ ኣብ ምድሪ ዝገዝኣሎም መንግስቲ፣ ብኣታቶም ገይሩ ሓሳቡ፣ ብኣታቶም ገይሩ ስርዓቱ፣ ብኣታቶም ገይሩ ትእዛዛቱ ዘፈጽመሎም ሰባት ደቂ እስራኤል ክኾኑ ተመሪጾም። እንደገና መንግስቲ ጥራሕ ኣይኮነን ከዓኒ ካህናት ኣብ ቅድሚ ሰብን ኣብ መንጎ ሰብን ኣብ መንጎ ኣምላኽን ዝቆሙ እግዚኣብሔር ምስክር ክኾን ደልይዎም ነይሩ ደቂ እስራኤል። በዚ ምኽንያት እዮም ድሒኖም። ልክዕ እዚ ክንዛረቦ ዝጸናሕና ቃል ልክዕ ደቂ እስራኤል እንታይ ከም ዝኾኑ ካብ መግዛእቲ ካብ ባርነት ናይ ፈርዖን ዝደሓኑሉ ግዜ እዩ ነይሩ። ልክዕ ከምቲ ንሕና ብናይ ክርስቶስ መስዋእትነት ኣሚንና ዝደሓና። ቀዳማይ ጴጥሮስ ክዛረብ ከሎ ልክዕ እዚ ቃል እዚ ጴጥሮስ ኣምጺልና ኣሎ ኣብ ቀዳማይ ጴጥሮስ ምዕራፍ 2 ጥቕሲ 9 ማለት እዩ። ቀዳማይ ጴጥሮስ ምዕራፍ 2 ጥቕሲ 9 እንታይ ድብል? ቀዳማይ ጴጥሮስ ምዕራፍ 2 ጥቕሲ 9፣ እቲ ካብ ጸልማት ናብቲ ዘገርም ብርሃኑ ዝጸዋዕኩም ኣምላኽ ምእንቲ እንታይ ክትገብሩ? ምእንቲ ደግነቱ ምእንቲ ክትነግሩ ኢሉ መንግስቲ፣ ካህናት፣ ቅዱስ ህዝቢ፣ ሕሩይ ህዝቢ፣ ናይ እግዚኣብሔር ህዝቢ፣ ጥሪት ኣምላኽ ክትኮኑ እንታይ ገይርኩም እዩ ዝብል? ጸዋዓኩም ብለና ማለት እዩ። ኣምላኽ ይመስገን። ቀዳማይ ጴጥሮስ ከይድና ዶ ነንብቦ? ቀዳማይ ጴጥሮስ ምዕራፍ 2 እንታይ ድብል? ንስኻትኩም ግና ደግነት ካብ ጸልማት ናብ ዘገርም ብርሃኑ ዝጸዋዓኩም ምእንቲ ፐርፐስ ምእንቲ ክትነግሩ። ንምንታይ ዕላማ? ምእንቲ ክትነግሩ። ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም። ንስኻትኩም ቀደም ህዝቢ ዘይነበርኩም ሕጂ ህዝቢ ኣምላኽ ኢኹም ይብል። ዘይተምሃርኩም ዝነበርኩም ሕጂ ምሁራት ኢኹም ይብል። ስለዚ እግዚኣብሔር ኣምላኽ ካብቲ ድቕድቕ ጸልማት ናብ ዘገርም ብርሃኑ ዝጸዋዓና ሓደ ዕላማ ኣለዎ። And the purpose is to be his witnesses. ናቱ እንታይ ክንከውን? መሰኻኽር። እስከ ምስክር ኣምላኽ እየ ኣነ በሉ። ብዛዕባ እቲ ዝረኣኽዎ፣ ብዛዕባ እቲ ዝጠዓምክዎ ይምስክር እየ። ህይወተይ ይምስክር። እቲ ቃል ልዕል ኢልና እንድሕር ርኢናዮ፣ ጴጥሮስ ዝዛረበሉ ዘሎ ቃል ልዕል ኣብ ጥቕሲ 2ን 3ን እንድሕር ኬድኩም ርኢኹሞ እንታይ ድብል መስለኩም? ብዛዕባ ንእግዚኣብሔር ኤክስፒሪየንስ ምግባር ይዛረብ፣ ብዛዕባ ምጥዓም ይዛረብ ማለት እዩ። እንታይ ይብል? ጥቕሲ 2፣ 3 ኣብኡ ኣብቲ ቀዳማይ ጴጥሮስ ምዕራፍ 2 ደሎ ማለት እዩ። እግዚኣብሔር ሕያዋይ ምዃኑ ጥዒምኩም እንታይ ኾንኩም? እግዚኣብሔር ሕያዋይ ምዃኑ ጥዒምኩም እንተ ኾንኩም ሲ ብኡ ንምድሓን ምእንቲ ክትዓብዩ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ ባህጎ። ቃል ኣምላኽ ምልኡ ኢሉ ዘሎ። ቃል ኣምላኽ እንድሕር መሊኻ ቃል ኣምላኽ ትዛረብ። መጽሓፍ ቅዱስ ዝዛረብ ከሎ ኣምላኽ ዝለኣኾ ንሱ ቃል ኣምላኽ እንታይ ዝገብር? ዘጉስዕ ማለት እዩ። ኣሜን። ድሕር ቃል ኣምላኽ ደይመላእኻ ድማኒ ክትዕ ክትዕ ተብዝሕ ማለት እዩ። ዋላ ሰብ ዓብላ ሓንቲ ዓቕሚ ይብሉን እያ። እግዚኣብሔር እዩ ሓይልና። ኣሜን። ቃል ኣምላኽ እዩ ናትና ሓይሊ። እግዚኣብሔር ይመስገን። ስለዚ እግዚኣብሔር ንደቂ እስራኤል ምስክር ክኾኑ ጸዊዕዎም ምንባሩ ምንም ዘጠራጥር ነገር የብሉን። ኣብ ኢሳያስ ምዕራፍ 43 መጽሓፍ ቅዱስ ዛረብ ከሎ ብዛዕባኦም ማለት እዩ። ብዛዕባ እዞም መሰኻኽር እዚኣቶም ዘይእሙናት ምስክር ኮይኖም ከም ዝተረኽቡ እግዚኣብሔር ዛረቦም እዩ። ኣብ ብዙሕ ቦታታት ዛሪቦም ኣለዎት። እቶም ውሉድ ደኣ ጠለምቲ ውሉድ ኮይኖም ኢልዎም እግዚኣብሔር። ገርመካ እዩ። እግዚኣብሔር ተጸቢዎም እሙናት መሰኻኽር ክኾኑ፣ ንሳቶም ግና እሙናት ኣይነበሩን። እግዚኣብሔር ኢዱ ኣርእይዎም፣ በይኑ መድሓን ምዃኑ ኣርእይዎም፣ ካልእ ኣምላኽ ኣይነበረን ይብሎም። ግን ንሳቶም እሙናት ምስክር ክኾኑ ኣይበቕዑን። እግዚኣብሔር ካብ ከምዚ ይሰውረና። እዚ ኩሉ ተገይርልካ፣ ህይወት ርኢኻ፣ ምሕረት ጥዒምካ፣ ፍቕሪ ጥዒምካ፣ ጣዕምታት ሰማያዊት ዓለም ጥዒምካ ኣብ ምድሪ ክትገልጾ እንድሕር ዘይከኣልካ ብጣዕሚ ይሕፍር። ኣብ ኢሳያስ 43 ኣሆብ ገንጺልኩም ክትኮኑ፣ ኢሳያስ 43 ካብ 8 ክሳብ 13 ዘሎ፣ ነቲ ዓይኒ ከለዎስ ዕዉር፣ እዝኒ ከለዎ ድማ ጸማም ዝኾነ ህዝቢ ጸዋዕ ኣውጻእዮ ኢሉ። ኩሎም ኣህዛብ ብሓደ ይተኣከቡ፣ ህዝብታት ከኣ ይጨምረሩ። ካባታቶም ከምዚ ዘመሰለ ክነግር ዝኽእል መን እዩ? እቲ ናይ ቀደም ባህሎም እስኪ የስምዑና። ሰብ ሰሚዑ ሓቂ እዩ ምእንቲ ክብልሲ ምስክሮም የቕርቡ፣ መርትዖም ከኣ የፍልጡ ምስ በለ፣ ኣብ ጥቕሲ 10፣ ኣነ ከም ዝኾንኩ ምእንቲ ከተስተውዕሉን ክትፈልጡን ክትኣምኑንሲ ንስኻትኩም ምስክረይ እቲ ዝሓረኽዎ ባርያይን ኢኹም። ምስክረይ ኢኹም እብሎም እግዚኣብሔር። ኣህዛብ ዝምስከር ነገር የብሎምን ይኽብል ጸኒሑ እቲ ላዕሊ። ናቶም ነገር ሓሶት እዩ። ብዛዕባ ሓሶት እሞ ተሰሚዑ ሲ ሓቂ ክብሎ ይክእልኒ ሰብ ይብሎም ዘለኩ። ንስኻትኩም ግና ናባይ ምስ ኣምጻኹኹም ናተይ ምስክረይ ናይቲ ዝሓረኽዎ ባርያይ ኢኹም። ይብል እግዚኣብሔር። ቅድመይ ኣምላኽ ከቶ ኣይተደኮነን፣ ድሕረይ ከዓ ኣይክኸውንን እዩ። ኣነ፣ ኣነ እግዚኣብሔር፣ ብጀካይ መድሓኒ የልቦን ኢልዎም እግዚኣብሔር። ብጀካይ መድሓኒ የልቦን። ስለዚ ሓንቲ ጴጥሮስ ተዛረበ ቃል ምስ ልክዕ ማች ይገብር ማለት እዩ። ኣምላኽ ንዕኡ መድሓንን ጎይታን ከም ዝገበሮ፣ ራእሲ ህይወት ከም ዝገበሮ፣ ነዚ ነገር እዚ ንሕና ምስክር ኢና። እስከ ምስክር የበሉ። ንስኻ ምስክር ኢኻ፣ ኣምላኽ ይመስገን። ኣሜን፣ ኣሜን። ህይወት ጥዒምካ ኢኻ፣ ምስክር ኢኻ። 12፣ ጥቕሲ 12 ኣብቲ ኢሳያስ 43፣ ኣነ እየ ዝነገርኩ፣ ዘድሓንኩ፣ ዘስማዕኩ፣ ካልእ ኣምላኽ ኣብ ማእከልኩም ኣይነበረን። ስለዚ ንስኻትኩም ምስክረይ ኢኹም ይብል እግዚኣብሔር፣ ኣነ እውን ኣምላኽ እየ ይብል። እግዚኣብሔር ምስክር ዝኾነ ሰብ ይደሊ ኣሕዋተይ። እግዚኣብሔር እንታይ ዝኾነ ሰብ ይደሊ? ምስክር ዝኾነ ሰብ ይደሊ። ምስክር እግዚኣብሔር ዝምስከረሉ ኣምላኽ እዩ። እግዚኣብሔር ኣክቹዋሊ ብደይ ሰብ ብዙሕ ነገር ክገብር ይኽእል እዩ፣ ብክእለት መፂኻ ማለት እዩ። ግን ንሰብ ሓርይዎ፣ ንሰብ መዓይቱ ክኸውን ይመርፆ ኣምላኽ። ጳውሎስ ዛረብ ከሎ ንሕና መዓይት ኣምላኽ ኢና ይብል። እግዚኣብሔር እኮ ብክእለት ተመፂኻ ግልጠምጠምጠም ኣቢሉ እኮ ነዛ ኩላ ሰብ ኣብ ቦስ ከእትዋ እኮ ይኽእል እዩ። ደይክእል ድዩ መስለኩም? ይኽእል እኳ እዩ እግዚኣብሔር። ክእለት ኣለዎ። ምስ ኩሉ ክእለቱ ምሳና ምስ ድኹማት ሰባት ህምብል ኮይኑ ዝነብር ኣምላኽ እዩ። ግን ምሳና ኮይኑ ሲ ክሰርሕ ዝደሊ ኣምላኽ። ኣሜን፣ ኣሜን። ኣብቲ ናቱ ናይ ምድሓን ተግባር፣ ናይ ምድሓን ዕዮ መዓይቱ ክንከውን ዕድል ክህበና ደሊ። እግዚኣብሔር ፍቕሪ ስለ ዝኾነ ማለት እዩ። እግዚኣብሔር ቦስ ኮይኑ ይኮነን ክነብር ዝደሊ። ሓያል ኮይኑ በቃ ኩሉ መን ከማይ ገለ ኢሉ ሲ ነዛ ዓለም በቃ እንዳገላበጠ ገለ መለ ገለ ከምኡ ይኮነን እግዚኣብሔር ባህሪ። ከምኡ ይኮነን። He's a loving God። እግዚኣብሔር ናይ ፍቕሪ ኣምላኽ እዩ። ፈቃሪ ኣምላኽ እዩ። ኣምላኽ ይመስገን። ስለዚ እግዚኣብሔር ይመስገን ምስክሩ ክንከውን ዕድል ይሂብና ኣሎ። ምስክሩ ክንከውን ዕድል ይሂብና ክንሱ ብቑዓት መሰኻኽር ኮይና እንተዘይተረኸብና ወይሎና። እስከ ወይለ ይበሉ። ኣምላኽ ካብኩም የድሕነኒ። 13፣ ካብ ጥንቲ ኣነ እየ ኢሉ እግዚኣብሔር። ካብ ኢደይ ዘድሕን ከዓ የልቦን። ኣነ ገብር ክኽልክል ዝከኣሎ ኸ መን እዩ? ይብል ማለት እዩ። ንሳቶም እሙናት ምስክር ኮይኖም ኣይተረኽቡን ደቂ እስራኤል። እግዚኣብሔር ሓደ እሙን ምስክር ከተንስእ ደልዩ። ኢሳያስ 42 ክነግረና ከሎ፣ ብዝቕድሚኡ ዝጸንሐ ምዕራፍ፣ እሙን ምስክር ከተንስእ ምዃኑ፣ ንስኻ ክርስቶስ ምዃኑ፣ ባርያይ፣ ዝሓረኽዎ ፈታውየይ እንዳበለ ማለት እዩ። ሓደ እሙን ምስክር ከተንስእ ምዃኑ እግዚኣብሔር ሕልፍ ሕልፍ ኢሉ እሙናት መሰኻኽር ነይሮም እዮም። ከምቲ ዓንተይ ንግሆ ሓውና ሳህሊኖ ከጸልየና ከሎ ዝብለና ዝነበረ፣ መን እዩ ስሙ? ሙሴ ናይ እግዚኣብሔር ፊት ንፊት ገጽ ኣምላኽ ዝርኢ ሰብ ስለ ዝነበረ፣ ምስ ኣምላኽ ዝዛረብ ስለ ዝነበረ፣ ብዛዕባ ኣምላኽ ንደቂ እስራኤል መጺኡ ምስክር ኣምላኽ ኮይኑ ዝቐርብ ዝነበረ ሰብ ንሱ እዩ ነይሩ። እሙን ምስክር ነይሩ። ብዛዕባ እቲ ዝረኣዮ፣ ብዛዕባ ዘፍርሕ ናይ እግዚኣብሔር ነገር መጺኡ ንደቂ እስራኤል ይነግሮም ነይሩ ማለት እዩ። ንሳቶም ኢሎሞ ሓደ መዓልቲ እቲ ኸረን ሲና ሓዊ ክነድድ ምስ ጀመረ፣ "በጃኻ፣ በጃኻ፣ በጃኻ" ኢሎሞ። በቃ ድሕሪ ሕጂ እግዚኣብሔር ንዓና ኣይዛረበና፣ ንዓኻ እሞ ይዛረብካ፣ ንስኻ መጺኻ ተዛረበና፣ ክንእዘዝ ድማ ኢና ኢሎሞ። ፈሪሖም እዮም እኮ። እምበር ንሙሴ ተኸኽ ዘበልዎ ሰባት እዮም ነይሮም። እግዚኣብሔር ባዕሉ በቲ ዘገርም ሓይሉ እንተዝመጽእ ከም ዝኽብሎ ዝጸናሕኹ፣ ገለ ማንም ሰብ ክጻወሮ ኣይክእልን እዩ። እግዚኣብሔር ግን ሰናይ ስለ ዝኾነ ብሰብ ገይሩ፣ በቲ ዓቕምኻ ገይሩ ይመጻካ ማለት እዩ። ስለዚ ንሱ እሙን ምስክር ነይሩ። ሙሴ ኸኣ ኢልዎም፣ "እግዚኣብሔር ከምዚ ኸማይ ዝበለ ነቢይ ከተንስኣልኩም እዩ፣ ንዕኡ ስምዕዎ፣ ንዕኡ ዘይሰምዕ ነፍሲ ካብ ህዝባ ክትብንቆስ እያ" ኢሉ ንደቂ እስራኤል ሓደ ዓብዪ ትንቢት ተዛሪብዎም ነይሩ ማለት እዩ። ስለዚ ንሳቶም እሙናት መሰኻኽር ኣይነበሩን። እግዚኣብሔር ግና እሙናት መሰኻኽር ነይሮም እዮም፣ ነቢያት ነይሮም፣ ብዛዕባ ኣምላኽ ዝምስክሩ፣ ብዙሕ መከራ የጽግብዎም ነይሮም። ሓደ ካብቲ ናይቲ ምስክር ዝብል ቃል ትርጉሙ፣ ከምዚ ዓንተይ ክንብሎ ጸናሕና፣ ሓላፍነት እንተላይ ዘሸክም፣ ናይ ህይወት ሓላፍነት እንተላይ ዘሸክም ስለ ዝኾነ፣ እሙን ምስክር ምዃን ማለት ኣብቲ ናይ ግሪክ ቃል ማርቶስ እዩ ዝብሎ። እሙን ምስክር ክሳዕ ብሞት ዝሓልፍ እንድሕር ኮይንካ ማርታየስ ይብሎ። እሙን ምስክር፣ እቲ ናይ ብሓቂ እሙን ምስክር ህይወቱ ኣሕሊፉ ዝምስክር፣ ከም በዓል እስጢፋኖስ ማለት እዩ። ከም በዓል ኣንጢፓስ ምዕራፍ 2 ራእይ ዮሃንስ ዘሎ፣ ኣብኡ ከምኡ ኢሉ ብሎ ጎይታና የሱስ ክርስቶስ። ኣበይ ከም ትነብር፣ ኣብቲ ዙፋን ናይ ሰይጣን ዘለዎ ከም ትነብር እፈልጥ ኣለኹ። ብዛዕባ እቲ እሙን ምስክረይ ኣንጢፓስ ዝቐተሉሉ መዓልቲ ንስመይ ኣይከሓድካዮን ኢልዎ ነቲ ማሕበር። ኣብኡ እቲ ምስክር ዝብል ቃል ማርታየስ ዝብል ቃል ይጥቀም። ምኽንያቱ ብመስዋእትነት ዝሓለፈ፣ ስለ ምስክርነቱ ብመስዋእትነት ዝሓለፈ ሰብ ስለ ዝኾነ። ስለዚ ነቲ ማሕበር ሽዑ ክሳዕ ሞት እሙን ኩን ኢልዎ። ክትምስክር ከለኻ ክሓተካ ክእል እዩ። ለንቅነ ናይ መን ሽሙ ኣጋጣሚ ብገለ ምጽእ ኢላትኒ ሲ ርእየያ ማለት እዩ። ሓጻር እያ፣ ርእያ ኣቢላ ናይ ፓስተር፣ መን እዩ ዝበሃል? ፓስተር ሄኖክ መንግስቱ። እዚ ብጣዕሚ ድራማቲክ ዝኾነ ሰባኻይ ምሻሉ ክሰብኽ ከሎ ብጣዕሚ ደስሕቐካ። እንታይ ኢሉ? እሳ ናይ ሎሚ ጴንጠ እኮ ኢሉ ማለት እዩ። ዋላ ሓደ ሓደ ግዜ ሲ እንድሕር ካብቶም ቤተሰብ ናቶም ናይ ቀደም ማለት እዩ፣ ገና ጎይታ ዘይተረድኦም ደሎ፣ ምሳሕ እንድሕር ምስኦም ተዓዲምና ገለሲ፣ ኣብ ቅድሚኦም ኮይና ክንዲ ንጽሊ፣ እንታይ እዩ ደሕፍረና ኣይፈልጥን እየ ኢሉ ማለት እዩ። ከይድኩም ኣብታ ቦምባ ኢድ ክትሕጸቡ ከለኹም ኣብኣ ኮንኩም እዮም ትጽልዩ ኢሉ። እታ ጸሎት ንባዕላ እኮ ምስክር እያ ነይራ። ኣብ ቅድሚኦም ተትጽሊ፣ ሰም ኢልካ ተትጽሊ ማለት እዩ። ሃሌሉያ ኢልካ ተትጽሊ፣ እንታይ ደኣ ትገብር ኣለኻ ክብሉኻ እዮም። ሽዑ ትምስክር። እንድሕር ኣብታ ቡምባ ከይድካ ጸሊኻ ወዲኻ መጺኻ ግን፣ ኣምላኽ ምሕረት ግበረልና። ኣታ ጎይታ። ይገርም እዩ። የሱስ ክርስቶስ እሙን ምስክር ኮይኑ ተገሊጹ። ከምቲ ኢሳያስ ኣብ ምዕራፍ 42 ብዛዕባኡ ዝተነበዮ፣ ልክዕ ሕያዋይ እሙን ምስክር፣ ኣብ ኣደባባይ ዘይጭድር፣ ክትጠፍእ ዝደለየት ጥዋፍ ዘድምቓ፣ ዘብርሃ፣ ጥቓ ሞት ዝበጽሐ ህይወት፣ ህይወት ሰኩዕ፣ ሃምብል፣ ትሑት ምስክር ኮይኑ ተገሊጹ። ኣብ ማቴዎስ ወንጌል ምዕራፍ 4 ክዛረብ ከሎ፣ ካብ ጥቕሲ 14፣ እቲ ብነቢ ኢሳያስ እተባህለ ክፍጸም፣ ከምዚ ዝብል፣ ምድሪ ዛብሎንን ምድሪ ንፍታሌምን፣ መገዲ ባሕሪ ማዕዶ ዮርዳኖስ፣ ገሊላ ኣህዛብ፣ ኣብ ጸልማት ዝነብር ህዝቢ ዓቢ ብርሃን ረኣየ። ኣብ ዓዲ ሞትን ድኒኣን ንዝነብሩ ድማ ብርሃን ወጻሎም። የሱስ ካብኡ ነጆ መንግስተ ሰማያት ቀሪባ ኣላ እሞ ተነስሑ እናበለ ክሰብኽ ጀመረ። ክምስክር ጀሚሩ የሱስ። ክምስክር ጀሚሩ የሱስ። ክምስክር ከሎ ብቓልን ብግብርን። ሓደ ግዜ ንምን ሽሙ ነቲ ምሸት ዝመጾ ሰብኣይ፣ ዮሃንስ ወንጌል ምዕራፍ 3 ደሎ ኒቆዲሞስ። ኒቆዲሞስ ምስ ረኸቦ ኣረዲእዎ። ኒቆዲሞስ መጺኡ ዝበሎ ዝክሩ ኢኹም። እዚ ንስኻ ትገብሮ ዘለኻ ትምህርትን ተኣምራትን፣ እወ፣ ኣምላኽ ምስኡ ዝኾነ ሰብ ጥራሕ እዩ ዝገብሮ። ከምኡ ምዃኑ ፈሊጥና ኣለና ኢልዎ። ጽቡቕ። ፍልጠት ጥራይ ግን ኣየድሕነካን ኢኻ ኢልዎ ዮሃንስ። ኣይ፣ የሱስ። ፍልጠት ጥራይ እኹል ኣይኮነን ኒቆዲሞስ። ፈላጥ እዩ፣ መምህር ሕጊ እዩ። ኣብቲ 70 ዝኣባላቱ ባይቶ ኣይሁድ ዝበሃል ኣባል እዩ፣ መራሒ እዩ፣ ፕሮሚነንት ፐርሰን እዩ፣ ዝተኸብረ ሰብ እዩ። ግን እዚ ፍልጠት ጥራይ እኹል ኣይኮነን፣ ምፍላጥ እኹል ኣይኮነን። መጽሓፍ ቅዱስ ዛረብ ከሎ ምእማን እዩ ንሰብ ዘድሕኖ። እምነት ካብ ምስማዕ እዩ ይብል። ምስማዕ ከዓኒ ብቓል ክርስቶስ እዩ። ፍልጠት ካብ ምንባብ ክትረኽቦ ትኽእል ኢኻ፣ ካብ ምዕዛብ ክትረኽቦ ትኽእል ኢኻ፣ ካብ ተመክሮ ክትረኽቦ ትኽእል ኢኻ። ግን ፍልጠት በይኑ ኣየድሕነካን እዩ። ናይ እግዚኣብሔር ነገር ብፍልጠት ኣይኮነን ዝርከብ፣ ብእምነት እዩ ዝርከብ። ኣሜን፣ ኣሜን። ስለዚ እየ ኣሚነ እስከ በሉ። ነቲ ኣሚንካ ዝርከብ ናይ ዘለኣለም ህይወት ወራሲ ድማ ኮይነ፣ እግዚኣብሔር ይመስገን። ስለዚ ኢልዎ የሱስ፣ ሰብ ካብ ላዕሊ እንተዘይተወልደ መንግስተ ሰማያት ክኣቱ ኣይክእልን ኢልዎ። ድሓር እቲ ሰብኣይ ገሪሞ፣ "ዋ፣ ሰብ ከ ከመይ ድዩ፣ ምስ ኣረገስ ናብ ማህፀን ኣዲኡ ኣትዩስ?" ብዛዕባ ርእሱ እንዳሓሰበ እንዲ ይዛረብ ዘሎ። "ምስ ኣረገስ ናብ ማህፀን ኣዲኡ ተመሊሱስ እንደገና ክውለድ ይከኣል ማለት ድዩ?" ገለ ኢልዎ። ኖ፣ ካብ ስጋ ተወልደ ስጋ እዩ። እሱ እሞ ስጋዊ ትውልዲ እዩ። ከምኡ ዓይነት ተኣምራት ዋላ እንተዝፍጸመልካ ኒቆዲሞስ መንግስተ ሰማያት ኣይትኣቱን ኢኻ። ኣነ ዛረብ ዘለኹ ግን ብዛዕባ መንፈሳዊ ትውልዲ፣ ብዛዕባ መንፈሳዊ ልደት። ስለዚ መንፈስካ ዳግም ክውለድ ኣለዎ እየ ዝብለካ ዘለኹ ኢሉ ኣረዲእዎ። እሱ እሞ ከመይ ኢሉ ይኸውን ኢሉ ምርዳእ ኣብይዎ ማለት እዩ። ድሓር የሱስ ሓንቲ ዘረባ ቃል ነይራ፣ ንሳ እየ ደልየ ኣነ ማለት እዩ። ናብታ ምዕራፍ ዝኸድኩ ማለት እዩ። ምዕራፍ 3 ጥቕሲ 14፣ ቅድሚኣ ዘላ ጥቕሲ፣ ቅድሚ ጥቕሲ 14 ዘላ እንታይ ኢልዎ የሱስ? "ዝረኣናዮ ንነግር" ኢልዎ። ምኽንያቱ የሱስ ናይ ሰማይ ምስክር ኮይኑ እዩ መጺኡ። ምዕራፍ 3 ዮሃንስ ወንጌል። ኣይ ሆፕ ምሳይ ትግንጽሉ ትህልዉ ማለት እዩ። እንታይ ኢልዎም? ካብ ጥቕሲ 11፣ "ብሓቂ ብሓቂ እብለካ ኣለኹ፣ እንፈልጦ ንዛረብ፣ ዝርኤናዮ እውን ንምስክር ኣሎና።" የሱስ እዩ እዚ። ዝርኤናዮ እንታይ ንገብር? ንምስክር ኣሎና። ነቲ ምስክርና ግና ኣይትቕበልዎን ኢኹም። ባይ ዘ ወይ፣ ምስክር ክትከውን ኢኻ፣ ምስክር ኢኻ ንስኻ ክብል ከለኹ፣ ምምስካር ጥራሕ እዩ ናትካ ሓላፍነት። ኣሜን። ምቕባልን ዘይምቕባልን ናይቶም ሰባት ሓላፍነት እዩ። ኣሜን። ንሰብ ኣድኒንኩም ጎይታ ቀብልዎ ይብለናን ጎይታ። ብሓይሊ ይኮነን። ኣድኒንካ ክብል ከለኹ ብሓይሊ ይኮንኩን እየ ዝብል ኣለኹ ማለት እዩ። ሰብ ብፍታው ኢና መንግስቲ ኣምላኽ ዝመጽእ። ምምስካር ግን ናትና ሓላፍነት እዩ። ክቕበልዎ ከይቅበልዎ ትምስክር። እግዚኣብሔር ንሕዝቅኤል ከምኡ ኢልዎ ሓደ መዓልቲ ማለት እዩ። ንሳቶም ዝሓረነ ልቢ እዩ ዘለዎም። ስለዚ እንተ ክሰምዑኻ፣ እንተ ከይሰምዑኻ፣ ንስኻ ግና ተዛረብ ኢልዎ እግዚኣብሔር። ንስኻ ግና እንታይ ግበር? ተዛረብ። ኣፍ ኩነኒ፣ ተዛረብ፣ መስክር። ነጊርካዮም፣ ተዘይተቐቢሎምኻ ናቶም ጉዳይ እዩ ኢልዎ እግዚኣብሔር። ተዘይነጊርካ ግና እቲ ጉዳይ ኣብ ርእስኻ እዩ ድኸውን ኢሉ። ምስክር ክትከውን ሓፅየካ እየ፣ እሙን ምስክር ኮንካ እንድሕር ዘይተረኸብካ፣ ደሞም ካባኻ እያ ዝደልዩ ኢሉ። ስለዚ ምስክር ምዃን ማለት ሓላፍነታዊ እዩ፣ ሓላፍነታዊ ህይወት ማለት እዩ ዘብለን ዘሎ እዚ ማለት እዩ። ናይ ህይወት ነገር ኢኻ ትሕተት ማለት እዩ። ስለዚ ኢልዎ የሱስ፣ "ብሓቂ ብሓቂ ይብለካ ኣለኹ፣ እንፈልጦ ንዛረብ፣ ዝርኤናዮ እውን ንምስክር ኣለና፣ ነቲ ምስክርና ግና ኣይትቐበልዎን ኢኹም። ናይ ምድሪ ነገር ነጊረኩም ካብ ዘይትኣምኑስ፣ ናይ ሰማይ ነገር እንተነገርኩኹም ግዳ ከመይ ጌርኩም ክትኣምኑ? ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የለን። ናይ ሰማይ ዛንታ ክነግር ዝኽእል ብጀካ የለን" ይብል ኣሎ የሱስ። ሕጂ ድማ የሱስ ኣብ ምድሪ ኣሎ ድዩ? የሱስ ኣሎ ድዩ ኣብዚ ምድሪ? ብመንፈሱ ምሳኻ ኣሎ። ናይ ሰማይ ነገር ክትነግር፣ ናይ ሰማይ ነገር ከተውርድ ዕድል ተዋሂብካ ዘሎ ንስኻ ኢኻ። ኣሜን። እስከ ኣሜን በሉ። ናይ ሰማይ ቻነል ተኸፊትልካ ዘሎ ንዓኻ እዩ። ኣብ ሰማይ ንሰብ ድሕሪ ኣሚኑ ቤት ከም ዝስራሓሉ ብሬኪንግ ኒውስ ትነግር ንስኻ ኢኻ። ሰብ እኮ ብምርቓ እኮ እያ ንሰብ ተፋኑ፣ መንግስተ ሰማያት የዋርሶ ገለ እንዳበለት ማለት እዩ። RIP ገለ መለ እንዳፀሓፈት ማለት እዩ። ብምርቓ ሰብ ኣይወርስን እዩ መንግስቲ ኣምላኽ። ብርግፀኝነት እዩ ዝውረስ መንግስተ ሰማያት፣ እግዚኣብሔር ይመስገን። ስለዚ የሱስ ክምስክር ጀሚሩ፣ እሙን ምስክር ኮይኑ ክምስክር ጀሚሩ፣ ናይ ሰማይ ነገር ክነግር ጀሚሩ፣ ንመንግስቲ ኣምላኽ ክገልጻ ጀሚሩ። ብቓልን ብግብርን፣ መጽሓፍ ቅዱስ ዛረብ ከሎ ብዛዕባ የሱስ ብቓልን ብግብርን ከኣሊ ዝነበረ ሰብኣይ ኢልዎ ኣሎ። ኣምላኽ ይመስገን። ኣብኡ እቲ ምዕራፍ 4 ማቴዎስ ወንጌል ካብ 23 ክሳብ 25 ከይድና እንተርኢናዮ እንታይ እዩ ድብለና? የሱስ ድማ ኣብ ኩላ ገሊላ ኣብ ቤት ጸሎቶም እናመሃረ ወንጌል መንግስቲ እውን እናሰበኸ ኩሉ ሕማምን ኣብ ህዝቢ ዘሎ ኩሉ ድናስን እናሓወየ ይዘውር ነበረ። He was witnessing the kingdom of God. ናይ እግዚኣብሔር መንግስቲ ይገልጻ ነይሩ፣ ይምስክር ነይሩ። ከመይ እናገበረ? ፈውሲ ንዘድልዮ ፈውሲ እናሃበ፣ ኣጋንንቲ ዘለዎም እንዳውፀ። ወሪኡ ኣብ ኩሉ ሶርያ ወፀ። ንኩሎም ሕሙማት ከዓኒ በብዓይነቶም ሕማም ዘለዎም፣ ቃንዛን ኣጋንንቲ ዘለዎምን፣ ሕማም ባርያ በብወርሒ ዝለዓሎምን መጻጉዓትን ናብኡ ኣምጽእሉ፣ ንሱ ድማ ኣሕወዮም። ካብ ገሊላ፣ ካብ 10 ዓድን፣ ካብ የሩሳሌም፣ ካብ ይሁዳን፣ ካብ ማዕዶ ዮርዳኖስን ከዓኒ ብዙሓት ሰዓብዎ እንዳበለ ይነግረና። ኣምላኽ ይመስገን። የሱስ ክርስቶስ ይምስክር ነይሩ። ስለምንታይ ከም ድመፀ ይፈልጥ ነይሩ የሱስ። ከምኡ ኸዓ ይብል ነይሩ። ኣብ ሉቃስ ምዕራፍ 4 ክዛረብ ከሎ ጥቕሲ 42 ክሳብ 43፣ ምስ ወግሐ ድማ ወፂኡ ናብ ጽምው ቦታ ኸደ። እቶም ህዝቢ ኸዓ ይደልይዎ ነበሩ። ናብኡ መፂኦም እውን ካባታቶም ከይከይድ ለመንዎ፣ ሓዝዎ። ንሱ ግና ኢልዎ፣ "ስለዚ እየ እተለኣኽኩ።" ስለምንታይ? "ስለ እዚ እየ እተለኣኽኩ።" ኣየናይ እዚ? ንኻልኦት ዓድታት ድማ ብስራት መንግስቲ ኣምላኽ ታገብር ክነግር ይፈልጥ ነይሩ የሱስ ንምንታይ ከም ተለኣኸ። ኣነ ንዓኻ እነብር ነይሩ ማለት እዩ። ስለዚ፣ ስለዚ እየ እተለኣኽኩ። ንኻልኦት ዓድታት ድማ ብስራት መንግስቲ ኣምላኽ ክሰብኽ ይግብኣኒ እዩ በሎም። ኣብ ኣባይቲ ጸሎት ገሊላ ኸዓ ይሰብኽ ነበረ ብለና። እሙን ምስክር ነይሩ የሱስ ክርስቶስ። እሙን ምስክር። እሙን ምስክር እንድሕር ኮንካ፣ ከምቲ ዓንተይ ክብሎ ጸናሕኹ ማለት እዩ። ዋላ ኣብ ዘይጥዕም ኢንቫይሮንመንት፣ ኣብ ዘይጥዕም ኩነታት ስለ ትምስክር፣ ሽዑ ክሓተካ ክእል እዩ ማለት እዩ። ክሓተካ ክእል እዩ፣ ህይወትካ ክሓተካ ክእል እዩ። ንየሱስ ምስክር ኮይኑ ስለ ተረኸበ ጥራሕ እዮም ቀቲሎሞ። እንታይ ምኽንያት ነይሩ እንድሕር ኢልኩም፣ ዋላ ሓንቲ ምኽንያት ኣይረኸቡሉን። መጽሓፍ ቅዱስ ከምኡ እዩ ዝብለና። ኣይረኸቡሉን ምኽንያት። ኣይረኸቡሉን። መርሚሮሞ፣ ፈቲሾሞ፣ ገላቢጦም ሪኦሞ፣ ፋይናል እንታይ ኢሎም? ዋላ ሓንቲ ገበን ኣይረኸብናሉን። ንሞት ዝኸውን ገበን ኣይተረኽቦን ኢሎም። በዓል ጲላጦስ ማለት እዩ። በቲ ዓቕሞም መርሚሮም ዋላ ሓንቲ ይረኸቡሉን ንየሱስ። ስለዚ ገሪፍና ክንለቆ ዶ ትደልዩ ኢኹም? መራሕቲ ሃይማኖት ግን ኖ ኣይንደልን ኢና። ክፍኣትና እንዳነገረና፣ ሃይማኖትና ይገርም እዩ። ንሳቶም ናይ ሃይማኖት ተጣበቕቲ ኮይኖም እዮም ንየሱስ ከጥፍዎ ደልዮም ማለት እዩ። ስለዚ ንየሱስ ክቐትልዎ ወሲኖም። ሓደ ካብቲ ንየሱስ ዝቐተሉ ምኽንያት እንታይ እዩ ነይሩ እንድሕር ኢልና፣ እሙን ምስክር ስለ ዝነበረ እዩ። ስለ ኣየናይ ክፉእ ግብረ ኢኹም ክትቀትሉኒ ትደልዩ ዘለኹም ምስ በሎም፣ ኖ፣ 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 ስለ ግብርኻ ኣይኮንናን። እንታይ ደኣ? ንስኻ ሰብ ክንስኻ ኣነ ኣምላኸ ስለ ምባልካ። ኣምላኽ እዩ ድማ ነይሩ። እንታይ ደኣ ክብል ደኣ ብዝዓመኑ ነታ ካብኡ ሓሊፉ? ንሰብ ክጥዕሞ ኢሉ ደኣ ካልእ ክገብር? ኣብቲ ኣብ ቡምባ ኢድ ከይዱ ተሓጺቡ ክመጽእ ከምታ ዝበልናዮ? ኣይገብራን እዩ። እ? ኦኬ። ኣብ ራእይ ዮሃንስ ምዕራፍ 13፣ ምዕራፍ 2 ጥቕሲ 13 ዓንቶ ንዛረበሉ ዝነበርና ሰብኣይ እንታይ ይብል? ኣበይ ከም ትነብር፣ ማለት ኣብቲ ናይ ሰይጣን ዙፋን ዘለዎ ምዃኑ እፈልጥ ኣለኹ ኢሉ። የሱስ ይፈልጥ እዩ። ኣብ ከመይ ዓይነት ሆስታይል ዝኾነ፣ እንታይ ዝበሃል፣ ጓና ዝኾነ፣ ማለት ዘይምችእ፣ ተጻራሪ ዝኾነ ዓለም ከም ንነብር ይፈልጥ እዩ። ኣብ ዓለም ክሳዕ ዘለኹም ጸበባ ኣለኩም ኢሉ። ግን እቲ ዘሐጉስ ነገር ኣነ ንዓለም እንታይ ገይረያ ኢሉ? ስዒረያ ኢሉ። እግዚኣብሔር ይመስገን። ስለዚ ኣብቲ ናይ ክርስቶስ ዓወት ኢና ንመላለስ፣ ኣብቲ ሰዓሪ ህይወት ኢና ንመላለስ። ሰዓሪ ማለት፣ ባይ ዘ ወይ፣ ሳክሰስ ዝብል ቃል ኣነ ብጣዕሚ ንገርመኒ ማለት እዩ። ኣብ ቤተክርስትያን ክስብኽ ከለኻ ድሕዝነኒ፣ ሳክሰስ ማለት ብገንዘብን ብወርቅን ብትምህርትን ጸብለል ምባል ማለት ኣይኮነን፣ ኣይኮነን። እሱ ይኮነን ንመንፈሳዊ ሰብ። ንዓለማዊ፣ የስ። ንመንፈሳዊ ሰብ እሱ ይኮነን። ብኸምኡ እንድሕር ትኸዱ ኣለኹም ኮንኩም፣ ህይወትኩም ብኸምኡ እንድሕር ትመርሑ ኣለኹም ኮንኩም፣ ፋይናሊ ክትሓዝኑ ኢኹም። ብዛዕባኡ ኸዓ ተጣዒስኩም ዘይትመልስሉ ክትበጽሑ ኢኹም። He didn't guarantee us ኣብ ምድሪ ወርቅን ጨርቅን ክትከውን ኢኻ ድብል ወንጌል የብልናን። ከምኡ ወንጌል የብልናን። ተሂብና ሰናይ ንቕበል። መን ጸልኦ? ተደይኮነ ግን ሳክሰስ ብኸምኡ ይኮንካ እንትልክዖ። ሳክሰስ ንገሊኹም ከዓኒ ከይከብደኩም ደኣ እምበር፣ ሳክሰስ ነዊሕ ዕድመ ምጽናሕ ድመስለኩም ከ ኣለኹም። ከምኡ ይኮነን። ኣይኮነን። ሓቀኛ ወንጌል እንድሕር ኮንኩም ትደልዩ፣ ከምኡ ይኮነን። የሱስ ወዲ 33 ዓመት መይቱ። ተረጊሙ ማለት ድዩ? እ? እስጢፋኖስ ብግስ ከይበለ ተቐዚፉ። ያዕቆብ ተሰይፉ። እንታይ ይበለሎም? ያይ፣ ንስኻስ ካብኦም ንላዕሊ ኢኻ ማለት ድዩ? 100 ዓመት ክትጸንሕ ገለ ትምነ ዘለኻ? ከምኡ ድዩ እቲ ወንጌልና? ኣይኮነን። ደይኮነ? ወንጌል እንታይ ድምህር መስለኩም? ጎይታ ተቐበል፣ ነቲ ናይ እግዚኣብሔር ዕላማ እንታይ ክገብር ደልየኒ ኣለኻ ኢልካ ፋይንድ ኣውት ግበሮ፣ ንዕኡ ንበር። ንዕኡ ክትነብር ከለኻ ንጽባሓይታ እንድሕር ተቐዚፍካ ፋይን። ፋይን። ወንጌል ከምኡ እዩ ድምህር። ተዘይኮነ ግን ኣብቲ ኣብ ቡምባ ተሓጺብካ እናመጽኻ ግን ዕድሜኻ ከተናውሕ ትኽእል ኢኻ። ሽዑ ባሪኽና ኣምላኽ ክትብል ኣይባረኸካን። ባዕልኻ ኢኻ እናዊሕኻያ። ከምኡ ዓይነት ወንጌል የለን። ኩሎም ናይ ኣምላኽ ሰባት ነቲ ዝተዋህቦም ዕላማ ምስ በርሃሎም ንህይወቶም ድማ ክሳዕ ሞት ኣፍቀርዋ እዩ ዝብል እቲ ቃል። ነዚ ደኣ እሞ ንመን ኢኻ ክትቦ ደኣ እሞ? ንመን? ነገልገልቲ ጥራይ። እቶም ኣገልገልቲ ቅዘፉልካ ስኻ 100 ዓመት ክትጸንሕ። ይገርም እዩ። ኣምላኽ ባሪኽዎ እንዲ በቃ። ነዊሕ ዕድመ ጸጊቡ ገለ መለ። ነቶም ናይ ብሉይ ኪዳን እዮም እቶም እሶም ርስቶም እሱ እዩ ነይሩ። እሶም ሓደ ካብቲ ነዊሕ ዕድመ ክጸግቡ ገለ። ኣብ ሓድሽ ኪዳን ከምኡ ዓይነት ተስፋ የለን። ኣንብብዎ መጽሓፍ ቅዱስኩም ከይድኩም። ኣንቢብኩም ሻም ከምዚኣ ረኺብና በሉ ናብ ሓድሽ ኪዳን። ኣብ ሓድሽ ኪዳን ዘሎ ተሪኢኹሞም ብኣንጻሩ እዩ። ከይዶም ይእሰሩ፣ ከይዶም መከራ ዝጸግቡ፣ ይስእኑ፣ ይጸቦም። እቶም ናይ ብሓቂ መሰኻኽር እየ ድብል ዘለኹ። እቶም ኣብ ቡምባ ተሓጺቦም ዝመጹ ገለ ከምኡ ኣይረኽቦምኒ። እቶም ሓቀኛታት መሰኻኽር ግና በታ ጸባብ መገዲ እዮም ዝኸዱ እያ። ከማይ እያ እታ ወንጌል። ጎይታ ይመስገን። እስከ እሙን ምስክር ክኸውን እየ በሉ። ኢልዎ እሞ ንስመይ ኣጽኒዕኻ ሒዝካዮ ኣለኻ። ኣብቲ ሰይጣን ዝነብረሉ ንኣንቲፓስ እቲ እሙን ምስክረይ፣ ማርታየስ፣ ምስክረይ ብሞት ዝሓልፍ ማለት እዩ። ምእንቲ ምስክርነቱ ብሞት ክሓልፍ ፍቓደኛ ዝኾነ ኮይኑ እዩ። He was a martyrs። ማርታየር ዝብል ቃል፣ ሰማዕት ዝብል ቃል ሪኢኹም ኣለኹም? ካብዚ ናይ ግሪክ ቃል እዚ መፅዩ። ኣብ ማእኸልኩም ብዝቐተልዎ መዓልታት እኳ ንእምነተይ ኣይከሓድካዮን። እቲ ማሕበርካ ደስ ዝብለካ። ንኣንቲፓስ ቀቲሎሞ ኢሉስ ኣይሰንበደን። ፕሮግራም ኣይገደፈን፣ ኣይሃደመን። ንሕና ኸዓ ከይንቕተል ገለ ኣይበለን። Still they were faithful። ናይ እግዚኣብሔር ስም እሙናት ነይሮም። ንስም የሱስ እሙናት ነይሮም። የሱስ ጎይታ እዩ ይብሉ ነይሮም። የሱስ ጎይታ እዩ ዝብል በቲ ሰዓቲ ብመንፈስ ቅዱስ ተደሪኹ እንተዘይኮይኑ ዋላ ሓደ እኳ የሱስ ጎይታ ክብል ኣይክእልኒ ነይሩ ሽዑ። ሕጂ ማንም ሰራቂ እዩ ከምኡ ዝብል። ሕጂ ሕጂ ደኣ ክንደይ መደናገሪ የሱስ ጎይታ እዩ እናበለ መጽእ። ሽዑ ግን ከምኡ ይነበረ። የሱስ ጎይታ እዩ ተልካ ዋጋ እያ ተኽፍለካ። ሴፍ፣ እሙን ምስክር፣ ማርታየስ። ኣብ ሮሜ ምዕራፍ 3 ጥቕሲ 21፣ ሕጂ ግና ነቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ፣ ማለት ጽድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ኩሎም እዩ። በዚ ሌላን ጉሌላን የለን። ብሕግን ነቢያትን ተመስከረሉ። ጸሓፍቲ ናይ ነቢያት፣ ናይ መጽሓፍቲ ትንቢት፣ ጸሓፍቲ ናይ ሕጊ በዓል ሙሴ ማለት እዩ፣ ዝመስከርሉ ጽድቂ ኣምላኽ መሰኻኽር እዮም ነይሮም። ንሶም እንታይ እዮም ነይሮም? ንሶም መሰኻኽር። ሓደ ሰብ ከኣ ኣሎ ብሓድሽ ኪዳን እሙን ምስክር ኮይኑ ዝተገልጸ፣ ኣብ ቅድሚ የሱስ ዝጎይ ዝነበረ ማለት እዩ። መን እዩ ንሱ? ዮሃንስ መጥማቕ። ደስ ብለካ እሱ። እሞ ዮሃንስ መጥማቕ ከኣ ወዲ 30 ዓመትን 6 ወርሒ እንዲ ገለ ከሎ ተቐዚፉ። እሞ ዮሃንስ ከ ደኣ እንታይ ዝበሎ? ተረጊሙ? ጎይታ ይፈተዎን? ከምኡ ድዩ? እስከ እዚ ሓቀኛ ወንጌል ሕሸነ እስከ በሉ። ድገሞ፣ ድገሞ። ንርእስኹም ንገርዋ መሊስኩም። እቲ ናይ ሓሶት ወንጌል ይትረፈኒ። ኣሜን። ዮሃንስ ኩሎም፣ ምዕራፍ 1 ጥቕሲ 7፣ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ንምንታይ መጽ ዮሃንስ? ንምንታይ መጽ ዮሃንስ? ናቱ ናይ ህይወቱ ሚሽን ምስክር ምዃን እያ ነይራ። ተወዲያ። ዮሃንስ ከምቲ ሓደ መዓልቲ ዝበልኮ ብዙሓት ሰዓብቲ ክገብር፣ ናቱ ቸርች ክምስርት፣ ገለ መለ ደቀ መዛሙርቲ ከብዝሕ ገለ መለ ኣይኮነን መጽዩ። That is not his mission. ናይ ዮሃንስ ናይ ምንባሩ ዕላማ እንታይ እያ ነይራ እንድሕር ኢልካ፣ ንየሱስ ንሱ እቲ መድሓኒ ምዃኑ፣ ንሱ እቲ ገንሸል ኣምላኽ ምዃኑ ምስ እስራኤል ከፋልጥ፣ ክምስክር እዩ መጽዩ። ድሕሪኡ ንሱ ምስ መስከረ መጽኦም ሓደ መዓልቲ ከምዞም ጉጅለ ጉጅለ ገለ ዘመና ገለ ትርእይዎም ከምኡ ገሩ መጽኦም፣ "ስምዓ እንዶ ዮሃንስ፣ እቲ ንስኻ ዘጠመቅካዮ ሰብኣይ፣ ገርመካ፣ እቲ ንስኻ ዝመስከርካሉ፣ ብዙሓት ደቀ መዛሙርቲ ገብር ኣሎ።" ናብ ህልኽ ከእትውዎ ማለት እዩ ንየሱስን ንዮሃንስ። ከምኡ ኢሎም ሶሪ፣ ንዮሃንስ እዮም መጺኦም ዘለዉ። "እቲ ንስኻ ዘጥመቅካዮ ሰብኣይ ብዛዕባ የሱስ እዩ። ብዙሓት ደቀ መዛሙርቲ ገብር ኣሎ፣ የጠመካ ኣሎ" ኢሎሞ። ኣየጥመቐን እኮ የሱስ። ደቀ መዛሙርቲ እዮም ዘጠምቁ ነይሮም ኣለና። ድሓር ዮሃንስ ኢሎም፣ "ኣነ እኮ ንምንታይ ከም ዝመጻኹ እፈልጥ እየ እኮ" ኢልዎም። "ኣነ እኮ ንዕኡ ናብ እስራኤል ክገልጾ እየ መጽየ፣ ክምስክር እየ መጽየ እምበሪ ብዙሓት ሰዓብቲ ክገብር ገለ ኣይኮንኩን መጽየ። ካብ መጀመርታ ከዓ እንድሕር ዝክሩ ተኾንኩም ነቶም ምስኡ ዝነበሩ ደቀ መዛሙርቱ ከይተረፈ ንየሱስ ምስ ረኣይዎ፣ 'እንሆ ሓጢኣት ዓለም ዘርሓ ገንሸል ኣምላኽ ዝሰዓብ እንድሕር ደሊኹም ንሱ እዩ፣ ንዓይ ኣይኮንኩን' ኢልዎም። ኣፋንይዎም ባዕሉ። ዝሰዓብ እሱ እዩ። ኣነ ሕጂ ክውድእ እየ። ስለዚ ኢልዎም፣ ንሱ ክብ ክብል፣ ኣነ ድማ ትሕት ክብል ይግባእ እዩ። ኣነ ጉያይ ክውድእ፣ ኣነ ጉያይ ክውድእ፣ ንሱ ድማ ነቲ ጉያ ክቕጽሎ ይግባእ እዩ ኢሉ ዮሃንስ። He was happy. ሰባት ንየሱስ ክስዕብዎ ክርኢ ከሎ እሱ እዩ ነይሩ፣ እሱ እዩ ነይሩ ናቱ ተልእኹኡ እያ። ብዛዕባ የሱስ ክምስክር፣ ብዛዕባ ብርሃን ክምስክር፣ ሰባት ናብ እምነት ክበጽሑ እዩ ዝብል ቃል ኣምላኽ። እምነት ከዓኒ ብክርስቶስ ምእማን እዩ። ኣሜን፣ ኣሜን። ብናይ ዮሃንስ ጥምቀት ምእማን ኣይኮነ። ዮሃንስ እምነት ኣይኮነን ክሰብኽ መጺኡ። ንሱ ዝመጸ ንስሓ እዩ ዝሰብኽ ነይሩ። ንስሓ። ስለዚ ኢሉ፣ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን። ክርስቶስ ዲኻ ኢሎሞ? ኣይኮንኩን። ነቢ ዲኻ? ኣይኮንኩን። ብርሃን ኣይኮንኩን ከዓ ብላ ኣሎ። ኣይኮነን ብርሃን እሱ። ብዛዕባ ብርሃን ግን ክምስክር፣ ንምስክር መጸ። እሙን ምስክር ነይሩ። ኣምላኽ ይመስገን። ስለዚ የሱስ ክርስቶስ ነቶም ደቀ መዛሙርቱ እሙናት ምስክር ክኾኑ ደልይዎም። ፋይናል ማለት እዩ። ዜርና ዜርና ናብ ርእስና ኢና ንመጽእ ዘለና ማለት እዩ። ኣብ ሉቃስ ወንጌል ምዕራፍ 24 የሱስ ክርስቶስ ድሕሪ ትንሳኤኡ ነቶም ደቀ መዛሙርቱ ከምዚ ኢልዎም። ምዕራፍ 24 ሉቃስ ምዕራፍ 24 ገንጽልዎ፣ ካብ ጥቕሲ 44 ቃል ኣምላኽ ከምዚ ይብል፣ ንሱ ድማ፣ "እዚ እቲ ምሳኻትኩም ከለኹ ኣብ ሕግን ሙሴን ነቢያትን መዝሙራትን ብዛዕባይ እተጻሕፈ፣ ብዛዕባይ ዝተመስከረ፣ ዝተነግረ፣ ዝተጻሕፈ።" መሰኻኽር እዮም ነይሮም ኢልና ኢና። ናይ ብሉይ ኪዳን ጸሓፍቲ። "ብዛዕባይ ዝተጻሕፈ ኩሉ ክፍጸም ይግባእ እዩ ኢለ ዝነገርኩኹም ቃለይ እዩ" በሎም። ሽዑ ነተን ጽሑፋት ከስተውዕልዎን ኣእምሮኦም ከፈተሎም እሞ፣ ክርስቶስ ሕሳረ መከራ ክጸግብ፣ ሳልሰይቲ መዓልቲ እውን ካብ ምዉታት ክትንስእ፣ ብስሙ ኸዓ ንስሓን ሕድገት ሓጢኣትን ካብ የሩሳሌም ጀሚሩ ኣብ ኩሎም ኣህዛብ ክስበኽ። እስከ ክስበኽ በሉ። ክንገር፣ ሃሌሉያ፣ ክምስከር፣ እግዚኣብሔር ይመስገን። ኣሜን፣ ኣሜን ኢልዎም የሱስ። ክስበኽ ጽሑፍ እዩ፣ ጽሑፍ እዩ ኢልዎም። በዚ ንስኻትኩም ምስክረይ ኢኹም። የሱስ ይኹን ድብል ዘለኩም። በዚ ንስኻትኩም እንታይ ኢኹም? ምስክረይ ኢኹም። ሃሌሉያ። ንስኻትኩም መሰኻኽር ክርስቶስ ኢኹም። ኣሜን። ምስክር ክርስቶስ እዮም። ህይወትኩም ብዛዕባ ክርስቶስ እዩ ክዛረብ ዘሎ። ካብ ክርስቶስ እንታይ ኢኹም ጥዒምኩም? ህይወት ጥዒምኩም? ፍቕሪ ጥዒምኩም? ምሕረት ጥዒምኩም? ለውሃት ጥዒምኩም? ጉስነቱ ጥዒምኩም? ትምስክሩ። ምሕረት ዝረኣየ ሰብ ምሕረት እዩ ዝገብር። ፍቕሪ ዝጠዓመ ሰብ የፍቅር እዩ። ኣሜን። ለውሃት ኣምላኽ ዝረኣየ ሰብ ለውሃት እዩ ዘርኢ ንሰብ። መጽሓፍ ቅዱስ ከምኡ እዩ ዝዛረብ። እቲ ለውሃትኩም ኣብ ኩሉ ሰብ ይፈለጥ፣ እግዚኣብሔር ቀረባ እዩ ይብለና። ኣሜን፣ ኣሜን። ንስኻትኩም ምስክር ክርስቶስ ኢኹም። ንስኻትኩም መሰኻኽር ኢኹም። ንስኻትኩም መሰኻኽር ኢኹም። ኣብቲ ዓንቶ ኣልዒልና ዝነበርና ቃል ዮሃንስ፣ ግብረ ሃዋርያት ምዕራፍ 1 ደሎ ቃል የሱስ ክርስቶስ ዝበሎ ማለት እዩ። ቅድሚ ምኻዱ፣ ቅድሚ ምዕራጉ መንፈስ ቅዱስ ናባኻትኩም ዝወርድ ግና ሓይሊ ክትቅበሉ ኣብ ኢየሩሳሌም፣ ኣብ ኩላ ይሁዳ፣ ኣብ ሰማርያ ክሳዕ ወሰን ምድሪ ምስክር ክትኮኑኒ ኢኹም በሎም። ምስክር ክትኮኑኒ ኢኹም። That is our mission. ተልእኾና ምስክር ምዃን እዩ። ምስክር ምዃን እዩ። ግን ምስክር ክትከውን ከለኻ እሙን ምስክር እንድሕር ኮንካ ዋጋ ይሓተካ እዩ። ብቐሊሉ ካብ ቤተሰብካ ተነጽሎ፣ የሱስ ከምኡ ኢሉ ኣይበለን። ስለ ስመይ፣ ምሽ ሓቀይ? እሞ እዚ ቃል እዚ ኣባና ከይተፈጸመ ክንከይድ፣ ከይተተናኸፍና፣ ስለ ስመይ ኣብ ጽሉኣት ክትኮኑ ኢኹም ኢሉ ዶ ኣይበለን? ስጎጉ ኢኹም። ተነጽሎ፣ ሪጀክሽን፣ ትፈትዎም ዝነበርካ ኣዕሩኽትኻ ኣብቲ ዓለም ገለ መለ ብሓንሳብ ኮንካ ሆሆ ትብል ዝነበርካ፣ ጎይታ ምስ ተቐበልካ ትምስክረሎም ዝጀመርካ፣ ክንጽሉኻ ይኽእሉ እዮም። That's okay. ንስኻ ጥራይ ትነጽሎም። ንሳቶም ክጸልኡኻ ይኽእሉ እዮም። It's okay. ንስኻ ግን ኣፍቅሮም። ኣሜን፣ ኣሜን። እስከ ኣሜን በሉ። ኣብዚ ግብረ ሃዋርያት ምዕራፍ 1 ጥቕሲ 8 ዘሎ ቃልሲ መንፈስ ቅዱስ ከምቲ ዓንቱ እዩ ዝበልናዮ ምስክር ምዃኑ ይነግረና። መንፈስ ቅዱስ ምስ መጸ ኢኹም መሰኻኽር ትኾኑ እዩ ዝብሎም ዘሎ ጎይታ ማለት እዩ። ስለዚ መንፈስ ቅዱስ ምስክር ከም ዝኸውን ዳሳይ ሃዋርያት ምስ ጠዓምዎ ብኡ ተቢዖም ክምስክሩ ምስ ጀመሩ በዓል ጴጥሮስ ፋይናሊ ዋላ ካብ ቤት ማእሰርቲ ኣትዮም ተገሪፎም ከይትሰብኩ ተባሂሎም በስም እዚ ከይትሰብኩ ተባሂሎም ንየሩሳሌም ብትምህርቶም ክሳዕ ዝመልዋ ክኾኑ ከለዉ ብመንፈስ ቅዱስን ንሕና ኢና ንምስክር ዘለና እናበሉ እዮም ተዛሪቦም ማለት እዩ። ስለዚ መንፈስ ቅዱስ he is the first witness፣ ቀዳማይ ምስክር እዩ። ኣምላኽ ይመስገን። ኣሜን፣ ኣሜን። ንሕና እውን ተባዓት ምስክር እንኸውን ብመንፈስ ቅዱስ ሓይሊ ክንምላእ ከለና እግዚኣብሔር ይመስገን። መንፈስ ቅዱስ ሓይሊ ንምላእ ድማ ኩሉ ሻዕ መንፈስ ቅዱስ ሓይሊ ክንምላእ ተዋሂብና እዩ። ኣብዚ ቅድሚት ኣውፂና ኢድና ኣንቢርና ስለ ዝጸለናልኩም ኣይኮንኩን መንፈስ ቅዱስ ትምልኡ። ነቲ ጋሻ ዝኾነ ዓይነት እንታይ ዝበሃል ከም ዶክትሪን ጌርና ንወስዶ። ከምኡ ኣይኮነን። መንፈስ ቅዱስ ኣብ ገዛ ኮንካ ትምላእ ትኽእል ኢኻ። ኣብ ናይ ጸሎት መጸለይኻ ቦታ ኮንካ መንፈስ ቅዱስ ትምላእ ትኽእል ኢኻ። It's possible. እግዚኣብሔር ኣብ ኤቤኔዘር ኣብዚ ቸርች ጥራሕ ኣይኮነን ዘሎ መንፈስ ቅዱስ እያ። ከመይ ጌርና ኢና ንኣምላኽ ኣብ ሓንቲ ሳንዱቕ ነእትዎ? ሃው ጸሊ፣ ኣብ ቤትካ ኮንካ እግዚኣብሔር ሓይሊ ምልኣኒ፣ እሙን ምስክር ክኸውን መንፈስካ ምልኣኒ በልዎ። ክመልኣካ እዩ እግዚኣብሔር። ተባዕ ምስክር ክትከውን ኢኻ። ኣምላኽ ይመስገን። መንፈስ ቅዱስ ምስ መልኣካ ተባዕ ምስክር ትኸውን። እግዚኣብሔር ይባረኽ። መንፈስ ቅዱስ እቲ ቀዳማይ ምስክር እዩ። እግዚኣብሔር ይመስገን። መምጽኡ ዕላማ ቀንዲ ምኽንያቱም ብዛዕባ ክርስቶስ ክምስክር፣ ንዓለም ብሓጢኣታ ክረትዓ፣ ይረትዓ። ናትና ጥበብ ኣይኮነን ንዓለም ዝረትዓ፣ ናይ መንፈስ ቅዱስ ጥበብ እዩ ዝረትዓ። ኣምላኽ ይመስገን። ኣሜን፣ ኣሜን። እስጢፋኖስ ዝክርዎ እንዲኹምሽ ነቲ ዝዛረብሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎም። ኣሜን። በይኑ ዝዓይነቱ ጥበብ ይዛረብ ነይሩ፣ ናይ መንፈስ ቅዱስ ጥበብ እዩ። ስለዚ ንመንፈስ ቅዱስ ብዛዕባ ኣብ ጎረቤትኩም ዘሎ ሰብ ክምስክረሉ ዘለዎ ሰብ እንድሕር ኣሎ ኮይኑ፣ ክምስክረሉ ኣለዎ ኢልኩም እንድሕር ሓሲብኩም፣ you just pray። ኣብ ገዛኹም ኮንኩም ማለት እዩ። ጽልዩ፣ እግዚኣብሔር መንፈስ ትብዓት ሃበኒ፣ መንፈስ ቅዱስ ንዓ ምሳይ ኮንካ መስክር፣ ኣነ ንስኻን ክልቴና ኮይና ኢና ንምስክር። ይመጽእ መንፈስ ቅዱስ። ኣፍካ ምስ ከፈትካ እዩ ድምስክር ከዓ። ከይከፈትካ ኣይኮነን። ኣፍካ ክሳዕ ዘይከፈትካ ተባዕ ምስክር ኮንካ ኣይስምዓካን። ሰይጣን ድማ ስቕ በል፣ ስቕ በል፣ ስቕ በል፣ ኣብቲ ቡምባ ከይድካ ተሓጸብ ገለ መለ እዩ ድብለካ። ኣፍካ ምስ ከፈትካ ግና ከምኡ ይብል መጽሓፍ ቅዱስ፣ ኣፉ ከፈተ ይብለና ጴጥሮስ። ኣፍካ ምስ ከፈትካ እዩ መንፈስ ቅዱስ እንታይ ትገብር ማለት እዩ? ቴክ ኦቨር ትገብር። ሽዑ እዩ ክዛረብ ዝጅምር ብኣኻ ኮይኑ። ኣሜን። እስከ ኣፈይ ክኸፍት እየ በልዎ። ብዛዕባ እቲ ዝጠዓምክዎ፣ ብዛዕባ እቲ ዝረኣኽዎ፣ ብዛዕባ እቲ ዝሰማዕክዎ ክምስክር እየ። ኣሜን። ሚንስ ሓይሊ ምቕባል እዩ። መንፈስ ቅዱስ ምስክር እዩ። ሓይሊ ክትቅበሉ ኢኹም ኢልዎም። ስለዚ ብሓይሊ ኢና ንምስክር፣ ብሓይሊ መንፈስ ቅዱስ ኢና ንምስክር። ኣሜን። መደብ እቲ ፕላን ሂብና ጎይታ ካብ ብቐረባ ሃደለ ትጅምር እግዚኣብሔር እንድሕር ደልይዎ ክሳዕ ወሰን ምድሪ ንሚልዮን ሰባት ምስክር ክትኮኑ ትኽእሉ ሰባት ኣብ ዝትህሉ ትኾኑ ኢኹም። ኣይፈልጥን እየ ኣነ። ደረክ ፕሪንስ ለንቅነ ኣብ ሓንቲ ቪድዮ ይሰምዖ ነይረ ሲ ብጣዕሚ ገሪመኒ ማለት እዩ። ኣብ 1944 ኣብ ምድረ በዳ ሲናይ ወታደር ናይ እንግሊዝ ነይሩ ሰብኣይቲ ማለት እዩ። ደረክ ፕሪንስ ዝንፉዕ መምህር ትፈልጥዎ ኢኹም ገሊኹም። እንታይ ኢሉ ምስክር ነይሩ? ኣብኡ ኢሉ ጎይታ ሲ ሚልዮናት ብኣፍካ ናብ ህይወት ክመፁ እዮም፣ ንሚልዮናት ብቓለይ ከተገልግል ኢኻ ኢሉኒ ጎይታ እዩ። ወታደር እዩ ዘሎ ሰብ እዚ። ሸገሪሙ ከመይ ይኸውን ኢለ ኢሉ። ድሓር ግን ድሕሪ ዝተወሰነ ዓመታት ግን ናይ ሬድዮ ሚኒስትሪ ጀሚሩ ማለት እዩ። ብናይ ሬድዮ ሚኒስትሪ ክንደይ ሚልዮን ህዝቢ እዩ ተበፂሑ ብናቱ? ክንደይ? ክሳዕ ሕጂ ሰባት ብናቱ ኣገልግሎት ይባረኹ ኣለዉ። እዚ እግዚኣብሔር ሚንስ ኣለዎ። ኣብ ምድረ በዳ ሚንስ ኣብ ዘይብሉ ቦታ ተዛሪቡ እግዚኣብሔር ሚንስ ከም ዘለዎ ስለ ዝፈልጥ እየ ክብል ደልየ ማለት እዩ። እግዚኣብሔር ብሓይሊ እግዚኣብሔር መስገን ምስክር ዝገብረካ እግዚኣብሔር ይባረኽ። ኣሜን። ስለዚ ኢሉ እቲ ሰብኣይ ክዛረብ ከሎ ሽዑ ኢሉ ሲ ሬድዮ ከማን ከምዚ ሕጂ ዘሎ ገይሩስ ኣይማዕበለን ነይሩ፣ ኣይማዕበለን ነይሩ ኢሉ። እንደገና ድማ ቴፕ ሪከርዲንግ ከማን ኣይማዕበለን ነይሩ ሽዑ ኢሉ። እግዚኣብሔር ኣሄድ ቴክኖሎጂ ከመይ ይኸይድ ይፈልጥ ስለ ዝነበረ እግዚኣብሔር ንኹሉ ሚንስ ኣለዎ። ኣሜን ኣሜን። ንወንጌል እሞ ከዓ ኩሉ እዩ ዝህብ ኣምላኽ። ምኽንያቱ ንወንጌል ክብል እዩ ወዱ ሂቡ። ካብኡ ዝዓቢ ነገር ክህብ ኣይክእልን እዩ። ኣምላኽ መስገን ካልእ ኩሉ ንእሽቶ እዩ ማለት እዩ። እግዚኣብሔር ይመስገን። እቲ ዕላማ ምስክር ምእንቲ ድብል ቃል ኣብኡ ኣሎ ማለት እዩ። ኣምላኽ ይመስገን። መሰኻኽረይ ክትኮኑኒ ኢኹም። ፐርፐስ እግዚኣብሔር ይመስገን። ስለዚ ብዛዕባ እቲ ዝረኣኻዮን ዝሰማዕኻዮን ምስክር ትኸውን። እዚ ቃል እዚ ኣብ ሓድሽ ኪዳን 79 ግዜ ተደጊሙ ኣሎ። ምስክር ዝብል ቃል ገለገሊኡ ቴስቲፋይ ድብል ግን እቲ ዊትነስ ዝብል ዝበዝሕ እዩ ማለት እዩ። ንስኻትኩም ምስክርቲ ዝረኣኹሞን ዝሰማዕኹሞን ኢኹም። ኣሜን ኣሜን። እዚኣ ኣነ ብዚኣ ክስምረልኩም ደልየ ዘለኹ ማለት ኣነ ምስክር እየ ዝብል። እስከ ከምኡ በሉ። ድገሞ መሊስኩም፣ ድገሞ መሊስኩም። ቀዳማይ ዮሃንስ ምዕራፍ 1 ዮሃንስ ክዛረብ ከሎ እቲ ካብ መጀመርታ ዝነበረ ኢሉ ዮሃንስ፣ ቀዳማይ ዮሃንስ ምዕራፍ 1 ጥቕሲ 1፣ እቲ ካብ መጀመርታ ዝነበረ ንሕና ዝሰማዕናዮ። ዮሃንስ ናይ ቀዳማይ ሰማዒ ናይ እዝኒ ነይሩ እዩ። ኣብ ቸስት ኢየሱስ ጽጋዕ እንዳበለ ይሰምዕ ነይሩ ኣለና፣ ትምህርቱ ሰምዕ ነይሩ እዩ። ስለዚ እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ ብዒንትና ዝረኣናዮ፣ ብዒንትና እንታይ ዝገበርናዮ? ዝረኣናዮ፣ እቲ ዝጠመትናዮ፣ ኣዳውና ዝረምሰስኦ፣ ወይ ደስ ክብለካ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት ኢሉ። ኢየሱስ ንሱ እቲ ቃል ህይወት እዩ ነይሩ። ኣምላኽ ይመስገን። ኢየሱስ ህይወት እዩ። ንዑ በዓል ዮሃንስ ዳህሲስናዮ ኢና ኢሉ፣ ኣረምሲስናዮ ኢና ኢሉ፣ ሰሚዕናዮ፣ ርኢናዮ፣ ጠሚትናዮ ኢና ኢሉ። ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንዓና ኸዓ እተገልጸት ናይ ዘለዓለም ህይወት እንታይ ጌርናያ ኢና? ርኢናያ ኢና። እሞ ድሕሪ እንታይ ይብል? ንምስክር፣ ንነግረኩም እውን ኣለና። ህይወት ጥዒመ እስከ በሉ። ስለዚ ብቑዕ ምስክር ክኸውን ይኽእል እየ። ኣሜን። እግዚኣብሔር ይመስገን። ንስኻትኩም ድማ ኢሉ ሽዑ ምሳና ሕብረት ምእንቲ ክህልወኩም እቲ ዝርኤናዮን ዝሰማዕናዮን ንዓኻትኩም ንነግሮ ኣሎና ኢሉ ኣምላኽ መስገን። ሕብረትና እውን ምስ ኣቦን ምስ ወዱ ኢየሱስ ክርስቶስን እዩ ኢሉ እግዚኣብሔር ይመስገን። ስለዚ ንክርስቶስ መሰኻኽር ንኹነሉ። ኣሜን። ሃዋርያት እንታይ ኢሎም? ንሕና ምስክር ኢና ኢሎም። መንፈስ ቅዱስ እውን ምስክር እዩ ኢሎም። ኣምላኽ ይመስገን። በዓል ጳውሎስ ከምኡ እዮም ዝብሉ ነይሮም። ምስክር ክርስቶስ። ኣብ መቑሕ ኮይኖም ዋላ ምስክር ክርስቶስ እዩ ኣነ። ኣነ እሱር ብጎይታ። ዮሃንስ ኣብ ጳጥሞስ ክኣቱ ከሎ ስለ ቃል ኣምላኽን ስለ ምስክር የሱስ ክርስቶስን እዩ ኣብቲ ደሴት ነይረ ኢሉ። ሓቀይ እንድየ ምሽ? He was faithful witness። እውን ምስክር ነይሩ ማለት እዩ። ማእሰርቲ ክሳዕ ዝሓቶ ሽማግለ ሰብኣይ እዩ፣ ኣረጊት ሰብኣይ እዩ። ወዲ ከባቢ 95 ዓመት እዩ በቲ ሰዓት እቲ። But he was a faithful witness። ኣሪግና እንዲና ሕጂ ዝሓንተ መንእሰያት ደኣ ዋላ ይጋፈጡ እምበር ኣይበለን። እሙን ምስክር ኮይኑ ወዲኡ። ኣሜን ኣሜን። እግዚኣብሔር እሙናት መሰኻኽር ክትኮኑ ይደግፍኩም፣ ይደግፈና። ኣሜን። ስለዚ ህይወትና ብቃልን ብግብርን ክርስቶስ ይመስክር፣ ክርስቶስ ይስበኽ። እዚ ወቕቲ እዚ ክሪስማስ ገለ በሃል ምሽ ኣሎ፣ ብዓለም ደረጃ ይበዓል ገለ፣ ዋላ እቶም ንየሱስ ዘይፈልጦ እዮም ዘብዕልዎ። ግና ከ ንሕና ኣምላኽ ይመስገን ንየሱስ ናይ ክሪስማስ ጊፍት፣ ክሪስማስ ከዓኒ ናይ የሱስ በርዝደይ ገለ ኢሎም እዮም ዝሓስብዎ፣ ምሽ ሓቀይ ምሽ? ሓቀይ ምሽ? ስለዚ ኣብ በርዝደይ ከዓ ንሰብ ጊፍት እኒኹም ትወስድሉ። ሕጂ ንየሱስ ጊፍት ክንወስደሉ ኣለና፣ ንምስክር ማለት እየ። ኦኬ፣ እንድሕር መስኪርካ በቃ ንየሱስ ጊፍት ተምፅኣላ። ብሓንቲ ኣብ ምድሪ ትንሳሕ ነፍሲ ኣብ ሰማይ ብዙሕ ሓጎስ ይኸውን ብለና ቃል ኣምላኽ ከዓ ማለት እዩ። ኣምላኽ ይመስገን። ጎይታ ይባረክ። እግዚኣብሔር ሰናይ እዩ። ጎይታ ይባረክኩም። እስከ ክንፅሊ ኢና። ኣምላኽ ይመስገን። እግዚኣብሔር ሰናይ እዩ። ሃሌሉያ። እግዚኣብሔር ብቑዕ ምስክር ግበረኒ በልዎ ሕጂ። ብቑዕ ምስክር፣ የስ፣ ዋላ ተፃብኦ ኣብ ዘለዎ እዋን ብቑዕ ምስክር ክኸውን ደሊ ኣለኹ። እሙን ምስክር ክኸውን ደሊ ኣለኹ። የስ፣ ዝሓተተ ይሕተተኒ፣ ብጸጋኻ ይኽእል እየ፣ በቲ ዝህበና ሓይሊ ይኽእል እየ እዩ ተጻሒፉ ዘሎ። ሃሌሉያ። ከኣልቲ ዝገብር ናይ ክርስቶስ መንፈስ ኣሎ። ኣምላኽ ይመስገን። ምስክር ዝገብረካ ናይ ክርስቶስ መንፈስ ኣሎ። ንጽልይ ኣለና እግዚኣብሔር ኣምላኽና። ሃሌሉያ። ክትድግፈና እንደሊ ኣለና እግዚኣብሔር። የስ፣ ምስክር ክንከውን እዚ ኢኻ መዲብካና፣ ነዚ ኢኻ እግዚኣብሔር ዓሊምካና። ዕላማኻ እዚ እዩ እግዚኣብሔር። ኣብ ህይወትና እግዚኣብሔር ናትካ እቲ ዓብዪ ኣጀንዳ ናትካ መሰኻኽር ክንከውን እዩ። ብዛዕባ እቲ ዝጠዓምናዮ፣ ብዛዕባ እቲ ዝረኣናዮ ምስክር ክንከውን እዩ። ነፍሲ ወከፍና ክትድግፈና ይጽሊ ኣለኹ። ኣብዚ ማሕበር እዚ እግዚኣብሔር ኣቦ ናይ ምስክርነት ሓይሊ እግዚኣብሔር ክውስኽ ይጽሊ ኣለኹ። ክርስቶስ ክንምስክር እግዚኣብሔር ፈጺምና ከይንሓብኦ እግዚኣብሔር ነቲ ራእሲ ህይወት ዝኾነ እግዚኣብሔር ከምቲ ሃዋርያት ተኣሲሮምሲ መልኣኽ ኣውፂዎም ከይድኩም እዚ ቃል ህይወት እዚ ንገርዎ ኢልዎምሲ እንደገና መፂኦም ናብቲ መጋባእያ እንደገና ድማ ከይትነግሩ ኢልና ዶ ኣሕሚምና ኣየጠንቀቕናኩምን ከም ተባህሉ እሞ እግዚኣብሔር ንሳቶም ግና ሰጋእ ከይበሉ ንሕና ነቲ ንስኻትኩም ዝሰቐልኩምዎን ዝቐተልኩምዎን ኣምላኽ ከም ዘተንስኦ ምስክር ኢና። ርኢናዮ ኢና ከም ዝተንስአ፣ ምስ ተንስአ ርኢናዮ ኢና፣ ምስክር ኢና። ንሱ መድሓኒ ክኸውን ከም ዝመደቦ ኣቦ ምስክር ኢና ከም ዝበሉ እግዚኣብሔር ተቢዖም ከም ዝመስከሩ ጎይታ ሎሚ ድማ ንሕና ከምኡ ተባዓት ምስክር ክንከውን ደግፈና። መንፈስ ትብዓትካ ምልኣና። መንፈስ ትብዓትካ ምልኣና። መንፈስ ቅዱስ ንዓ ቴክ ኦቨር ግበር ኣብ ህይወትና። ክንምስክር ክንብል ከለና ኩሉ ሻዕ ንስኻ ተቆጻጸረና፣ ንስኻ ደርኸና፣ ደግፈና ንስኻ። መንፈስ ኣቦኹም እዩ ኣባኻትኩም ዝዛረብ፣ እንታይ ኢልኩም ከም ትዛረቡ ኣይትጨነቁ ኢልካና ኢኻ ጎይታ። መንፈስ ቅዱስ ኣባና ኮንካ ንስኻ ተዛረብ፣ ኣባና ኮንካ መስክር። ብዘይ ብኣኻ ክንምስክር ኣይንኽእል ኢና፣ ብኣኻ ኮይና ግና ንኽእል ኢና። ብኣኻ ኮይና ግና ንምስክር ኢና። እሙናት መሰኻኽር ኮይና ክንግለጽ ንኽእል ኢና። ካብዚ መዓልቲ ጀሚርና ኣተሓሳስባና በዚ ነገር እዚ ክትሓዝ ጸልየ ኣለኹ። እሙን ምስክር ክኸውን ኣለኒ ክንብል ኩሉ ሻዕ፣ ንነፍስና ክነዘክራ ኩሉ ሻዕ። የስ፣ እሙን ምስክር ማርታየስ፣ ዋላ መስዋእቲ ዝሓትት እንተኾነ፣ ተነጽሎ ዝሓትት እንተኾነ፣ መከራ ዝሓትት እንተኾነ፣ ስደት ዝሓትት እንተኾነ፣ ጸርፊ ዝሓትት እንተኾነ፣ ዝተፈላለየ ነገር ዝሓትት እንተኾነ፣ ምስክር ክኸውን ደግፈኒ ጎይታ በልዎ። እሙን ምስክር ክኸውን ደግፈኒ። እግዚኣብሔር ኣምላኽና ነመስግነካ ኣለና። ስለ ቃልካ ተመስገን። ስለ ዝሃብካና ዕድል ነመስግነካ ኣለና። ስለ ተዛረብካና ነመስግነካ ኣለና። እግዚኣብሔር ኣብ ዕላማኻ ክንስለፍ ደጊምካ ስለ ተዛረብካና ተመስገን። ብኢየሱስ ክርስቶስ ስም እግዚኣብሔር፣ ብሓቂ እግዚኣብሔር ካብ እቲ ዝረኣናዮን ዝሰማዕናዮን ካብ ምምስካር ዝዓቢ ነገር የለን። ጥዒምና ኢና ከም ዘይጠዓምና ኮይና ክንመላለስ ኣይንደሊ ኢና። ርኢና ኢና ከም ዘይረኣና ኮይና ክንመላለስ ኣይንደሊ ኢና። እግዚኣብሔር ምሕረት ተቐቢልና ኢና፣ እግዚኣብሔር ከም ዘይተመሓርና ኮይና ክንመላለስ ኣይትሕደገና። ተፈቒርና ኢና፣ እግዚኣብሔር ኣምላኽ ብፍቕሪ ፍጹማት ኮይና ክንመላለስ ደግፈና። ስለ ትገብሮ ኩሉ ጽቡቕ ነመስግነካ ኣለና። ኣብዚ ጉባኤ እዚ እግዚኣብሔር ሓይሊ እግዚኣብሔር ስለ ዝዓዘዘ ነመስግነካ ኣለኹ። እዚ እግዚኣብሔር ነረዳድኣና ነተሓሳስባና እግዚኣብሔር ስለ ዝልውጦ ትራንስፎርም ስለ ዝገብረና የመስግነካ ኣለኹ። ንቃልካ እግዚኣብሔር ከይድና ከነስተንትኖ ክንሓስበሉ ክንወስዶ ፐርሰናላይዝ ክንገብሮ ምሳና እግዚኣብሔር ከነወሃህዶ ክትድግፈና ይጽሊ ኣለኹ። እቲ ቃል ምሳና ምስቶም ሰማዕቱ ክሓብር እሞ ክጠቕመና ይጽሊ ኣለኹ። እግዚኣብሔር ስለ ትገብሮ ኩሉ ጽቡቕ ነመስግነካ ኣለና። ክብሪ ኩሉ ንዓኻ ይኹን ብየሱስ ናዝሬታዊ ሽም፣ ኣሜን። እግዚኣብሔር ይባረኽ። ጎይታ ይባረኩም። ድፋኖ ሰብ ኣለና። ሓውና ዮሴፍ ናብ በዓልቲ ቤቱ ነፋንዎ ኢና ሕጂ ማለት እዩ። ኣምላኽ ይመስገን። ዮሴፍ፣ ጎይታ ይባርኽካ። ነዊሕ ዓመታት እዩ ገይሩ ብዛ ዓዲ። ኣምላኽ ይመስገን። ኣብ ቤተ ክርስቲያን ከዓ ብዙሕ ኣገልግለና ነይሩ እዩ። እግዚኣብሔር ይባርኽካ። ብቐዳይ ንዕልል ነይርና። 2005 ድያ መፂኣ? 2006። 2006 መፂኡ እዚ ማለት እዩ። ሽዑ ዮሴፍ ከምዚ ሕጂ ዘሎ ኣይረጎደን ነይሩ፣ ቀጢን ነይሩ። ኳየር ከዓ ነይሩ ማለት እዩ። ድሕሪኡ ገዲፍዎ ኳየር፣ እንታይ ከም ዝኾነ እንድዒ። ካሴት ድዩ ሕትም ንሓስብ ዘሎ ገለ ይፈለጥኩን። መዘምራን ነይሩ ማለት እዩ። ኣብ ኣርካይቭ ገለ እንድሕር ገንፂልኩም ናይ ኤቤኔዘር ኣብኡ ትረኽብዎ ኢኹም ማለት እዩ። ድሓር ከዓ ኣይበርሐን ከዓ ነይሩ ሽዑ። ጎይታ ይመስገን። ስለዚ እግዚኣብሔር ይመስገን፣ ኣነ እኳ ኣርኪበሉ ማለት የገልግል ነይሩ፣ ኣብ ሳማሪታን የገልግል ነይሩ፣ ኣብ ጉስነት ዲፓርትመንት የገልግል ነይሩ። ኣምላኽ ይመስገን። ኣብ ሳማሪታን እውን ሊደር ናይ ሳማሪታን ኮይኑ የገልግል ነይሩ። ሕጂ እውን ኣብኡ የገልግል ኣሎ። ኣምላኽ ይመስገን፣ ኪዱን ሊድ እናገበረቶ ማለት እዩ። ኣምላኽ ይመስገን። ስለዚ ጎይታ ይባርኽካ ስለ ዘገልገልካና ኣገልግሎት። እንደገና ዮሴፍ ሆምሴል እውን ነዊሕ እዋን የገልግለና ነይሩ። ጎይታ ይባርኽካ። ዮሴፍ ከዓኒ ሰብ ምብጻሕ፣ ሰብ ጎቲትካ ምምጻእ ገለ ከዓኒ ፍሉጥ እዩ። ገሌና ከምኡ ይንኽእል ኢና ገለ። በዓል ኣነ ግን ዮሴፍ እግዚኣብሔር is gifted፣ ኣምላኽ ኣብኡ ዕድል ሂብዎ እዩ። ሰብ የምጽእ፣ ጠፍአ ሰብ ከይዱ የምጽእ ገለ መለ። ጎይታ ይባርኽካ። ናይ ብሓቂ ቴንክ ዩ። እቲ ዘገልገልካዮ ኣገልግሎት፣ ኦፍ ኮርስ፣ ንዓና ንቅዱሳን ኣገልጊልካና፣ ግን ንኣምላኽ ኢኻ ተገልግሎ ነይርካ። እግዚኣብሔር ይባርኽካ። ስለዚ ሕጂ ድማ ንቤትካ ከተገልግል፣ ናብ ሓዳርካ ክትከይድ እግዚኣብሔር ስለ ዝወዳእልካ ንኣምላኽ ነመስግኖ። የኣምላኽ ይመስገን። ጽጌታ ከዓኒ ንሰደልክ ኣለና ሰብኣይኪ ማለት እዩ። ንዓመና ክንጽልየልካ ኢና። ኔክስት ሳተርደይ ስለ ዝኸይድ፣ ሰንበት ምሳና ስለ ዘየለ ኢና ንጽልየሉ ዘለና ማለት እዩ። ኣምላኽ ይመስገን። እስከ ካብ ዘለናዮ ሓፍ ክንብል ኢና እሞ ክንጽልየሉ ኢና። እስከ ኣብኡ ኸዓ ከይዱ ንበረኸት ክኸውን፣ ከገልግል ንቅዱሳን። ኣምላኽ ይመስገን። ከምቲ ኣምላኽ ዝደልዮ ኸዓ ምስክር ክኸውን፣ ምስክር ክርስቶስ ክኸውን። እስከ ጸልይሉ። እግዚኣብሔር ይመስገን። ቤቱ እንዳባረኽኩም፣ ኣምላኽ ይመስገን። ውሉዱ፣ እግዚኣብሔር ይመስገን። እግዚኣብሔር ብውላድ ባሪኽዎ ኣሎ። እግዚኣብሔር ሰናይ እዩ። ኣምላኽ ይመስገን። ሃሌሉያ። ሓዳሩ ኩሉ ክባርኸሉ ጸልይሉ እስከ። እግዚኣብሔር ተመስገን። ስለ ሓውና ጆሲ ነመስግነካ ኣለና። እግዚኣብሔር ስለቲ ብኡ ዝተገልገልናዮ እግዚኣብሔር ኣገልግሎት ነመስግነካ። እግዚኣብሔር ኣቦ ተመስገን ስለቲ ብኡ ዝተበጻሕናዮ። ብዙሓት ክምስክሩ ዝኽእሉ ብዛዕባ ዮሴፍ እናበጽሖም፣ ሓደ መዓልቲ ሓንቲ ሓፍቲ እያ ተዛሪባትና ንዓይ። ኣብ ቻይሩድ ምስ ከድናያ ዮሴፍ ጥራሕ ይመጽእኒ ኢላትና ማለት እዩ። ካብ ቸርች ጠፊኣ ነዊሕ እዋን። ሽዑ ገሪምኒ ማለት እዩ። እግዚኣብሔር ሰናይ እዩ። ሃሌሉያ። ጸጋ እዚ ክበዝሓሉ ንጽልየሉ ኣለና። ብየሱስ ክርስቶስ ስም እግዚኣብሔር ኣምላኽ ኣብ ነፍሲ ወከፍ ሰብ ስፔሻል ነገር ኣለካ። እግዚኣብሔር ኣብ ዮሴፍ ዘሎ ነገር ከዓኒ ኣብ ማንም ሰብ የለን። ስሊኡ ነመስግነካ ኣለና። ስለቲ ኣብ ነፍሲ ወከፍና ዘሎ ፍሉይ ነገርካ ብዛዕባኡ ኣፕሪሼት ንገብር ኣለና እግዚኣብሔር። ስለ ኣብ ሓውና ዘቐመጥካዮ ጽቡቕ ነገር ተመስገን። ሕጂ ድማ እግዚኣብሔር ኣምላኽ ንባርኾ ኣለና። ብስም የሱስ ብበረኸትካ እግዚኣብሔር ንሰዶ ኣለና። ብጎይታ ብየሱስ ክርስቶስ ስም ቅቅድሚኡ ክትወጽእ ንጽልየሉ ኣለና። ብጎይታ ብየሱስ ክርስቶስ ስም እግዚኣብሔር ኣምላኽ እግዚኣብሔር ድንጉር ዘበለ ሰጥ ከተብለሉ፣ እግዚኣብሔር ማዕጾ ኣስራዚ ሓሸምሸም ከተብለሉ፣ መሸጎራ ሓጺን ክሰባብረሉ፣ ደጌታት ክትከፍተሉ ንጽልየሉ ኣለና። ኣብኡ ከይዱ እግዚኣብሔር ኣቦ ንሓዳሩን ንቤት ኣምላኽን ከገልግል ክድግፎ ጽልይ ኣለኹ። እግዚኣብሔር ኣምላኽ እሙን ምስክር ክኸውን እግዚኣብሔር ኣቦ፣ እግዚኣብሔር ናይ ዘለኣለም ኣምላኽ ሃሌሉያ፣ እሙን ኣቦ ክኸውን እግዚኣብሔር ኣቦ፣ እሙን ሰብኣይ ክኸውን እግዚኣብሔር፣ እሙን ኣገልጋሊ ክኾነካ እግዚኣብሔር፣ እሙን ውሉድ ክኾነልካ ክድግፎ ንጽልየሉ ኣለና። ብስም የሱስ ክርስቶስ ብኩሉ ነገር ምስክር ክርስቶስ ኮይኑ ክርከብ ንጽልየሉ ኣለና። ብሽም የሱስ ክርስቶስ እግዚኣብሔር ናይ ዘለኣለም ቅዱስ እግዚኣብሔር ኣቦ ዘመን ህይወቱ ኩሉ ይባረኽ፣ ሓዳሩ ይባረኽ። ብጎይታ ብየሱስ ክርስቶስ ስም ቤቱ ይባረኽ፣ ውሉዱ ይባረኹ። ብስም የሱስ ብሕጂ ትህቦም ውሉድ እውን ኣሚንና እግዚኣብሔር ንባርኾ ኣለና። ብጎይታ ብየሱስ ክርስቶስ ስም እግዚኣብሔር ዝረገጾ ዘበለ ኩሉ ከተውርሶ ንጸልይ ኣለና። ከብዲ እግርኹም ዝረገጸቶ ዘበለ ኩሉ ክትወርሱ ኢኹም ተጻሒፉ ከም ዘሎ እግዚኣብሔር ኣብ ምድሪ ክወርሶ ኢልካ ዝመደብካሉ ዘበለ ነገር ኩሉ ከተውርሶ እግዚኣብሔር ካብ እሙንነትካ ዝተላዕለ ከተውርሶ ንጸልይ ኣለና። ብጎይታ ብየሱስ ክርስቶስ ስም ምውጽኡ ብሩኽ ይኹን፣ ምእታው ድማ ብሩኽ ይኹን። እግዚኣብሔር ኣምላካ ካብ ሕጂ ንዘለኣለም ምእታውካን ምውጻእካን ክሕሉ እዩ ጽሑፍ እሞ ከምኡ ስለ ትገብር ነመስግነካ። ቀቅድሚኡ እስኻ ውጻእ። እግዚኣብሔር ክጓዓዝ ከሎ ኣብ ኩሉ መገዱ እስኻ እግዚኣብሔር ሕለፍ። ክጓዓዝ ከሎ እግዚኣብሔር ምስኡ ሓቢርካ ተጓዓዝ። እግዚኣብሔር ስለ ብኡ ጌርካ እግዚኣብሔር ንዓና ዘገልገልከልና ኣገልግሎት ነመስግነካ ኣለና። ስለ ኩሉ ነገር ተመስገን። ክብሪ ኩሉ ንዓኻ ይኹን። ብጎይታ ብየሱስ ስም ኣሜን። እግዚኣብሔር ይባርኽካ ጆሲ። ተባረኽ። ሃሌሉያ። ጎይታ ይመስገን። ካብታ ጆሲ ክምርዐይ ተባሂሉ ዝተጣቕዓትልካ ጣቕዒሲ ክኸይድ እዩ ምስ ተባህለት ደሚቓ መስለኒ። ኦኬ፣ ኣምላኽ ይመስገን። እግዚኣብሔር ሰናይ። እስከ ኢድና ሓፍ ከነብልና ምን በረኸት ኣምላኽ ንውድእ ኢና። ሃሌሉያ። እግዚኣብሔር ኣምላኽ ይባርኽኩምን ይሓልኹምን። እግዚኣብሔር ጸግኡ የብዝሓልኩም። እግዚኣብሔር ምስትውዓሉ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ብርሃኑ ድማ ይሃብኩም። እግዚኣብሔር በረኸቱ የብዝሓልኩም። እግዚኣብሔር ምስትውዓል ዘበለ ይባርኽኩም። እግዚኣብሔር መንፈሱ የትብዕኹም። እግዚኣብሔር እሙናት ምስክር ክትኮኑ የብቅዕኹም። ኣብ ዘመን ህይወትኩም ንጎይታ እትምስክሩሉ ሰባት ገይሩ የንብርኩም። ናይ ምንባርኩም ትርጉም ንክርስቶስ መሰኻኽር ኮንኩም ክትነብሩ ይግበርኩም። እግዚኣብሔር ዘመን ህይወትኩም ይባርኽ። እግዚኣብሔር ጥዕናኹም ይባርኽ። እግዚኣብሔር ትሕዝቶኹም ይባርኽ። እግዚኣብሔር ቤትኩም ይባርኽ። እግዚኣብሔር ሓዳርኩም ይባርኽ። እግዚኣብሔር ተግባር እዳውኩም ይባርኽ። እግዚኣብሔር ውሉድኩም ይባርኽ። እግዚኣብሔር ሓዳርኩም ይባርኽ። እግዚኣብሔር ምእታውኩም ምውጻእኩም ይባርኽ። ብስም ኣምላኽ ብሩኻት ኢኹም። ተባረኹ፣ ብሰላም ኪዱ። Bless you.